You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckedu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. Are you a time-traveling fashionista or think you were born in the wrong era? Take a blast from the past and visit Kings Pier Curated Collections at 13 Kings Wharf Place, one of downtown Dartmouth's newest destinations. Find luxury vintage fashion for women and men, a variety of accessories, collectibles, and more. Shop our Experience Haute Couture and get 15% off with your CKDU friends. ብዘካ ዮሃንስ ጸጋይ ዝኣተወ ሰብ ተልዩ፣ please announce yourself. Because remember, classic fashion never goes out of style. ብዘካ ዮሃንስ ጸጋይ ዝኣተወ ሰብ እንተልዩ፣ please announce yourself. Thank you. ዮሃንስ ኣለኻ? Okay. Worldwide Co-op, we care about our people just as much as your cup of coffee. Grab a locally made pastry with your beverage or enjoy lunch items from a variety of Nova Scotian partner farmers. Check out our bookable spaces at our wheelchair-accessible location on Spring Garden Road and visit our newest location at Kings Wharf in Dartmouth. Your Friends of CKDU card gets you 10% off all drinks at both locations. Just us, Canada's first fair trade coffee roaster. 88.1 FM CKDU, Halifax, Canada. Your host, Naz, as usual. Today we have special events with five guests to speak about new creation or how to create Veterans Day, World Veterans Day in Eritrea, Eritreans in diaspora. Therefore, we have only the first guest is in here, Mr. Yohannes Tsegai from UK. The rest, until you come in and announce yourself, let us listen some music. Thank you. ንዘክረይ ምስ ከበሮ ወናምተሉ። ንዘክረና ምስ ከበሮ ወናምተሉ። As usual, you can tune in via meskerem.net from USA, sinisna.com from UK, also our website, ckedu.dal. Okay, ትድውል ዘለኻ ናባይ መን ክብል? ኣነ ሓይለኣብ። ሓይለኣብ፣ በቲ ኮድ ኣቲኻ ስለምንታይ? በቲ ኮድ። ብኮድ ኣቲኻ ኣለኻ? Yes. ኦኬ። ዑቕባይ ኣቲኻ ኣለኻ? ናዝ። ዑቕባይ ኣቲኻ ዶ ኣለኻ? ዑቕባይ ተስፋዬ ካብ ኣሪዞና። ኣቲኻ ኣለኻ? መልሰለይ፣ ብዑቕባይ ኣቲኻ ኣለኻ ዲኻ? ኦኬ። ኦኬ፣ ኣቲኻ ኣለኻ ማለት እዩ። ኦኬ፣ ጽቡቕ። ሓይለኣብ ብኻልእ መንገዲ ኣቲኻ፣ ሕራይ ኣብኣ ኸኣ ኣይትውጻእ። ብኡ ኣትየ ዘለኹ፣ ደሓን ካልእ ኮድ እዩ። እንታይ ትብል? ብኡ ኣትየ ዘለኹ። ብኡ ኣቲኻ ግን ካልእ ላይን ኢኻ ኣቲኻ ዘለኻ። ናብዚ እንድሕር ብኡ ኣቲኻ ኣብ ሓንቲ ኢኹም ክትኣትዉ ዝግብኣኩም ነይሩ። ዝኾነ ኮይኑ ደሓን ኣይትውጻእ። You're listening 88.1 CKDU, Voice of Eritrea from Halifax, Canada. Beside ዮሃንስ ጸጋይ፣ ሓይለኣብ ጸጋይ፣ ዕቕቡ ተስፋይ ዝኣተወ ሰብ ተደኣ ሃልዩ። ሕድራይ ፍስሃ ኣቲኻ ዶ? ኪኪ ጸጋይ ብስራሕ ከም ዘይጥዕማ ነጊራሃና ነይራ እያ። ሳሙኤል ዓካ ዓካ። እሞ ቁሩብ ዶ ሓደ ሰለስተ ደቂቕ ንጸበዮም። ኣነ ኣብ ሕድራይ ኣትየ ኣለኹ። ሕድራይ ኣቲኻ ኣለኻ፣ ግርም። እምበኣር ሓደ ሰብ ሳሙኤል እዩ ተሪፉ ዘሎ። ብዛዕባ ሳሙኤል ኣፍልጦ ዮሃንስ ተሃልዩካ፣ ተዘይብልካ፣ ስራሕና ክንጅምር። ኣብ መንጎ የርክበና ማለት እዩ። ክገብረሉ ጸኒሐ ሕጂ ጀሚሩለ ኢለ። እሞ በቃ ንሕና ንጅምር፣ ኣብ መንጎ የርክበና። ከማለት ሓይሽ ብጾት መልሱለይ። ሕራይ፣ ሕራይ፣ ጽቡቕ። ኦኬ፣ ድምጽኹም ሓፍ ምባል ከድልየኩም እዩ ከለኹም። ኦኬ። ዓዊልካ ዘይብከ ወረረ፣ ሕሱም ጎረቤት መድሓሪረ፣ ሕማቕ ዝራእትኮ ሰላም ዝበለለ፣ ደማሚዕ ዝግስዓካ ዕረ። መርምሩለይ ናታ ከይሳዕረረ፣ ክርዳድ ወለላን ይፈላለ፣ ንጽባሕ ወለዶ ብሓበሬታ ክጅምር እየ፣ ስጋዕ ሳሙኤል ዓካ ዓካ ዝኣቱ። መእረምታ ዝሓለፈ ሰሙን ሓው ግርማይ ካሕሳይ ወዲ ቦኽሬ ምሳና ብዛዕባ መጽሓፉ ሌላ ምስ መልኣከ ተኽለ እንክዘራረብ ከሎ፣ ብጌጋ መምህር ይሳቕ ተወልደ መድህን ዝበሎ ናይ ቃል ጌጋ ስለ ዝኾነ፣ ብመምህር ምስግና ይሳቕ ክእረመሉ ኣተሓሳሲቡ ኣሎ። ኣብቲ መጽሓፉ ግን በቲ ትኽክል ደይም እሩም እዩ ተጻሒፉ ዘሎ። ከምኡ እውን ገብረ ሓጎስ ዝበሎ ኪዳነ ሓጎስ ዝበሎ ምዃኑ ክእረም ኣለዎ። ንዕለት 19 ድምፂ ኤርትራ ምስ ሓርበኛ ተጋዳሊት ነበር ዓድያም ተፈሪ ካብ ጀርመን፣ ሓርበኛ ምርኢት ዘርኡ ካብ ሆላንድ፣ ሓርበኛ ክብረኣብ ተስፋይ ካብ ካናዳ፣ ብዛዕባ ቃልሲ ደንበ ተቃወምቲ ኣበይ ገጹ ይኸይድ ኣሎ፣ ኣብ ውቅያኖስ ዝጥሕሉ ዘለዉ ኤርትራውያን፣ ኣብ እስራኤል ብመንገዲ ንጋባእ ገይሮም ዝተረኻቡና 3500 ኣብ ኮንሰንትሬሽን ካምፕ ዘለዉ፣ ብዓቢኡ ኸኣ እቲ ናይ ጀነቭ ውሳኔ ኣብ ልዕሊ ፕሬዚደንት ኢሳያስ ክንዘራረብ ብምዃንና፣ ከምቲ ንቡር፣ excuse me፣ ብመስከረም.net፣ ስኒትና.com፣ CKDU ዳል ደዊልኩም። Our calling number as usual always is 904-294-2487. You have to call us during interval time when we announce for a break. ብድጋሚ ሓበሬታ፣ እቶም ብንጋባእ ዝፍለጡ grassroot movements ብሓበራ ኩላቶም ትማሊ ኣብ ዝተገብረ ኣኼብኦም ነዚ መዓልቲ ናይ ቬትራንስ ደይ ብዘይውልውል ብሓፈሻ ተቐቢሎም ኣብ ውሳኔ ከም ዘሕለፍዎ፣ ከምኡ እውን ኣብ ዝመጽእ ኣኼባ ናይ ሓርበኛታት ወኪሎም ክሰዱ ምዃኖም ኣረጋጊጾም። Very good. Which in other words means እዚ ቬትራንስ ደይ እንዳሰፍሐን እንዳዓበየን ከም ዝኸይድ ዘሎ እዩ ዝእምረና ዘሎ። ኤሪትራ ሃገርና ብደም ትኸብር። ናታ ይደሊ፣ ናታ ኣይንህብን። ናታ ይደሊ፣ ናታ ኣይንህብን። ቀደም ካብ ጥንቲ ኣለና ምስክር። ካብ ቀደም ካብ ጥንቲ ኣለና ምስክር። ኤሪትራ ሃገርናስ ብደምና ትኸብር። 88.1 CKDU Voice of Eritrea፣ ሃሊፋክስ፣ ካናዳ። ድምፂ ኤርትራ ኣብ ዝሓለፈ 17 ዓመታት ከምቲ ልሙድ ነጻ ሻራ ዘይብሉን ንኹሉ ወገን ተቃዋማይ ኮነ ደጋፊ ሃገራዊ ርእይቶ ንምሃብ ሙዚቀኛታት ኮኑ ደረሲ በብግዜኡ ብዘይተጽዕኖ የቕርብ ከም ዝነበረን ከም ዘሎን ካብ ዓይኒ ኩላህና ዝተሰወረ ኣይኮነን። ሎሚ ምሸት ከኣ ፍልይ ዝበለ ናይ ሃገራውያን መደብ ብሸነኽ ህዝባዊ ግንባር ይኹን ተጋድሎ ሓርነት ኤርትራ ዝተቓለሱን ዝተሓባበሩን ገዲም ተጋደልቲ ናይ ሓርበኛታት መዓልቲ ኣብ ስደት ምቅዋም ብዝብል ኣርእስቲ ነቶም ንነዊሕ ኣዋርሕ ድኻሞም ኣብ ግምት ከየእተዉ ለይትን መዓልትን ነዛ መዓልቲ ሓርበኛታት ኣብ ስደት እትብል ጭርሖ ኣብ ግብሪ ንምትርጓም ዓቢ ጻዕሪ ዘካየዱ ኣብ ግብሪ ዘውዓሉ እውን የሕዋት ሒዝና ንቐርብ። ንሳቶም ከኣ ወይዘሮ ኪኪ ጸጋይ ብስራሕ ምኽንያት ትቐርብ ኣይመስለንን፣ ካብ ዓዲ ሃገር ኣሜሪካ፣ ምናልባት ኣብ መንጎ ኣትያ ትፍትን ትኸውን። ኣቶ ሓይለኣብ ጸጋይ ካብ ሃገር ኣሜሪካ፣ ኣቶ ሕድራይ ፍስሃ ካብ ሃገር ኣሜሪካ፣ ኣቶ ዑቕባይ ተስፋይ ካብ ሃገር ኣሜሪካ፣ ኣቶ ዮሃንስ ጸጋይ ካብ ሃገር እንግሊዝ፣ ኣቶ ሳሙኤል ዓካ ዓካ ቴንታቲቭሊ እየ ነይረ፣ ሕጂ እውን እንተ ዘይጥዒምዎ ክኣትወና እዩ። ኣቶ ሳሙኤል ጋዜጠኛ ካብ ሃገር እንግሊዝ፣ ኣቶ ጸጋይ ነጋሽ ከምኡ እውን ሎሚ ከም ዘይጥዕሞ ስለ ዝሓፈረ ካብ ሃገር ኣሜሪካ እዮም። መዓልቲ ሓርበኛታት ኣብ ስደት ዘይቆመሉ ምኽንያት የለን። ይኹን እምበር፣ ብኣሽሓት ንቑጸር ተጋደልቲ ነበር፣ ነዊሕ ዓመታት ኣብ ስደት እንርከብ፣ ነዛ መዓልቲ ሓርበኛታት እትብል ቃል ነብሰይ ኮነ ነብሲ እንዳማተይ ተዘኪራ ኣይትፈልጥን እያ። ነዛ ቃል እዚኣ ሓፍትና ኪኪ ጸጋይ ከመይ ገይራ ከም ዝሓሰበታ ኣፍልጦ የብለይን። ይኹን እምበር፣ ብስልኪ ደዊላ፣ "ናዝ፣ ስለምንታይ እዩ መዓልቲ ሓርበኛታት ኤርትራውያን ዘየሎ?" ምስ በለትኒ፣ ኣነ ኸኣ ድሕር ከይበልኩ፣ "እንታይ ኮይኑ ዘየሎ ኣሎ እምበር" እዩ ነይሩ እቲ መልሰይ። "ተጋጊኻ" ምስ በለትኒ፣ ጸኒሐ ምስ ረኣኹ ግን ኪኪ ሓቃ ኮይና ጸኒሓ። ኣነ ነቲ መዓልቲ ስዉኣት ከም መዓልቲ ሓርበኛታት ስለ ዝቖጸርክዎ እዩ። እሞ እንታይ ይገበር ምስ በልክዋ፣ ከም ሜድያ መጠን ክግበር ዘለዎ ትኣምነሉ እንተ ደኣ ኮይንካ፣ ተሓባበረኒ፣ ኣነ ኣብ ግብሪ ከተርጉማ፣ ከምኡ ምስ ካልኦት የሕዋት ክዘራረብ እየ ምስ በለትኒ፣ ሓንጎፋይ ኢለ ነቲ ሓሳባ ተቐቢለ ክሰርሓሉ ከኣ ጀሚረን፣ ምስዞም ኣብ ላዕሊ ኣስማቶም ዝጠቐስክዎም ብሓባር። ብመጀመርያ ዕላማ ኤርትራውያን ኣብ ስደት እንርከብ ኣብ ዘዘለናዮ ከተማታት ሓንቲ መዓልቲ መሪጽና ምስ ሓርበኛታት፣ ቡናና ኮይኑ፣ ሕምባሻና ኮይኑ ቀሪብና ታሪኽና ንዓናን ደቂ ደቅናን ደስምዕሉ ሓንቲ ኣብ መዓልቲ ኣብ ዓመት ኣብ ዘዘለናዮ እንተነኽብር ጽቡቕ ነይሩ ብዝብል ቅዱስ መንገዲ እያ ተበጊሳ። እዚ እታ መንቀሊት ዕላማ ክትከውን ከላ፣ ኣስዒባ ብዙሓት ሓርበኛታት ኣብ ስደት ካብ ጽምዋ ዝተላዕለ፣ ካብ ስትረስ ዝተላዕለ ኣብ ሕማቕ ኩነታት ዝወደቑ ስለ ዘለዉ፣ ብኸመይ ሓገዝና ከነበርክት እንኽእል? እዚ እውን ወዲዝን ቅዱስ ሓሳብ ኣነ ከም ናዝ የማነ መጠን ክሳብ መጨረሻ ክደፍኣሉ ከም ምዃነይ ስለ ዘለኒ ዝኣመንኩ፣ ብውሽጠይ ናይ ሕልና ማሕላ ኣቐሚጠሉ እየ። ንድሕሪት ምልስ ኢለ ሓሳባታ እንተ ኣንጸባረቕክዎ፣ ኣብ ሰራዊት ትምህርቲ ዝወሃበና ዝነበረ ድሕሪ ነጻነት ኤርትራ ካብቲ ናይ ተፍጥሮ ጸጋን ሃብትን ናይታ ሃገር ሓርበኛታት ድሕሪ ነጻነት ጸምኦም ዓስቦም ናይ ቃልሶምን ከም ዝኽፈሉ እሞ ኣብ ውሽጢ ሃገሮም ኮሪዖም ከም ዝነብሩ እዩ እቲ ኣስተምህሮ ዝወሃበና ዝነበረ። ይኹን እምበር እቲ ዓስቢ እሞ ቀስ ኢሉ በብግዜኡ ይመጽእ ይኸውን። እታ መዓልቲ ዘይምዝካራ ግን እሞ ቦታ ሓርበኛታት፣ በታ ሓርበኛ ሓፍትና ኪኪ ምልዓላ፣ ኣበይ ነይርና እናበልኩ ክሳብ ክሓስብ ጀሚረ። እቲ ብዝያዳ ዝገረመኒ ኸኣ ኣብ ዝሓለፈ 20 ዓመት ደንበ ተቃወምቲ ይኹና ግራስሩት ሙቭመንት ኢንክሉዲንግ ቱ ጋቨርንመንት ነዛ ነገር ኣብ ዘይምልዓሎም እዩ። ደንበ ተቃውሞ ወግሐ ጸብሐ ኣብ ኤርትራ ዲሞክራሲያዊ ክሰፍን ዘሎ ስርዓት ክእለ ኣለዎ ዝብል ጭርሖ ክንሰምዕ ለይትን መዓልትን ኢና ንሕልፎ። ጉዳይ ናይ ሓርበኛታት ዘይምልዓለን እናገረመኒ፣ እምበርዶ ካብዚ ዘሎ ስርዓት ክሕሻ እየን ዝብል ዓቢ ናይ ጥያቐ ነጥቢ እየ ኣቐሚጠሉ። እዚ ድሕሪ ምባለይ ምስታ ሓርበኛ ሓፍትና ኪኪ ጸጋይ ከላለየኩም። ኪኪ ጓል ፈራዳይ ጸጋይ ተፈሪ ክትከውን ከላ፣ በዓልቲ ቤቱ ንጅግና ስዉእ ሓርበኛ ብርሃነ ወዲ ባሊላ እያ። ኪኪ ምስ ስዉእ በዓል ቤታ ብሓባር ስሩዓት ናይ ህዝባዊ ሓይልታት ኣብ ደንበ ጸላኢ ዓቢ ሃገራዊ ግደ ዝተጻወተትን ሓፍትና ምዃና ክዝከር ይግባእ። ድሕሪ መስዋእቲ መንግስቲ ኢትዮጵያ ክሃድና ምስ ጀመረ፣ ብብልሓታ ደቂ ስዉእ ሰብኣያ ሓንጊራ ንስደት ኣምርሐት። ከም ኩላህና ነቲ ኣብ ስደት ዝገጠመና ሽግራት በዲሃ፣ ኣደ ሲንግል ማዘር ደቂ ስዉእ በዓል ቤታ ኣብቲ ዝለዓለ ደረጃ ናይ ትምህርቲ ኣብጺሓ ጽቡቕ ናብራ ዘለዋ ሰብ ምዃና ክዝከር ይግባእ። ሕጂ እውን እንተኾነ በቲ ናይ ስነ ጽሑፍ ክእለታ ኣብ ብዙሕ ዌብሳይታት ሃገራዊ ግደ ከም ዘበርከተት ዝከሓድ ኣይኮነን። ወገንን ሸራን ዘይብላ ሃገራዊ ጸወታ እያ ትጻወት። ገለገለ ሰባት ናይ ሓርበኛ ትርጉም ዘይተረድኦም ስለምንታይ ንክኪ ሓርበኛ ኢልካ ትጽውዓ ብለስ ዘይለዓለት ክንሳ ዝብሉ ኣይሰኣኑን ይኾኑ። ይኹን እምበር ታሪኽና ንድሕሪት ምልስ ኢልና እንተርኢናዮ ኣቦና ወልደኣብ ወልደማርያም፣ ኣቶ ኢብራሂም ሱልጣን ካልኦት ከምኣቶም ዝኣመሰሉ እኮ ብረት ኣይዓጠቑን። እንታይ ደኣ ብፍልጠቶም ብጽሑፍን ብድምጾምን እዮም ሃገራዊ ግደ ዝተጻወቱ። ካብ ተበግሶ ናይ ኪኪ ጸጋይ ሃገራዊ ግደ ካብዞም ኣብ ላዕሊ ዝተጠቐስክዎም ሓርበኛታት ሃገራዊ ግደ ዝንእስ ከም ዘይኮነ ክፍለጥ ይግባእ። ብኣንጻሩ ኪኪ እትፈልጦ፣ ሶሪ፣ ኪኪ ክሳብ ሕጂ ንነብሳ ከም ሓርበኛ ወይ ከም ተጋዳሊት እውን ኣይትቖጽራን፣ ቆጺራታ እውን ኣይትፈልጥን እያ። ሓርበኛ ንኹሉ ዘጠቓለለ እዩ። እቶም ብረት ዝዓጠቑ ጥራይ ዘይኮነስ፣ እቶም ኣብ ውሽጢ ሃገር ምስዞም መከላኸሊ ዘይብሎም ንፈዳይን ገዛ ከዕቁቡ፣ ጽሑፋት ክውትኑ፣ ክሕክሙ፣ ምግቢ ከቕርቡ ዘዕቁቡን ዝነበሩ ብናተይ ዓይኒ ጥራይ ዘይኮነስ ብዓይኒ ዓለም ሓርበኛታት እዮም። ገለገለ ሰባት ነዛ ናይ ሓርበኛ መዓልቲ ብኣፍራሲ ፖለቲካዊ መንገዲ ክርእይዎ ይፍትኑ ይኾኑ። ገለገለ ሰባት ካብዞም ናይ ቬትራን ሜሞሪያል ኢቨንትስ ደይ ዘቋቋሙ እውን እዚ ናብ ፖለቲካ ዓይኑ ከይከይድ ዝብል ስግኣት ይህልዎም ይኸውን። ኣብ ፖለቲካ ዓለም ክልተ እዩ ዘሎ፣ ኣፍራስን ሃናጽን ፖለቲካ ከም ዘሎ እንተ ደኣ ኣሚንና፣ ቬትራንስ ደይ ሜሞሪያል ሃናጺ ፖለቲካ እዩ። ንኹሉ ሓርበኛ ብዘየገድስ ዋላ ነቲ ስርዓት እውን ጻዕሪ ብሓንሳእ ናይ ምሕባር መዓልቲ ናይ ሓርበኛታት ምብዓል ጻዕሪ ዘካይድ ዘሎ እዩ። ካልእ ትርጉም የብሉን እዩ። ብተረፈ እቲ ጻዕርታቶም ንህዝቢ ንምብጻሕ ዝግበር ዘሎ ኣብ መብዛሕትአን ዌብሳይታት ብጽሑፍ ቀሪቡ ኣሎ። ኣብ መጨረሻ ነዚ ጽሑፍ እዚ ኣብ ግብሪ ንምውዓል ለይትን መዓልትን ነብሳ ድቃስ ስኢና፣ እዚ ከምዚ ክኸውን ኣለዎ፣ እዚ ኣብ ትግርኛ ናብ ዓረብ ናብ እንግሊዝ ክትርጎም ኣለዎ እናበለት ንዓና እውን ድቃስ ዝኸልኣትና ሓፍትና ኪኪ ብርሃነ፣ ኪኪ ጸጋይ፣ ጻማ ናታ ስራሕ ምዃኑ እቲ ብእንግሊዝኛ ነታ ኣብ ባዕላ ዝጸሓፈቶ ኣብ ዓረብኛ ተርጓሚ መሳርሕታ ኣምጺኣ ምዃኑ ክፍለጥ ይደሊ። ኣገናዕ ኪኪ፣ ተስፋ ይገብር እዚ ሒዝክዮ ዘለኺ መንገዲ መዓልቲ ሓርበኛታት ዓብን ገፊሕን ምዃኑ ክርድኣኪ እሞ ንዘለኣለም ኣብ መዝገብ ሓርበኛታት ዝዝከር ዓቢ ታሪኽ ትሰርሒ ከም ዘለኺ ክትፈልጥዮ ተስፋ ይገብር። ብሓጺሩ እዞም ኩሎም ጀጋኑ ቬተራን ተጋደልቲ እውን ሕጂ ኣብዚ ምሳና ቀሪቦም ዘለዉ ንመጻኢ ዓቢ ታሪኽ ኣብ መዓልቲ ሓርበኛታት ክዝከሩ እዮም። ምኽንያቱ መን ጀሚርዎ እንተተባህለ ባዕላ ደሓር መንግስቲ የዕብዮ፣ ዋላ ካልኦት መጻኢ ኤርትራ የዕብዮ። እዛ ቃል እዚኣ ኣብ ስደተኛታት ኣብ ስደት በዞም ኣብዚኣ ምሳና ቀሪቦም ዘለዎም ብዓብዪ ከዓ ኪኪን እዩ። እምበኣረይ እዚ ድሕሪ ምባለይ የቐንየለይ እናበልኩ ኣብ ኣጋይሸይ ክምለስ። ብመጀመርያ ኩላህና ኣቲና እንተኾንና ዓካ ዓካ ኣቲኻ እንተኾንካ ኣተወን ዮሃንስ በርሄ ኣቐዲምካ ኣተኻ ኣለኻ። ዮሃንስ ጸጋይ። እዋ፣ ኣትየ ኣለኹ። ድምፂ ብጣዕሚ ትሕት ኣላ ዮሃንስ፣ ኣይተመሳሕካን ድያ? ኣለኹ። ኦኬ። ሓይለኣብ? ኣትየ ኣለኹ። ኦኬ። Give me the name. ዑቕባይ? ሕድራይ። ዑቕባይ ኣቲኻ ዶ? ዑቕባይ ተስፋይ። እወ፣ ኣትየ ኣለኹ ዑቕባይ። ኦኬ። ሕድራይ ፍስሃ? ኣትየ ኣለኹ። ኦኬ። ካልእ ሰብ ዘለና ኣይመስለንን። እዚ ሰብ እዚ እንድሕሪ ሓደ ካብኣቶም ኮይኑ ግን ላይን ናይ ሰማዕቲ ሽግር ክፈጠር እዩ። ኣብ ላይን ኣቲኻ ዘለኻ እወ፣ መን ኣትየ ክብል? ኣለኹ። መን ክብል? ኣብ ላይን ሂጀ ኣእትየካ ዘለኹ መን ክብል? ኣስገዶም። ኣስመሮም፣ እንተ ደኣ ሕቶን ርእይቶን ናይ ቬትራንስ ኣልዩ ኮይኑ፣ ገና ስለ ዘይጀመርና፣ ድሓር ጸኒሕካ ተደወልካ ሓይሽ። ሕጂ ኣብ ምጅማር ኢና ዘለና። ኣይ፣ ቴንክ ዩ። ኣራይ። ብመጀመርያ ኣብ መድረኽ ድምፂ ኤርትራ ምቕራብኩም እናኣመስገንኩ፣ ኩልኹም ብዓይኒ ኩሉ ኤርትራዊ ፍሉጣትን ኣብ ድምፂ ኤርትራውን ደጋጊምኩም ዝመጻእኩም ብምዃንኩም ሌላ ምስ ሰማዕትና ዘድሊ ኣይመስለንን። ካብዚ ተበግሶ ኣብ ሕቶተይ ክኣቱ፣ ኣብዚ ምቕራብኩም ከ ኣቐዲመ ምስጋና ይቐርብ። ጽቡቕ ሰምዑ ኣለኹም ዶ? እወ፣ ንሰማዕካ። እወ፣ ንሰማዕካ ኣለና። ብመጀመርያ ናብ ኣቶ ሓይለ ኣብ ክተክር ሕቶይ። ኣቶ ሓይለ ኣብ ከም ኣቦ መንበር ናይዛ ግሩፕ እዚኣ ምዃንካ ምስ ሰማዕትና ነዚ ቅዱስ ተግባር መዓልቲ ሓርበኛታት ትብሎ መላለኻያ ዶ? ሃራይ። ብመጀመርያ ድምፂ ቁሩብ፣ ድምፂ። ኦኬ። ብመጀመርያ ቅድሚ ናብ መዓልቲ ሓርበኛታት ምባል፣ ሓርበኛታት መን እዮም? ጽቡቕ ጌርካ ገሊጽካዮ ዓንተ ወይ ሓርበኛታት ዝበሃሉ ኖ፣ ሓንሳ ኣብ ዘይሓተትካ ካብቶ ይትቱ። ነዚኣ ኣላልያ እዩ ዝብለካ ዘለኹ። እዛ መዓልቲ ሓርበኛታት መን ይበሃሉ ድሓር ክንመጾ ኢና። ኦኬ። ደሓን ናብኡ እየ ክኸይድ ሓሲበ ነይረ እሞ ደሓን። ኦኬ፣ መዓልቲ ሓርበኛታት እንብሎ ዘለና፣ ብመጀመርያ ከምቲ ኣብቲ ጽሑፍና ዝረኣኹሞ፣ ኩላትና ኤርትራውያን ሓርበኛታት እኹን፣ ካብ ዝተፈላለየ ውድባት ወይ ዝተፈላለየ ፖለቲካዊ እምነት ዘለና ብሓባር፣ ተመክሮታትና ንቀያየረሉ፣ እቲ ንነፍስና እውን፣ እቲ ኣገልግሎትና፣ እንከፋፈለሉን ዕለት ኮይኑ፣ በቃ፣ excuse me፣ ኮይኑ፣ ብመጀመርያ፣ ኩላትና ንሰማማዓሉ ዕለት ክንገብር፣ ካብኡ ሓሊፉ፣ ከምቲ ሓንቲ ወይ ዝተባህለ እውን ንሕና፣ ዝኾነ ፖለቲካዊ ምልዕዓል ዘይብልና ኮይንና፣ ካብ ከምኡ ነጻ ዝኾንና፣ ውልቀ ሰባት ኢና። በዚ ምኽንያት ነዚ መዓልቲ እዚ ክትግበር ንንቀሳቐስ ዘለና ማለት እዩ። Thank you። ወይ እውን ንተኣኻኸብ ዘለና ማለት እዩ። ነዚኣ ካልእ ከስፍሓ ዝኽእል ሰብ ኣሎ ካብዛ ንሱ ዝበላ ንላዕሊ? ግርም። ብኣሽሓት እንቑጸር ገዲም ተጋደልቲ ኣብ ስደት እንከለና፣ ሓብትና ኪኪ ከመይ ጌራ ከም ዝሓሰበታ ብጣዕሚ ዘገርም እዩ። እዚ ንስኻትኩም ክትምልስዎ ዝግባእ፣ ንሳ ክትምልሶ ዝግባእ እዩ ነይሩ። ካብ ዘይሃለወት ግን ገለ ካባኻትኩም ነዛ ሓሳባት ካበይ ከም ዘጻእታ ዘካፈለትኩም ተሃልያ ምሓበርኩምና ዶ? ሞስሊ ሕድራይ ወይ እንደገና ሓይለ ኣብ ኣነ ሕድራይ። እቲ መልሲ እኳኒ ባዕልኻ ገሊጽካዮ ጸኒሕካ ኢኻ፣ ግን ከምቲ ንሳ ነዚ ርእይቶ እዚ ምስ ኣቕረበት፣ ከምቲ ንስኻ ዝበልካዮ እምባ ናይ ስውኣት መዓልቲ ኣሎ እንድዩ፣ ናይ ነጻነት መዓልቲ ኣሎ እንድዩ እንዳበልና መጀመርታ፣ ሶሪ፣ ኣፍኩስ ኣቢልና ርኢናዮ ነርና ማለት እዩ። ደጋጊማ ድሓረይ፣ እዋ፣ ኣነ ኸማን፣ ብረት ሒዘ ምሳኹም ዘይወዓልኩ ስኒ ከምዚ ገይረ ተሰሚዑኒ፣ ንምንታይ ንስኹም ዘይስምዓኩም እንዳበለት ደጋጊማ ምስ ኣበልና ክርድኣና ጀሚሩ። ድሓር ነንበይኑ ዶክመንት ናይ ቬተራንስ ኣብ ነንበይኑ ዓድታት ገለምታት ንክተዕለና ጀሚራ። ኣብ ጥቓና ዘለዉ ከምቲ ዝበለቶ፣ ብፍላይ ኣብ ስደት ንሪኦ፣ ነቲ ናይ ቀደም ብውግእ ዘሕለፍዎ ነገር እንዳስተንተኑ፣ ኣብ ነንበይኑ ቦታ፣ ኣብ ኣልኮሆልን፣ ኣብ ድራግን፣ ኣብ ሆምለስነስን ዝበጽሑ ከም ዘለዉ፣ ርእይቶ ኣምጽያ። ድሓር ፍትሽ ተበልና ከከባቢና፣ የስ፣ ኣለዉ። ተደርበዩ ኣሕዋትና ኣለዉ። በቲ ናይ ውግእ ክስታይ ዘምጽኦ ውግእ ኩሉ ግዜ፣ እቶም ብመሪር ውግእ ዝሓለፉ፣ ለይቲ ለይቲ፣ ይረኣዮም፣ ይመጾም እዩ፣ ንኹላትና ይመጸና እዩ ማለት እዩ። ሕጂ ነዚ እንድሕር ዘሕብሕብን ዘብልን ዘይተረኺቡ ካብቲ ዘለውዎ ሽግር ክወፁ ይክእሉን እዮም። ናይ ሓፂርን ናይ ነዊሕን ግዜ እንታይ ክንገብር ንኽእል፣ ቬተራንስ እንታይ ክገብሩ ይኽእሉ፣ እታ መዓልቲ ኸ ዘይትኽበረሎም እንዳበለት ደጋጊማ ምስ ኣበለትና ብእንግሊሽ እውን ኣብ ኣቃሊሓቶ ነይራ። Our Own All Eritrean Veteran ዝብል ሰፍ ብእንግሊሽ መግለፂ ሂባ። ዳሓረ እሞ ንሕና ደኣ ደይ ንፍትን ደኣ ከምቲ ኣብ ኣቃሊሕካዮ ነበርካ ናይ ስንኩላት፣ እሳቶም እውን ስንኩላት ሓርበኛታት እዮም። ናይዞም ዘለዉ ዋላ ዘይሰንከሉ ሓርበኛታት ከ ዘይ መዓልቲ ክትግበር ዋላ ኣብ ደገ ኮለና ዘይንጅምሮ ዝብል ርእይቶ ኣምፅኣ። ብነንበይኑ ክታያት ከነዕልለሉ ጸኒሕና። ብድሕሪኡ ቅቡል ከም ምዃኑ ተረዳዲእና ኣብ ህዝቢ ከነቃልሖ ተገዲድና ማለት እዩ። እቲ ተሰማሚዕና ማለት እዩ። ብእንግሊዝኛን ብትግርኛን ብዓረብኛን ጥራሕ ኣቢልና ኣለና ማለት እዩ። ኦኬ። ሕጂ እቲ ዘገርም እዩ፣ እቲ ከመይ ገይሩ እዩ ንዓና ጸቢቑ ጸልሚቱና ነይሩ፣ ብውሽጢ ይኹን ብደገ ኣይተዘከረን ነይሩ። ግን ኣብ ብዙሓት ዓድታት ናይ ሓርበኛ መዓልቲ፣ ብፍላይ ኣብ ዘለናዮ ዓዲ፣ ኣሽንኳይ ናይ ሓርበኛ መዓልቲ ጥራሕ፣ ዋላ ናይ ቬትናምን ናይ ኮርያን ናይ ገለን እንዳበሉ ፈላልዮም ከማን የዕልሉ እዮም። እንተኸፍአ እታ መዓልቲ ከምቲ ዝተባህለ እንድሕር ተወሲና፣ ብዙሕ ወጻኢ ደይብላ፣ ኣብ ዘዘለናዮ ቦታ ክንዝክራ፣ ጽቡቕ ድሌት ሓሳብ ከም ምዃኑ ተቐቢልናዮ ነቃልሖ ኣለና። Thank you. መጀመርታ እዚ እንዳበልና ከለና ኣነ ሓንቲ ኣብቲ መእተዊኻ ዋላ ንስኻ እውን ኣይዘከርካያን፣ ናይዚ ኣብ ባሕሪ ተረኺቡ ዘሎ፣ ኣብ ባሕሪ ምጥላቕ ናይ ኤርትራውያን ጸቢል ተረኺቡ ዘሎ ግዳይ ንኹሉ ንወለዶም ይኹን ንህዝቢ ኤርትራ ጽንዓት ይሃበና ከይበልኩ ክሓልፍ ኣይደልን። Thank you. እታ ሕቶ ናይዚኦም ንጽባሕ ሰንበት ቀሪበያ ስለ ዘለኹ እየ ስቕ ኢለ ሰጊረያ። ዝኾነ ኮይኑ ምዝኽኻርካ፣ I thank you very much. ኣቶ ሳሙኤል የለን። ኣቶ ዮሃንስ ኣብ ክንዲ ሳሙኤል ክትኳ ክትምልስ ኢኻ። ኣቶ ዮሃንስ ጸጋይ ኣብ ሜድያ ዘለኻ ሰብ መጠን፣ ከምኡ እውን ኣብ ግደ ናይ ኤርትራ ከም ተጋዳላይ ዓቢ ግደ ዝፈጸምካ እሞ ኣካልካ ዝሰንከልካሉ ኣብ ወጻኢ እንተኾነ ኣብ ሜድያ እትን ወገንን ገለን ከይበልካ ብሓፈሽኡ ጽቡቕ ኣቀራርባ እናገበርካ፣ ባዕልኻ እውን ኤዲቶርያል ሓንሳብ ሓንሳብ እንዳጸሓፍካ ትኸይድ ከም ዘለኻ ይርድኣኒ እዩ። ሓደ ነገር ዘሎ ምናልባት ኣብቲ ሪሰርች ዝገበርካሉ ግዜ ከም ኣጋጣሚ መዓልቲ ሓርበኛታት ካብዘን 56 ሃገራት ኣብ ኣፍሪቃ ብሓይሊ ብረት ነጻ ዝወጻ የብዕልኦ ዶ እንተኾይኑ ኣፍልጦ እንተለካ? ብቐዳምነት፣ ከምዚ ንስኻ እውን ኣካል ናሕና ኮንካ ንኹላህና ናብዚ መደብ እዚ ክትዕድመና ምኽኣልካ ኣዝየ የመስግነካ። ከምኡ ድማ ልክዕ ከምቲ ብጻይ ሕድራይ ዝበሎ፣ ነዞም ጉድኣት ዝበጽሖም ስድራ ቤታት ኤርትራ ጽንዓት ሃብኩም ክብል ይደሊ። ኣብ ሕቶኻ ንምምላስ፣ ልክዕ እዩ፣ ኣነ ስኒትና.com ትበሃል ዌብሳይት ከፊተ ይነጥፍ ኣለኹ። ዋላ እኳ ኣነ ይኽፈታ እምበር፣ ኢድ ናይ ኩሉ ተሳታፋይ ምትሕብባር ከም ዘለዋ በዚ ኣጋጣሚ እዚ እናገለጽኩ፣ ምስጋናይ እውን ከሕልፈሎም ይደሊ። ብዛዕባ ናይ መዓልቲ ሓርበኛታት ኣነ ዝገበርኮ መጽናዕቲ የለን። እንተኾነ ግን፣ ብሓርፋፍ ዘለኒ መረዳእታ፣ ኣብ ከም በዓል ናይጄርያ፣ ኣልጄርያ፣ ከምኡ ድማ በዓል ኬንያ ዘብዕልዎ ኮይኑ ይስምዓኒ። ኢንፋክት ኣብ ከም በዓል ኣልጄርያ፣ እቲ መጀመርያ ዝገበርዎ ነዚ ሕቶ ናይ ሓርበኛታት ዳርጋ ብኣግኡ ፍታሕ ከም ዝገበርሉ እዩ ዘለኒ መረዳእታ። ርግጽ። ካብኡ ሓሊፉ ተሪፉ ኣብ ካልኦት ሃገራት ከምዚ ብጾተይ ክጠቕስዎ ዝጸንሑ መዓልቲ ሓርበኛታት ቨተራንስ ደይ ኣብ ነፍሲ ወከፍ ሃገር ዳርጋ ዝበዓል ኣገዳሲ ሃገራዊ በዓላት እዩ ማለት እዩ። ነቲ ሕቶኻ ንምምላስ ካልእ ምናልባት ኣብ ዝቕጽል እስከ ምናልባት ካልኦት ሰባት ኣፍልጦ ተልይኩም ብሓጺሩ ኣብታ ጎረቤትና ዓዲ ኺዱ ኢትዮጵያ። ኢትዮጵያ መዓልቲ ሓርበኛታት ከም ተኽብር ኣፍልጦ ኣለኩም ዶ? ወይ ኣፍልጦ ዘለዎ ሰብ ኣሎ? ኣብ ግዜ ሃይለ ስላሴ ዝከረና ኣነ። እወ፣ ኣብ ግዜ ሃይለ ስላሴ የኣርበኞች ቀን ተባሂሉ ይብዕል። እዞም ሓርበኛታት እዚኣቶም ሓፂር ግዜ ተዋጉ እዮም። ከም ናህና 30 ዓመት ተቓለሱ ኣይኮኑን። ቀጽል ሓይለ ኣብ። እወ፣ ኖ፣ ንዓ ክብል እየ ሓሲበ ነይረ። ኣብ ግዜ ሃይለ ስላሴ ኣብ ኢትዮጵያ ነይሩ እዩ። ግን ምናልባት ኣብቲ ዓይነታቱ ክፈላለ ክእል እዩ። እሱ ግን ብዘየገድስ ናይ ግድን ኣይኮነን እቲ ናቶም ሞደል ተኸቲልና ክንከይድ። ኖ። እምበር፣ ሓንሳእ ሓይለ ኣብ፣ ኣብ ካልእ ኣይትኺድ። ንሕና ሃገራት ናይ ሓርበኛታት ዝበልዓ ሞዴል ኣይኮነን ዘይ ሞዴል፣ እዚ ኮነ ዘዛርበኒ ዘሎ ንዓይ። መዓልቲ የብዕላ እየን። እዚኣ እንድሕር ተኣምነላ ኮይንካ፣ እቶም ሓርበኛታት 5 ዓመት ጥራይ እዮም ተቓሊሶም። ኣብ ውሽጢ 5 ዓመት ግን ጻምኦም ተኸፊሎም ዶ ኣፍልጦ ዘለካ? ወል፣ ጻምኦም ተኸፊሎ ኣነ ብዙሕ ታጅ ክብል ኣይክእልን እየ፣ ግን ምናልባት ኣብዚ ናይ ኣልጀርያ ከምዚ ዮሃንስ ክገልጾ ዝጸንሐ፣ ፍልይ ዝበለት ናይ ኣልጀርያ ኣሎ፣ ዝተፈልየ መፍለይ ወረቐት ኣሎ፣ ከምዚ ኣይዲ ካርድ ማለት እዩ። እቲ ካልእ ዝወሃብ እውን ይወሃቡ እውን ማለት እዩ። ብኻልእ ኣዘራርባስ ብኽብሪ ቅበልዎም እዮም። ኣብ ናይ ኢትዮጵያ ብግዜ ሃይለ ስላሴስ ነይሩ እበዓል እዩ፣ ግን እንታይ ይህብዎም፣ እንታይ ኣይህብዎምን ብዙሕ ኣፍልጦ ኣፍልጦ የብልካን። ግርም፣ ገለ ካልእ ሰብ ኣፍልጦ ተልዮ ብዛዕባ እዚ? ክውስኸሉ ኣነ። ኦኬ። ኣነ ዕቑባይ። ኦኬ፣ ሕድራይ ሓንሳእ ዛሪብካ ነርካ፣ ብድሕሪ ዕቑባይ ትኣቱ። ዕቑባይ፣ ጎ ሄድ። ኦኬ። ኣብ ኢትዮጵያ እቲ ዋላ ዲቴይል ዝኾነ ነገር ንፈልጦ እንተዘይሃለዎ ብዛዕባ እቲ ዘብዕልዎ በዓላታትን ዝገብርዎ ጸማ ናይቶም ሓርበኛታትን እኳ እንተዘይፈለጥና፣ የኣርበኞች ቀን ዝበሃል ዓብዪ በዓል ብፍራስን ብሰልፍን ዝገሩ ከም ዝውዕል ካብ ግዜ ሃይለ ስላሴ ክሳብ ሕጂ ከም ዘሎ ንሪኦ ኢና። ካልኣይ ከማን ናይ ዓድዋ ድል ኢሎም ዘብዕልዎ ከማን፣ ኩልና ኣብ ጽሑፍን ጋዜጣን ነብዕሎ ነርና። ዝረአ እዩ። ስለዚ እቲ እንታይ ማለት እየ፣ ብዓብዪ በዓላት ከም ዘብዕልዎ ይፈልጥ፣ ግን እቲ ካሊእ ሓላፍነት ዝህብዎ ነቲ ሓርበኛ ብዲቴይልስ እኳ ዝፈልጦ ዘይሃለዎ፣ ግን ከም ዘብዕልዎ ኣብ ዓለም ከዓ ኣብ ኩሉ ዓድታት ኦራይት። ዝውዕል ምዃኑ ንፈልጥ ኢና። ግን ናይ ኩሉ ዲቴይልስ ምርካቡ ከማን ኣገዳሲ ኣይኮነን። ከም ዝብዕል እንተፈሊጥና ሲ ኣብ ዓለም ኩሉ ዝብዕል ፍሉጥ ዝኾነ እንታይ ኣሽሚ ማለት እዩ። ድሓን ኣብኡ ክንመጽእ ኢና። ጽቡቕ ኣለኻ። ምናልባት ኣፍልጦኹም ሓጺር ተኾይኑ፣ ኣነ ከዓ እታ ንእሽተይ ኣፍልጦይ ክምልኣልኩም እየ። ቀጽል፣ ሕድራይ። እዋን እቲ ናይ ጎረቤትና እዩ፣ እቲ ቦታ ዓቢ ስለ ዘለዎም ኣብ ኢትዮጵያ ግዜ ሃይለ ስላሴ ነቶም ሓርበኛታት ተባሂሎም ዝጽውዑ ዝነበሩ ጋሻ መሬታት ይህቦም ነይሩ። ናይ ሕርሻ፣ ብራቮ። ናይ ቡንጂ፣ ናይ ገለ ድዩ ዝዝርኦ ይህቡ ነይሮም። ዳርጋ ኣብ ኢትዮጵያ ካብቶም ዝሃብተሙ እቶም ሓርበኛታት ተባሂሎም ዝጽውዑ ዝነበሩ እዮም። በዓል ኣበበ ኣረጋይ ገለ ምንታይ ዝበሃሉ፣ ዓዶም ገፊሕ ስለ ዝኾነ ብመሬት ኮምፐንሴት ገይሮሞ ማለት እዩ። Very clear. እቲ ናይ ኣልጀርያ ከዓ ከምዚ ዝበሎ ሓይለ ኣብ ዋላ ኣብ ኣኼባ ናይ ኣብ ወጻኢ ኣኼባ፣ እዚ ኣብ ስቴጅ ኮፍ ክብሉ ከለዉ ኣይዲ ናይ ሓርበኛ ወይ ወዲ ሓርበኛ እንድሕር ኣርእዩ እቲ ካልእ ዘይወዓለ ተሲኡ ኮፍ የብሎ። True. ክሳብ ከምዚ ዓይነት እቲ ዝገብሮ ካልእ ኣብቲ ዓዲ፣ ጥዑይ ድዩ ኣይጥዑይን፣ ዘሎ እቲ ምሕደራ ናይ ዓዶም ናቶም ጉዳይ ናቶም ጉዳይ እዩ። ግን True. ነቶም ደቂ ሓርበኛታትን ሓርበኛታትን፣ ቀዳምነት፣ ወንበራት ይምልስሎም ማለት እዩ። እምበኣር፣ ምሳ ትሒዘ ክምልኣልኩም ቅድሚ ኣብ ካልእ ሕቶይ ምእታወይ፣ ኣብ ኢትዮጵያ ስመጥሩ ሃማሴኖች ዝበሃሉ ኣለዉ። እዚኦም ኣብ ሻሸመኔ መሬት ጋሻ ተዋሂብዎም፣ ገዛ ተዋሂብዎም፣ ትራክተር ተዋሂብዎም፣ ሓሪሶም ዝበልዑ ስጋዕ ሕጂ ኣብ ሻሸመኔ ይርከቡ። እዚኣቶም ስመጥሩ ሃማሴኖች ዝበሃሉ ቀደም ጢልያን ኣብ መጺኦ ንኸይጎድኣና ምስ ኢትዮጵያ ኮይንና ክንወግኦ ኢሎም ኤርትራውያን ንኢትዮጵያ ሰጊሮም ምስ ኢትዮጵያ ተሓቢሮም ንጢልያን ዝጎድኡ እዮም። እዚ እንታይ እየ ዝብል ዘለኹ ኣነ? ይትረፍ ዶ ንደቂ ዓዳ ነቶም ኤርትራውያን ን5 ዓመት ጥራይ ምስ ኣተቓለሱ እውን መሬት ኣስዒባ ብኽብሪ ከም ኣርበኞች ከም ተውዕሎም ከም እተኽብሮን ይፍለጥ። ኣብ ኬንያ እንተኸድና እውን ከምኡ፣ ኣብ ካልኦት ኣፍሪቃታት ሃገራት እንተኸድና እውን ብመጠኑ ከምኡ የብዕላ። ኣባና ክብዕለሉ ዘይከኣለ ምኽንያት እንታይ እዩ ዝብል፣ ናብ ዕቑባይ ክመጽእ። ዕቑባይ፣ እንታይ ይመስለካ? እዚ ናይ ሓርበኛታት መዓልቲ ኣብ ኩሉ ቦታታት ዝብዕል ካብ ኮነ፣ ኣባና ስጋዕ ሕጂ ክንዝክሮ ዘይከኣልና፣ ናህና ስንፍና ድዩ ናይቶም ሓርበኛታት ዘይመስለካ? ብልክዕ፣ ናይ ኩልና ድኽመት እዩ። ኣነ ንናዝ ወይ ንሕድራይ ንገለ ክወቕሶ ኣይክእልን እየ። ካብ ነብሰይ ጀሚረ ኩልና፣ ነዚ ጉዳይ እዚ ክንገብሮ ኣይከኣልናን። ካሊእ ምኽንያት የብሉን፣ ግን እቲ ሓደ ዓብዪ ምኽንያት ክረአ ዘለዎ ነገር ከኣ ኣብ መንጎ እቲ መንግስትን ኣብ መንጎ እቲ ህዝቢ፣ ብኻሊእ ኣዘራርባ ተቃዋሚ ዝበሃልን፣ ልክዕ ፖለቲካ ኣብ ዓለም እኳ ኩሉ ዝተፈላለየ እንተሃለዎ፣ ዋላ ኣብዚ ኣሜሪካ ሪፖብሊካን ንሪኦ ዘለና ናይ ዲሞክራቲክ ዝተፈላለየ ፓርቲ ይሃሉ እምበር፣ ኣባና ነቲ ፖለቲካ ብኻሊእ መልክዕ ስለ ዝረአ፣ ኣብ መንጎ ናይ ፖለቲካ ፍልልይ እንተልዩካሲ፣ ኣሕዋት ምዃንካ ትዝንግዕ፣ ቤተሰብ ምዃንካ ትዝንግዕ፣ ክትረዳዳእ ከም ዘለካ ትዝንግዕ፣ ሓባራዊ ነጥቢ ከም ዘለካ ትዝንግዕ። እዚ ስለ ዝኾነ ናይ ምውህሃድን ናይ ምዝራብን ኣንፈታት ፈጺሙ ተዓጽዩ ስለ ዘሎ፣ ሓቢርና ሓንቲ ነገር ንክንገብር ኣይኽእለናን። ስለ ዝኾነ ከዓ ኩሉ ሰብ ተሰኪፉ እዩ ስቕ ዝብል እምበር፣ እዚ ጉዳይ እዚ ቅድሚ ሕጂ እውን ተዛሪብናሉ ኢና። ኣብ በቦታኡ፣ ንዛረበሉ ኢና። ብውልቂ ድዩ ብጉጅለ ድዩ፣ ኣብ ዝሓለፈ ኣኼባታት እውን ንሕና ተመኩሮታት ክንዛረብ ከለና ብዛዕባ እዚ ብኣኼባ ደረጃ ከማን ተኣኪቦም ከምዚ ክጅምሩ ሓሲቦም ነይሮም ኣብ ከባቢታቶም፣ ታሪኻት ኣኪብና ኢና። ግን ከምዚ ኮይኑ ብሜድያ ኮይኑ ኩሉ ብሓፋሽ ይሳተፍ ኮይኑ ስለ ዘይኮነ ከዓ ቀይሙ ተሪፉ ማለት እዩ። ምክንያቱ፣ ኩሉ ግዜ ሰንኪ እቲ ሰውራ ዘምፅኦ ጠባያት ባህርያት ልክዕ ፅቡቕ ታሪኻት ባህርያት ቀሲብና ኢና ኣብ ሰውራ። ግን ብኣንፃሩ ከዓ ሓደገኛ ዝኾነ እኩይ ዝኾነ ተግባራት ከዓ፣ ተማሂርና ኢና። ስለዚ ምጥርጣራትን ምስካፍን፣ ስለ ዘሕደረልና ከዓኒ ዝኾነ ሓሳብ እንተመፂኡ ተቐባልነት ካይረኸበ ይኸይድ። እዚ ከዓ ጥራሕ ንሓርበኛ ኣይኮነን፣ ብዙሕ ነገራት፣ ኣነ ኣብዚ ሕጂ ሜዳ መፅየ ክምህርን ከስተምህርን ወይ ከዓ ክገልፅ ዘይኮነሲ ኩልና መዓልታዊ ንሪኦ ዘለና ተግባራት እዩ። ሓሳባት ክመፅእ ከሎ መን ኣምፂእዎ፣ ከመይ ኢላ መፅያ፣ ካበይ መፅያ እንዳበልካ ንፅቡቕ ኮነ ንገለ ብኣሉታ እንዳረኣኻ፣ ብመንግስቲ ተመፂኡ ብኣንፃር መንግስቲ ዘለዉ፣ እቲ ሓሳብ ካይፈለጥካ ምቋም፣ ብፀረ መንግስቲ እንተ ደኣ መፂእካ ከምኡ። እዚ ባህርያ እዚ ሒዙ ስለ ዝመፀ ብሓቂ ክንመፀ ኣይከኣልናን እምበር ይዝረብ ኣይነበረን ኣይኮነን። ይዛረብሉ ነይሮም። ብውልቀ ሰብ ንዛረበሉ ነይርና፣ ብግሩፖ ንዛረበሉ ነይርና። ክሳብ ኣኼባታት ተገይሩ ከማን ተዘሪብሉ እዩ። ታሪኻት ኣከብናዮ ኣሎ። ስለዚ እንታይ ክብል እየ፣ ናብዚ ደፊእና ከምዚ ክነብፅሖ ዘይምኽኣልና ድኽመታት ናይ ውልቀ ሰብ ናይ ኩልና እዩ። መንግስትና ይኹን ተቃወምትና ይኹን ኩሉ ሰብ ማለት እዩ። ናይ ኩልና ድኽመት እዩ። ናይ ኩልና ግን እቲ ህልው ኩነታት ኣብ መንጎና ዘሎ ኤርትራውያን ከዓ ዓብዪ ግደ ስለ ዝፃወት፣ ክንፀዋወርን ክንመያየጥን እቲ ሓባራዊ ዝኾነ ነጥቢ ከዛርበና ዝኽእል ነገር ክንዛረብ ስለ ዘይንኽእል እዚ እዩ እቲ ዓብዪ ግደ ኮይኑ ዓጊትዎ ፀኒሑ እየ ዝብል ኣነ። ኦኬ፣ ይኹን እምበር ነዚ ንክንዛረብ መንግስቲ ብኣፍና ኣይሓዘናን፣ ጠለባት ኣየቕረብናን፣ ንሕና ሓርበኛታት ምዃንና ረሲዕና ንዝመፀ ስቕ ኢልና ንሓልፎ ነይርና። ሕጂ ኸ ደንጒና ዶ ነዚኣ ሕድራይ? ሕጂ እውን ኣይደንጎናን። ከምዚ ኪኪ ዘበገሰትና ተለዓዒልና ኣብ ክብ ዝበለ ደረጃ መጀመርታ ኣብ ዘዘለናዮ፣ ዳሕራይ እውን ብዕብይ ዝበለ ነገር እቲ ከነኽብሮ፣ እቲ ዕድመ ንኹሉ እዩ፣ ኣብ ደገ ይኹን ኣብ ውሽጢ ንዘለና ማለት እዩ። እቲ ጽቡቕ ነገሩ፣ ከምዚ ዕቑባይ ዝገለጾ ንኹላትና እዩ ዝምልከት፣ ነቶም ሓርበኛታት ዝነበርና። ብምንም ከኣ ዝፈላሊ ነገር የለን። ውድባት ናይተን ቀደም ዓበይቲ ዝነበራ ጀብሃን ሻዕብያን፣ ናእሽቱ ትማሊ ኣብ ናይ ዶብ ውግእ እንዳዘለሉ ዝኣተዉ መንእሰያትና፣ እዘን ፋሕ ኢለን ዘለዋ ውድባት ኩለን ተጋደልቲ ዝነበሩ፣ ጀጋኑ ዘለወን ነንሕደን ግን ዘይቃደዋ ኣብ ሓንቲ መዓልቲ ብሓንሳብ ክውዕላ ክእላ ማለት እዩ። ኩላትና ብነንበይኑ ሸነኽ ብናይ ውሽጢ ስራሓት ዝሰርሑ ዝነበሩ ከምዚ ሓፍትና ኪኪ ምስ በዓል ቤታ ጅግና ብርሃነ ነዚኦም ሓዋዊስና ዘይነብዕለሉ ምኽንያት ሕጂ እውን የለን። ኣነ ክንደይ ዓመታት ሓሊፉ ኣሎ፣ ግን ሕጂ እውን መዓልቲ ፈሊና እቲ ኣይድያ ቀሪቡ ዘሎ ኣብታ ጽሕፍቲ ነታ መዓልቲ ንምንታይ ቀሪባ እናገለጽና ንሳ ክንዛረበላ ኢና። ሓይሽ መዓልቲ እንድሕር ኣሎ ብብዙሓት ዝመጸ ከኣኒ መዓልቲ እቲ መዓልቲ ክቕየር ክዕረ ከኣል ብናይ ድሌት ህዝቢ። እንታይ ኢልካ? ብናይ ድሌት ናይ ህዝቢ ሲ ኣብ ህዝቢ ምስ በቐበለ እቲ ህዝቢ ይውስኖ። እቲ መዓልቲ እዚኣ እዋ። ምችእቲ ዳይ ምችእትን ዝብል። ግርም። ያ። ኣቶ ዮሃንስ ብዛዕባ እዚኣ ቁሩብ እንታይ ርእይቶ ኣለካ? ብሓደ ወገን መእተዊ ክበቀ እስከ ጽናሕ፣ ምናልባት እዚኣ ኪኪ ከይትኸውን ትድውል ዘላ። ኣብ መስመር መን ክብል? ያ፣ ብርሃነ በሃል። ብርሃነ፣ ኣብ መንጎ ከይወዳእና ቀልጢፍካ ኣቲኻ ቁሩብ ሓደ 5 ደቂቕ። ያ፣ ሕጂ፣ ያ፣ ዶ ሰብ ደዊለይ ይሰምዖ እየ። በቃ፣ ድሓን። ተኸታተላ እሞ። ጽንሕ ኢለ ክድውል እየ። ኦ፣ ታንክ ዩ። ኦኬ፣ ባይ። እንታይ እየ ዝብል ዘለኹ፣ ዮሃንስ፣ እዛ ሕድራይ ክምልሳ ዝኸኣለ ከተስፍሓ ትኽእል ተኾይንካ፣ ብኻልእ ኣዘራርባ፣ ኩሉ ግዜ ንሕና ዝኾነ ይኹን ነገር ክመጽእ ከሎ፣ እቲ ወቐሳ ናብቲ ዘሎ ስርዓት ኢና ነቕርቦ። ምኽንያቱ ስርዓትና ስለ ዝኾነ፣ ሓደ ስርዓት ሓደ ክውቀስ ኣለዎ እንተ ደኣ ሓደ ነገር ዘይገይሩ። ነዛ ጉዳይ እዚኣ ግን ንሕና እውን ንገዛእ ርእስናሲ ኣይሓሰብናያን። ስለዚ መን እዩ ተሓማያይ? እንታይ ከ ክንገብር ኣለና? ዮሃንስ ናባኻ ክገድፋ እዚኣ። ኣብዚ ምሕማይ እንድሕር መጺኡ፣ ኩላህና ንሕመ ኢና። እቲ ስርዓት፣ ብቐዳማይ ደረጃ፣ ነዚ ኣድላይነት ናይዚ ዕለት እዚ ፈሊጡ መዓልቲ ክፈልየሉ ዝግባእ እዩ ነይሩ። እሱ ካብ ዘይኮነ፣ እቶም ነጻ ኮይንና ክንሓስብ ዝግባኣና፣ ወይ ንኽእል ኣብዚ መላእ ዓለም ፋሕ ኢልና ዘለና ናይ ቀደም ተጋደልቲ ነበር ዋላ ኣብዚ ናይ ልኡላውነት ምዕቃብ ናይ ሃገር እጃሞም ዘበርከቱ ጀጋኑ መንእሰያትና፣ ሓቢርና ንውዕለሉ መዓልቲ ክንውስን ይግባኣና ነይሩ እዩ። ከምኡ ተገይሩ ነይሩ እንተ ዝኸውን፣ ነዚ ኣድላይ ዘይኮነ ፍልልያት ካብ ውሽጢ እቶም ተጋደልቲ ሓሊፉ ናብ ውሽጢ ህዝቢ ዝዘርቕ ፍልልያት እውን ኣይምመጸን ነይሩ። ኣብ ሓደ ክንሰምር እንተ ንኽእል፣ ነዛ መዓልቲ እዚኣ እንተ ንዝክራ፣ ንኹላትና ሓቢርና ንኸነስተንትን ዕድል ምሃበትና። ነዞም ዘለዉ ደቅናን ደቂ ደቅናን ኣብዚ ሰዓት እዚ፣ ብዛዕባ ታሪኽ ናይ ሃገሮም፣ ብዛዕባ ጅግንነት ናይ ወለዶም፣ ከምኡ ድማ ኣያታቶም ዋላ ሳንዳታቶም፣ ኩርዓት ከም ዝስምዖም ክንገብር ምኽኣልና፣ ርሑቕ ካይከድና፣ ከምዞም ስንኩላን ሓርነት ኣብ ከሰላ ዘለዉ ኣብ ዓቢ ሽግር ወዲቖም ዝርከቡ እሞ ዓመት መጸ ንሓግዝ እናተባህለ ጎስጓስ ዝግበረሉ ዘሎ፣ ንኸዚኣቶም ዝኣመሰሉን ካልኦት ዝተፈላለየ ማሕበራዊ ጸገማት ዘለዎም ብሰንኪ ናይ ስንክልና ዝተኣሳሰረ፣ ነዚኣቶም እውን፣ እቲ ዝቐውም ምትእኽኻብ እንታይ ዓይነት መልክዕ ይህልዎ ብዘየገድስ፣ ሓደ ፕሮጀክት ኣውፂኡ፣ ቁጠባዊ ድዩ፣ ማሕበራዊ ድዩ፣ ስነ ኣእምራዊ ድዩ ደገፋት ንኽግበረሎም ነቲ ዘሎ መሳለጥያታት ናይቲ በብሃገራት ዝነብሩ ዘለዉ ስርዓታት እውን ክጥቀመሉ ምኸኣለ ነይሩ። ሕጂ እውን፣ ነዚ ተጀሚሩ ዘሎ ዋላ እኳ ቀዲምና ክንጅምሮ ዝግባኣና እንተነበረ፣ ሕጂ ካብ ተጀመረ ግን ብዙሕ ዕቑር ወይ ከዓ ፖተንሻል ክንገብሮ ዝግባኣና ነገራት ከም ዘሎ ክንፈልጥ ይግባእ። ምናልባት ሕጂ ዘሎ ተሃዋሲ ኩነታት እዚ ናይ ሃገርና፣ እንታይ ኣምጾ እዚ ሕጂ ምዃም ናይዚ ማሕበር እዚ መጀመርያ፣ ናብ ቅዋማውነት ክንከይድ ኣለና፣ ብድሕሪኡ ነርክበሉ እዚ ዝበሃል፣ ርእይቶታት እውን ኣብ ፌስቡክ፣ ዝወፀ ርኢ ኣለኹ። እዚ ግን ከምቲ ኣቐዲምካ ምእተዊ ናይዚ መደብ ጠቐስካዮ ናዝ ባዕልኻ ብፖለቲካ ዝፈላልየና ነገር ኣይኮነን። ተቃዋሚ ይኹን ኣብቲ ስርዓት ዘሎ ይኹን ንሓርበኛ ክኽብር ዘይደሊ የለን። ንሓርበኛታትካ ምኽባር ማለት ድማ ንሃገራዊ ልኡልነትካ፣ ውሕስነት ምፍጣር ማለት እዩ ንውሉድ ወለዶ። ስለዚ እዚ ሕጂ ክግበር ዘለዎ እዩ። ክንፅዕረሉ ከዓ ኩላህና፣ ዝግባአና እዩ። ንተጋደልቲ ዝነበሩ ጥራይ ዝምልከት ኣይኮነን፣ ንዋርሳይ ዝምልከት ጥራይ ኣይኮነን፣ ኣብ መንግስቲ ዘለዉ ዝምልከት ጥራይ ኣይኮነን፣ ኣብ ተቃውሞ ዘለዉ ጥራይ ዝምልከት እውን ኣይኮነን፣ ንመላእ ሓፋሽ ህዝቢ ኤርትራ ዝምልከት እዩ። እዚ ዓይነት እዚ ስለዚ፣ ኩሉ ሰብ ክተሓባበረና ነዛ ዕለት እዚኣ ንሕና፣ ኣብቲ ዝዘርጋሕናዮ ዘዋሪ መልእኽቲ ዝሓረናዮ ዕለት ኣሎ። እቲ ምኽንያታት ኣብኡ ተጠቒሱ ኣሎ፣ ድሕርና ንመጾ ንኸውን ስለምንታይ ከምኡ ተመሪጹ። ግን ከዓ ሓንሳብ፣ እንተ ደኣ እቲ ሓፋሽ ህዝቢ ርእይቱ ይሂብሉ ኣብ ዕለት ኣየገድስን እዩ፣ መዓስ ትኹን ብዘየገድስ ጥራይ እቲ ሓፋሽ ዝደለዮ ይኹን። እታ ሓንቲ መዓልቲ ግን ትምጻእ እሞ ኩላህና ኮፍ ኢልና ነብዕላ። ግርም፣ ብኻልእ ኣዘራርባ መዓልቲ ነጻነት ብሓንሳእ ኣብ ዘዘለናዮ ቦታ ኮይና ነኽብሮ ናይ ግድን ኣይኮነን። ኩላህና ንኤርትራ ከድና ናብኡ ክንብል መዓልቲ ስውዓት ኣብ ዘዘለናዮ ኮይና ነኽብሮ፣ መዓልቲ ሓርበኛታት ከ ኣብ ዘዘለናዮ ዘይነኽብረሉ ምኽንያት ኣሎ ዶ? እንተልዩ ደኣ ኮይኑ ጸገማት እንታይ እዩ? እንተዘየሎ ዮሃንስ ጸጋይ ናይ ቀረባን ናይ ዕማምን ገሊጹ። ሰዲኣ ተሰብሁላ ነርካ ትኾንኩም ኣብ ሓይሊ ኣብ ክኸይድ ዮሃንስ ከም ዝገልጸና ዘሎ ናይ ሕጂ ናይ ቀረባን ናይ ርሑቕን ዕማማት ገሊጹ። ብዛዕባ እዚ እንታይ ርእይቶ ኣለካ? ከምኡ እውን ምስ ኣተሓሒዝካ ልክዕ ከምቲ መዓልቲ ናይ ስውኣትን መዓልቲ ነጻነትን መዓልቲ ሓርበኛታት ክኸብር ዘለዎ ዶ ይመስለካ? እንተኾይኑ ነቲ ናይ ርሑቕ ዕማም ብኸመይ ኢና ክንብድሆ ዘለና? ኦኬ። ብመጀመርያ ከምቲ ክበሃል ዝጸንሐ፣ እቲ ቀንዲ ሽግር ኮይኑ ዝጸንሐ ኣብቲ ናይ ፖለቲካዊ ሃልኪ ኣብ ውሽጥና ዝነበረ እዩ። ከምዚ ዓይነት ሓሳብ ቀዳምነት ዘይተዋህቦ፣ ወይ ፕራዮሪቲ ዘይተዋህቦ ስለ ዝኾነ፣ ዳርጋ ተሸፊኑ ወይ ተጎሲዩ ጸኒሑ። ሕጂ እዚ ብሓደ ልክዕ ከምቲ ናይ ነጻነት፣ ከምቲ ሕጂ ትብሎ ጸናሕካ ናይ ነጻነት ይኹን ናይ ስውኣት መዓልቲ ክኽበር ናይ ግድን እዩ። ምኽንያቱ ሓደ፣ ክፍሊ ወይ ድማ ኣካል ናይቲ ሃገራዊ በዓል ስለ ዝኾነ፣ በየን ተበጊሱ ናበይ ትኸይድ ኣሎ ንዝብል ክመጽእ እንተ ደኣ ኮይኑ፣ ሕጂ ንሕና ንብሎ ዘለና ብመጀመርያ ነዚ ዕድል እዚ ንኽፈቶ፣ ንዘራረበሉ። ብደረጃ መንግስትና እንተ ደኣ እቲ በዓል ወይ እቲ መዓልቲ እንተ ደኣ ተወሲኑ፣ ኣብኡ እውሰን። ካብኡ ቀጺልካ ሕጂ እንታይ ክመጽእ ይኽእል? ሓንቲ ወይ እውን ተገሊጹ ነይሩ። ናይ ዝተፈላለየ ኣብ ክሊ ናይቲ፣ ሃገራዊ፣ ናይ ሓርበኛታት ማሕበር እንተ ደኣ ክቀውም ኮይኑ፣ ካብኡ ሽዑ ብደረጃ ናይቲ ማሕበር እንታይ ይድለ? ንኣብነት ሕጂ ክጥቀስ ጸኒሑ ኣብ ገለ ሽግር ዘለዉ፣ ሓርበኛታት ነዚኦም ብኸመይ ትሕግዞም ትኽእል? ብውልቂ ዲኻ ወይስ ብደረጃ እቲ ማሕበር? ብውልቂ እንተኾይኑ ኣይከኣልን እዩ። ብደረጃ እቲ ማሕበር እንተኾይኑ ግን እቲ ማሕበር ከካይዶ እዩ። እቲ ማሕበር፣ እቲ ዝቐውም ማሕበር፣ ናቱ መሳርሒ ክህልዎ እዩ፣ ናቱ መሳለጥታት ክህልዎ እዩ። እቲ ዝድለ ድማ ክገብሮ ክእል እዩ ማለት እዩ። ኣብዚ እዋን እዚ ንሕና ግን፣ ከመይ ጌርና ንጅምሮ? ከመይ ጌርና እቲ ምርድዳእ ወይ እቲ ናይ ምዝርራብ መንፈስ ኣብ ውሽጢ ክሓድር ከም ዝኽእል ኣብነት ንገብር። ንኣብነት ንሕና እዞም፣ ሽዱሽተ ሸውዓተ ንኸውን ኣብዚ ንራኸብ ዘለና ዝተፈላለየ ፖለቲካዊ እምነት ኣለና። ካብ ዝተፈላለያ ውድባት ወይ እውን ኣብ ውድባት ዘየለዉ እውን ክህልዉ ይኽእሉ እዮም። ግን ጽቡቕነቱ እንታይ እዩ ክረኣየኒ ኣነ ክንዛረብ ከለና ብስነ ስርዓት ብምርድዳእ ኢና ንዛረብ። ሓሳብ ክመጽእ ከሎ እንተ ደኣ ኔጋቲቪቲ ኣለዎ ዝብል እምነት ሓደ ኣለዎ፣ ከምዛ ዘላታ ወይ ከምታ ዝተረድኣ ገይሩ የቕርባ። ነናሕድና ኸኣ ንዘራረበሉ። ሕጂ እቲ መንፈስ ናይ ምርድዳእ ኣብ ውሽጥና ኮንካ ክትሪኦ ከለኻ ብጣዕሚ ባህ እዩ ዘብለካ። ሶ፣ ንኸምዚ ዝኣመሰለ ቅዱስ ሓሳባት ስለምንታይ ዘይተሓስበ 30 ዓመት ኮይኑ፣ ክንድዚ ዓመት ኮይኑ ንብሎ ዘለና፣ ምኽንያቱ ቀዳምነት ኣብ ፖለቲካ ጥራይ ስለ ነተኩር እዩ። ሓንቲ ወይ፣ ተገሊጹ ነይሩ። ሓደ ሓሳብ ክመጽእ ከሎ መን ኣበጊስዎ? ምኽንያቱ እቲ ሕማም እቲ ኣብ ውሽጢ ኩልና ሓዲሩ ስለ ዘሎ ወይ ሓዲሩ ስለ ዝጸንሐ እዩ። ሕጂ ኣብዚ ግዜ እዚ ናህና ኣብነት ሕጂ ኣነ፣ ብዙሕ ኣብ ናይ ፖለቲካ ገለ ከምዚ ገለ ክዛረብ እውን ኣይደልን እየ፣ ግን እቲ ምርድዳእና ባዕሉ እቲ ናይ ምውህሃድ መንፈስ ክትሪኦ ከለኻ ብጣዕሚ ባህ እዩ ዘብል። ኦኬ። ስለዚ ንሕና እዚ መንፈስ እዚ ኣብ ህዝቢ እንተ ደኣ ሰጊሩ፣ እቲ ማሕበር እውን ክቆመሉ ዝኽእል መገድታት ወይ ኣሰር ክሕዝ ይኽእል እዩ። ኦኬ። Thank you። በዚ ምኽንያት፣ ኦኬ። ዕድል ንሰማዕቲ እስከ ክንህብ፣ ብዙሕ ሰብ ይድውል ኣሎ እሞ ሓደ ሰብ ኣትዩና ኣሎ። ምናልባት ክክልቲ ኮይና ዘይኮይና መን ክብል ኣብ ላይን ዘለኻ? ሳሌም ጸጋይ ይበሃል። መን ክብል? ሳሌም ጸጋይ። ሳሌም ጸጋይ፣ ቆልዑ ጫጫው ብሎ ከለዉ ቁሩብ ዶ ምኣለኽዮም? ሰባይ ጽናሕ በል። ደሓን፣ ደሓን። ክስማዕ ኣሎ ጫውጫው ካብቲ ገዛ። እወ፣ ጽቡቕ ኣለኻ። ሕራይ፣ ካበይ ክትድውል ዘለኻ ሳሌም? ካብ ፍሎሪዳ። ካብ ካናዳ? ፍሎሪዳ። ፍሎሪዳ። ኦኬ። ሕራይ፣ ሕቶኺ ወይ ርእይቶኺ ናብ መን እያ ወይስ ንጠቕላላ ንኹል? ሓንቲ ሕቶ የብለይን። ንጠቕላላ ጥራሕ ነቲ ሰፖርት ክገብር ብዛዕባ ናይ ኤሪትሪያን ቬተራንስ ደይ፣ ወፂኡ ዘሎ። እወ። ንሰፖርት ክገብር እየ፣ ዝደውለ ዘለኹ። በዚ ስለዚ እድግፎ እየ፣ ጽቡቕ እዩ ክትብል ዘለኺ? እወ፣ ጽቡቕ ሓሳብ እዩ፣ እድግፎ እየ ዝብል ዘለኹ። ኦራይት። እሞ እምበኣር ኣብ ምትሕብባር ናይ ምድጋፍ ኣብነቱ ተሃልዩ ምስታፍ ከኣ ስለ ዘድሊ እቲ flyers and head letters ኣብ ኩለን ዌብሳይታት ወፂኡ ስለ ዘሎ በታ ናይ ቬተራንስ ደይ ሜሞሪያል ትብል፣ ገይሮማ ዘለዉ፣ ኣርእስቲ ኢሜይል ጌርኪ ተተሓባበርክዮም ዝበለጸ ነይሩ። ኦራይት፣ thank you። ርእዮ ኣለኹ እንዴ? እወ፣ ብኣ ጌርኪ መልስሎም። ኣይ፣ thank you። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ መን ክብል፣ ፕሊዝ? ኦኬ። 88.1 ድምፂ ኤርትራ። እምበኣር እስከ ሕጂ ንቑሩብ ክንዕልል፣ ብዛዕባ ማሕበርን ዘይማሕበርን ምቁቋም፣ ሓውና ሓይለ ኣብ ቁርባ ኣልዒልዎ ኣሎ። እንድሕር ማሕበር ዘይቆነ ኮይኑ፣ እዚ ግሩፕ ከኣ እንታይ እዩ ደኣ ክንብል ኣብ ሕቶ ክንኣቱ ኢና። ንግዚኡ ንሓደ ቁሩብ ደቂቕ ንሰማዕትና ብ902494487 ደዊልኩም ምስ ኣጋይሽና ተራኸቡ። ዓይልካ ዘይብከዮ መረረ፣ ሕሱም ጎረቤት መድሓሪረ፣ ማዝራግቶ ሰላም ዝበለለ፣ ደማሚዕ ዝብ ሰዓት ዓረ። መርምሩለይ ናንታ ኸይሳዕረ፣ ክርዳን ወለላን ይፈላለ፣ ንጽባሕ ወለዶ ኸይሰገረ። ኣብ ላይን እትየካ ዘለኹ መን ክብል? ሃሎ፣ ኣብ ላይን እትየካ ዘለኹ መን ክብል፣ ፕሊዝ? ብርሃነ፣ ብርሃነ። ብርሃነ፣ ካበይ ኢኻ ብርሃነ ሓውና? ካብ ዌስተር ማሳቹሴትስ። ካበይ? ዌስተር ማሳቹሴትስ። ኦኬ፣ ማሳቹሴትስ። ያ፣ ማሳቹሴትስ ትብል ቀደም ቆልዓ ከለኹ እየ ዝፈልጣ ነይረ፣ ኣብ ኤርትራ ከለኹ ርእያ ዘይፈልጥ ከተማ። ኦኬ፣ go ahead ብርሃነ። ኦኬ፣ ብዛዕባ እዚ ናይ ሓርበኛታት መዓልቲ ዝበሃል ዘሎ ኣነ ከም ሓሳብ ጽቡቕ ሓሳብ እንድዩ። ሓደ ነገር ግን ዝዘንጋዕና ኣሎ። ምኽንያቱ ህዝቢ ኤርትራ ኩሉ ብሓበራ ብዓቕሙ ተቓሊሱ ዘቃለሰን ዝቃለስን ዘሎ እዩ። ናይ ሓርበኛነቱ ውፅኢት ድማ ኩሉ መዓልቲ ነፅነቱ ብሓደ የብዕላ ኣሎ ማለት እዩ። ስዋእቱ ንምዝካር ከዓ 20 ሰነ የብዕላ ይዝክራ ማለት እዩ። እዚ ጎስጓስ ዝግበር ዘሎ ብኪኪ ጸጋይ ግን ኣመጻጽኡ ሞር ክሬዲት ንኪኪ ክወሃብ ዝደለየ ይመስል። ምኽንያቱ ኪኪ ልዕሊ መንግስቲ ኤርትራ ከም ትሓስብ ዝወጠነ ዓይነት ኮይኑ ይስምዓኒ። ምኽንያቱ መን እዩ ሓርበኛ፣ መን እዩ ዘይሓርበኛ? ህዝቢ ኤርትራ ኩሉ ሓርበኛ እዩ እንዳዛረብና መዓልቲ መዓልቲ። ስለዚ መይቲ ሓርበኛ፣ መይቲ ዘይሓርበኛ። ሕራይ፣ እሱ ክምለሰልካ እንድዩ። ዝኾነ ኮይኑ ግን፣ ጽንሓኒ ሓንሳእ ኣብ ላይን እትየካ ዘለኹ ሓንሳእ ዕድል ሃበና። መዓልቲ ሓርበኛን መዓልቲ ስውኣትን ሓደ ኣይኮነን። ፈቲኻ ጸሊእካ መዓልቲ ሓርበኛ ንበይኑ እዩ፣ መዓልቲ ስውኣት ንበይኑ እዩ። ኣብ ሙሉእ ዓለም ዘየሎ ኣብ ኤርትራ ክመጽእ ኣይኮነን። እሱ ይርድኣኒ ይብለካ ኣለኹ ኣነ። ያ። ተረዲእኒ እኮ ኣሎ። ኦኬ። መዓልቲ ሓርበኛ እኮ ህዝቢ ኤርትራ ብምሉእ ግን ሓርበኛ ስለ ዝኾነ መዓልቲ ሓርበኝነቱ ናጽነቱ እዩ። ስለዚ እቲ ናጽነቱ እንዳኽበረስ ንምንታይ እዩ ልዕሊ መንግስቲ ኮሬክት። ጽቡቕ ኣለኻ። ሰማዓይ፣ ቴንክ ዩ። ገለ ርእይቶ ክትቦ ትኽእሉ ዶ ንብርሃነ? ሄሎ፣ በዓል ሃይለ ኣብ፣ በዓል ሕድራይ። ያ። ርእይቶ ኣለኩም ዶ ንብርሃነ ክትብዎ? ያ። ብርሃነ፣ ጽቡቕ ሕቶ ኢኻ ሓቲትካ ዘለኻ። በዓል ነጻነት ክንብል ከለና ልክዕ ነታ መዓልቲ ነጻነት ኢና ነብዕል። መዓልቲ ስውኣት ከኣ ነቶም ነታ ነጻነት ንኸምጽኡ ዝወደቑ ኣሕዋትናን ኣሓትናን ኢና ነብዕል። መዓልቲ ሓርበኛታት ከኣ ቅድሚ ብረታዊ ቃልሲ፣ ኣብ እዋን ብረታዊ ቃልሲ ወይ እውን ድሕሪ ነጻነት ዶባት ንምክልኻል ህዝቢ ኤርትራ ዝተሳተፍዎ፣ ነዚ ኢና ናይ ሓርበኛታት መዓልቲ ንብሎ። ሓርበኛ ከምቲ ዓንቶይ ዝተገልጸ፣ ሓርበኛ ማለት ብረት ዘለዓለ ጥራይ ኣይኮነን። ሓርበኛ ማለት ዝተጋደለ ጥራይ ኣይኮነን። ሓርበኛ ማለት ልክዕ። ዶብ ዝተኸላኸለ ጥራይ ኣይኮነን። ከም ተራ ገባር ኮይኑ እውን ሓርበኛ ክኸውን ይኽእል እዩ፣ እዩ ኸማን፣ ምኽንያቱ ነታ ሃገር ስለ ዘገልገለ። ሶ፣ ሕጂ እቲ በዓል ነጻነት ንበይኑ እናኾነ ከሎ፣ ነዚ ኸኣ ናይ ሓርበኛታት መዓልቲ ኢልካ ኸኣ ተብዕሎ፣ ግን ኣይትፈላልን ኢኻ። ምፍልላይ ዝበሃል ነገር የለን። ብረት ዘለዓለ ድዩ ዘየልዓለ ገለ ኣይኮን። ከምቲ ንስኻ ዝበልካዮ፣ ልክዕ ሙሉእ ህዝቢ ኤርትራ ሓርበኛ እዩ። የስ። ሕጂ ናይ ሓርበኛ መዓልቲ ተገይሩ፣ ኣብቲ ናይ ሓርበኛ በዓል ከኣ ብሓንሳብ ነብዕሎ። እዚኣ እታ ቀንዲ ንዓና እታ ትብለና ዘላ። ኦኬ፣ ኣዕጊባትካ ዶ ብርሃነ እዛ መልሲ? እወ፣ ንሱ፣ ዘዕግብ መልሲ እንድዩ፣ ግን እቲ፣ ንምንታይ ኣድላይነቱስ ኣይተረድኣንን። ንምንታይ እዩ እሞ ህዝቢ ኤርትራ ብሓንሳእ ነዚኣ ዝተቓለሰላ ሃገር፣ ናጽነቱ፣ ናይ ሓርበኝነቱ ውጽኢት ናጽነቱ እያ። ነዚኣ እንዳኽበረስ ንምንታይ ከም ኣሜሪካ ከም ዝገብራ ኣላ፣ ኢትዮጵያ ከም ዝገብራ ኣላ፣ ኬንያ ከም ዝገብር፣ ንምንታይ ኢና ከም ካልእ ሃገር ክንከውን ንኽእል? ከም ነብስና ክንከውን ዘይንኽእል? ኦኬ፣ ሕራይ፣ ደሓን። ኣይከውፅኣካን እየ። እዚኣ፣ ኣነ እውን መልሲ ምሃብኩኻ ነይረ፣ ግን ናተይ ግደ ኣይኮነን። ሕድራይ። እወ፣ እዚ መሊሱ ጠቒሱ ናይ ጎረባብትና፣ ናይ ኣሜሪካ፣ ናይ ገለ። እዋ፣ እሞ ንሕና ኸ ደኣኒ ነቲ ቅዱስ ዕላማ፣ ኣጆኹም፣ እዚ ምስጋናን ነቲ ሓፋሽ ህዝብናን ነንሕድና ንመሳገነሉ ብፍልይቲ መዓልቲ ጌርና ከኣኒ ኣውደ ዓመት ኮይና፣ ዋላ ብሃገር ደረጃ እንድሕር ኮይኑ ከኣ ናሽናል ደይ ኮይኑ ኩላትና ዓበይቲ ናይ ቀደም ዝነበሩ ሓርበኛታት እንዳተገለጸ እታ መዓልቲ ዘይትኽበረሉ ምኽንያት ስኒ እንታይ ኢና ንሕና ዘሕፍር ዘለና እዩ። እቲ ታሪኽና ኦኬ። ዘኹርዕ እዩ። ስለዚ ነቶም ሓርበኛታትና ከምቲ ዝበልካዮ፣ ምሉእ ሓፋሽ ህዝብና ኣብ ቃልሲ ዘካየዶ፣ ብድሕሪኡ እውን፣ ብናይ ዶባት ውግእን ብናይ ነንበይኑ ጉዳያትን ኣብ ሃገራዊ ምክልኻል ዝወዓሉ ነዚኦም፣ ዘይነኽብረሉ ምኽንያት የለን። ናጽነት ኦኬ። ንበይኑ እዩ። ናጽነት ናይ ናጽነት መዓልቲ ነታ ነጻ ዝኾነትላ መዓልቲ ኢና ነብላ። እዚኣ ናይ ሓርበኛታት ነዞም ብህይወቶም ተሪፎም ዘለዉ ኣብ ሃገራዊ ኣገልግሎት ከኣኒ ኣጆ እዚ ኦኬ። ከበሬታ ብርሃነ፣ ኩልና ነዊሕ ሓርበኛታት ኩልና ሓንሳእ፣ ሓንሳእ ብርሃነ፣ ነዊሕ ዕድል ሂበካ ኢና ክሰምዕ። መን እዮም ሓርበኛታት ዝብል ብሕቶ ስለ ዝመጽእ ስማዕ፣ ደጊምካ ክትኣቱ ክፍቅደልካ እየ፣ ምኽንያቱ ብዙሕ ሰብ ጽበየኒ ስለ ዘሎ። እቲ ሕቶ ግን ኣድማዒ ሕቶ ኢኻ ሓቲትካ፣ ኣይ ቴንክ ዩ። ኣብ ላይን እትካ ዘለኹም ምን ክብል? ያ፣ ብርሃነ በሃ። ኦ። ብርሃነ፣ ኣነ እቲ ብርሃነ ኣይኮንኩን። ሕራይ ብርሃነ ካበይ ኢኻ ትብል ዘለኻ? ኣነ ካብኡ በዚሖም እዞም ብርሃነ ክብል ጸኒሐ። ካበይ ኢኻ ትብል ዘለኻ ብርሃነ? ሕጂ፣ ካበይ ኢኻ ትድውል ዘለኻ እሞ መጀመርያ? ካብቲ ቴክሳስ እየ ዝድውል ዘለኹ። ብቐዳምነት፣ ንኹሎም፣ ኣብዚ ጉዳይ እዚ፣ ተበግሶታት ዝወሰዱ ብጣዕሚ ክምስገኑ ይግባእ። ንዓኻ እውን ናዝ ነዚ መደብ ብምድላውካ፣ ካብኡ ሓሊፉ እንታይ እዩ ኣነ ከም ናተይ ርእይቶ፣ ዝድገፍ እዩ። ስለምንታይ ንዝብል ሕቶ፣ ምኽንያቱ እንታይ ካብቲ ዓበይቲ ጸገማትና ዝጸንሐ ምናልባት ንህግደፍ ወይ ነቲ መንግስቲ፣ ስርዓት፣ መንግስቲ ኤርትራ ብሌም ክንገብር ንኽእል ሓደ፣ ካልኣይ ነተን ተቃወምቲ ሓይልታት ወይ ውልቀ ሰባት ከማን ክንብል ንኽእል። ግን እንታይ እዩ ብሓፈሻ ንሕና ካብቲ ቦክስ ናይ መንግስቲ ኤርትራ ወጻኢ ኣብ ውሽጢ ኮይንና ሓሲብና፣ ካብ ወጻኢ ኮይንና፣ ክንሓስብ ፈቲና፣ ወይ ናይተን ተቃወምቲ ውድባት ኣብ ውሽጢ እቲ ቦክስ ኮይንና ሓሲብና፣ ካብ ኣብ ወጻኢ ከማን ክንሓስብ ፈቲና። ሕጂ ግን we got to create our own እንታይ ይበሃል፣ እቲ ቦክስ ክንፈጥር ክንክእል ኣለና። ኦኬ። እዚ ከማን ነዚ ኣድላይነት ናይዚ ሓርበኛታት ምባል ነው። እሞ እንታይ እዩ፣ ኣነ ድግፎ እየ ክብል ከለኹ፣ ዮሃንስ፣ ዮሃንስ ጸኒሓ። ብዘካ እዚ ናይ ሓርበኛታት፣ ዋላ ናይ ደቂ ኣንስትዮ እውን ብኢንተርናሽናል ደረጃ ነጻ ካብቲ ውድባት፣ ነጻ ካብቲ መንግስቲ ክቕመሉ ዘይንኽእል መገዲ ከማን ዘሎ ኮይኑ ይስምዓኒ። ኣይ፣ thank you። ወጻኢ ካብቲ ቦክስ ክንሓስብ ኣለና። We got to create our own box እየ ዝብል ዘለኹ እሞ ብጣዕሚ እየ ዘመስግነኩም። ሰላም ሕድራይ፣ ካልኦት፣ ንኹሉ Thank you ብርሃነ። ከም ዝበልክዎ ኣብቲ ከኣ፣ ሰላም ክብሎ ደሊ በዚ ኣጋጣሚ ተበግሶታትኩም ብጣዕሚ፣ ዝምስገን፣ ቀጽልዎ፣ ኣብ ጎንኹም ኣለና። ኣብቲ ዌብሳይት ኣቲኻ ብጽሑፍ ምስኣቶም ተሓባበር ምዃንካ ክትገልጸሎም፣ ብሰፊሕ ክንሕዞ ስለ ንደሊ፣ ከመይ ጌርና ኮሙኒኬት ከም ንገብረካ ከኣ ክንፈልጥ ንኽእል ማለት እዩ። Thank you። ኣብ ላይን እትየካ ዘለኹ መን ክብል? ከመይ ኢኻ ናዝ? ኣነ ሃይለ ወልዱ እየ። ካብ ሃይለ ለንዶን ዓዲ እንግሊዝ እየ ዝድውል ዘለኹ። መርሓባ ሃይለ። ከመይ ትኸውን? ጽቡቕ፣ ከመይ ኣለኻ? እያ፣ ላስት ዊክ ኣንፎርቹኔትሊ ዝሓለፈ ሰሙንሲ ፈቲነ ነይረ፣ እቲ ናይ ግርማይ ቦኽረ። ብገለገለ ቴክኒካዊ ጸገማት ክኣቱ ኣይከኣልኩን። ንሓን ሎሚ ኣቲኻ ኣለኻ። እያ፣ ኤኒወይ፣ ክከታተል እፍትን ኣለኹ። ኩሉ እትገብሮ ዘለኻ ዝነኣድ እዩ። ኩሎም ብጾተይ፣ ኣዕሩኽተይ፣ መጋድልተይ፣ መተዓብይተይ እውን፣ ምሳኻ ዝርከቡ ዘለዉ፣ ከየመስገንክዎም ክሓልፍ ኣይደልን። ክልተ ካብኦም ሰብ ሎንዶን ስለ ዝኾኑ ርኽክባት ኣለኒ ምስኦም። ኣብ ርእሲኡ ሕድራይ ፍስሓ፣ ኪኪ ጸጋይ፣ ማዕቢተይ እዮም። ደቂ ገዛውተይ ስለ ዝኾኑ ብዙሕ ሰላም እናበልኩ እየ። ሓይለኣብን፣ will be the ሓምሻይ ዘሎ ሓይለኣብ እውን ተራኺብና ኣለና። ድሮ እቲ ወጺኡ ዘሎ ኣብቲ ፌስቡክ ርእየዮ፣ ኣድናቖተይ ገሊጸ፣ ተሳታፍነተይ፣ ሓቢረ ኣለኹ። እቲ ከምዚ ሕቶ ሕጂ ኣቐድም ኣቢሉ ዝመጽእ ዝጸንሐ ኩሉ ህዝቢ ኤርትራ እንድዩ ተቓሊሱ። እኳ ደኣ ጉዳይ ህዝቢ ኤርትራ እንድዩ፣ እቲ ህዝቢ ኤርትራ እዩ ዘግድሶ። እዚ ናይ ሓርበኛ መዓልቲ ኣብ ምትካል እሱ ስለ ዝደንጎየ እዩ ባዕሎም እቶም ሓርበኛታት ህርድግድግ ዝብሉ ዘለዉ እምበር ሓለፋ ስለ ዘለዎ ኣይኮነን። ምኽንያቱ ናይ ሓርበኛነት ቀሊል ጉዳይ ኣይኮነን። ንባዕሉ እታ መዓልቲ እቲኣ ንመስዋእትነት እትኣትወላ ዕለት ንባዕላ ክብርን በረኸትን ኣለዋ። ብኡን ወዲ ከምኡን እያ ከማን ኤርትራ ነጻ ክትወጽእ ክኢላ። ናይቲ ኩሉ ዋላ እቲ ቀጣን፣ እኽሊ ዝሃቦ እውን እንተኾነ ሓንቲ ቅጫ ዘበርከተ እውን ኣብቲ ቃልሲ ግቡኡን ተርኡን ዘይርሳዕ እንተኾነ እቲ ሓርበኛታት ግን ናቱ ክብሪ ኣለዎ። ክዝከር ዝግብኦ እዩ፣ ክበዓል ዝግብኦ እዩ። ኣብ ግቡኡ ንክበጽሕ ከማን በዓል ተስፋዬ ዝከኣለኒ እውን ክገብር ምዃነይ፣ ቃል ኣትየ ኣለኹ። And I will do my best። ብዝተረፈ ኣብዚ ኣጋጣሚ እዚ እንራኸብ፣ ሽምና ዝለዓል፣ ሽምኩም ዝለዓል፣ እትፈልጡኒ፣ ዝፈልጠኩም፣ ኩሉ ኣብ ዘዘለኹሞ ሰላምታይ ይብጻሕኩም። ነዚ ቅዱስ ዕላማ ከኣ ኩላህና ክንሳተፎን ኩላህና ክንከታተሎን ዝግባእ እዩ እሞ፣ ኣብ ጎንኹም ኣለኹ። Thank you። እታ ሓንቲ ነገር ክትገብራ ትኽእል ዳንኤል፣ እቲ ፍላየርስ ትሪኦ ኣለኻ፣ እቲ ኣድራሻታት ትሪኦ ኣለኻ፣ ከምኡ ምስኣቶም ኣድራሻታትካ እንተ ደኣ ተላዊጥካ እሞ ካብቲ ፍላየርስ ከኣ ምቅል ወሲድካ ንህዝቢ ክትዝርግሕ ተጀመርካ፣ ዓቢ ሓደ ካብቲ ቃልሲ ግደ ትፍጽም ከም ዘለኻ እዩ። I thank you። 88.1 CKDU Western Australia። ዮሃንስ ጸጋይ፣ ገለኻ ትልዕል ሓሲብካ ነርካ፣ ኣብ መንጎ ስቕ ኢለ ሓሊፈካ። ኣነ ቁሩብ ቁሩብ እንታይ ርእይቶ ክውስኽ ደልየ ነይረሲ፣ ኣብ ርእሲ እዚ፣ ሓይለኣብን ሕድራይን ዝጠቐስዎ፣ እዋ። ነቲ ቀዳማይ ሓታታይ መን እዩ ሓርበኛ ዝብል ሕቶ ኣልዒሉ ነይሩ። ክመጽእ እዩ እሱ ኣብ ናተይ ሕቶ ኣሎ። ክትምልስዎ ኢኹም እምበኣር ደሓር በብሓደ ኩለኹም። ናው፣ እቲ ንዓይ ቁሩብ ግር ዝበለኒ ነገር ኣሎ፣ ሓይለኣብ ክገልጸለይ ይደሊ። What are we? እዚ ንነዊሕ ግዜ ካብ ክልተ ሰለስተ ወርሒ ንላዕሊ ሓቢርና ተዘራሪብናሉ። ሕጂ ከምዚ ዝኣመሰለ ነገር ንምፍጣር ክንብል ከለና፣ ንመጀመርያ ሓደ ሰብ ሓደ ሓሳብ ኣምጽእ፣ ኪኪ ነዛ ቦምባ እዚኣ ድርብያታ። ናታ ሓሳብ እያ። እቲ ሓሳብ ከኣ ካብቲ ሓደ እንዳሓለፈ፣ እንዳገፍሐን እንዳሰፍሐን ከይዱ፣ ኣብ ግሩፕ ምፍጣር በጺሕና፣ ኣብ ፍላየርስ ምብጻሕ ተበጺሑ፣ ኣብ ምብታን ተበጺሑ፣ ኣብ ፌስ ምእታው ኣትዩ። So what is this? እንታይ እሞ ኸኣ ሽም ተመሪጽሉ? What are we then? If we are not group ዲና፣ ማሕበር ዲና፣ what is? ኦኬ። ጽቡቕ ኢኻ ትዛረብ ዘለኻ። ብመጀመርያ ንሕና ውድብ ኣይኮንናን። ግርም። ንሕና ንገብር ዘለና እዚ ነገር እዚ ብኹልና፣ ኦኬ፣ ምስ ኣልዓለቶ በብውልቅና ክንዘራረበሉ ጸኒሕና። ዋ፣ እንታይ እሞ ክግበር ይከኣል? ዋ፣ ንሕና ንዛረብ፣ ከምዚ ንግበር ተባሂልና ኣብ ናይ ሓደ ሓሳብ መጺና። ክንመጽእ ከለና እንታይ እያ? እታ መዓልቲ ትኽበረላ በብወገንና፣ ኣውራጃና ድዩ ወላ፣ I mean፣ ኣውራጃና ክብል ከለኹ ብናይ ዓዲ ኣይኮንኩን፣ በብዘለናዮ ወጻኢ ሃገራት ማለት እየ። ብኸምኡ ከይትወስድ። እዋ፣ ኣነ ብኸረን ገለ ወሲድዮ ነይረ፣ ሕራይ። ኦኬ፣ ደሓን። Let's say ኣብ ሓንቲ ስቴት እንተ ኣለኻ፣ ኖ፣ እሱ እሞ ሕጽረለይ ደሓን፣ ሓይለኣብ፣ እሱ ሕጽረለይ። ደልየ ዘለኹ ኣነ፣ እዚ ኩሉ ሓሊፍና፣ ስምዓኒ ደኣ፣ ደሓን ብዙሕ ኮለል ከይንብል። እዚ ኩሉ ሓሊፍና፣ ተፈጢርናስ፣ ኣብዚ ሓቢርና ኣብ መድረኽ ንህዝቢ ክንበጽሕ ንፍተል ኣለና። What are we? Who are we? ሽም ሂብናዮ ኢና ነቲ ቬስት ኤሪትራያን ገለ ዝብል። እንታይ ኢና ዝብል ዘለኹ ኣነ? ናይ ኣጀማምርኡ ኣይኮነን። ኣጀማምርኡ ተገሊጹ እዩ። ከም እዞም እኩባት ሰባት እዚኦምሲ ብምንታይ ኢና ክንልለ ንኽእል? ኦኬ። ንሕና ከም መበገስቲ ድሓን ክትብሎ ትኽእል ኢኻ። ወይ ተኣኻኺብና ነዚ ነገር እዚ ንምስላጡ ንዘራረብ ወይ ንንቀሳቐሰሉ ዘለና ኢና። ሕጂ እቲ ህዝቢ ምስ ተሓወሶ፣ እቲ ህዝቢ ባዕሉ ክውስኖ እዩ። ክሳብ ኣብ ማሕበር እንተ ደኣ ኣብ ምቋም በጺሑ ናይቲ ህዝቢ እዩ። ንሕና ግን እዞም ሸውዓተ ሸሞንተ ውድብ ወይ ኦርጋናይዜሽን ንፈጥር የለና ወይ ኣይፈጠርናን። ግን እቲ ምትእኽኻብና፣ እቲ ምዝርራብና ከይዱ ከይዱ ናብኡ ክበጽሕ ይኽእል እዩ። ኣብዚ ሰዓት እዚ ግን፣ ኣብዚ ሰዓት እዚ ንሕና ኣይኮናን። እዚ ናይ ኩልኹም ራእይ ድዩ? ነዚኣ ከስፍሓ ዝኽእል ሰብ ኣሎ ዶ? ናዛ ናይ ጉባኤ። ኦኬ። ልክዕ፣ ማሕበር፣ ኦርጋናይዜሽን፣ ውድብ፣ ዝኾነ ነገራት ክትፈጥር ከለኻ ሲ፣ መጀመርያ ኣይኮነን ዝቐውም እቲ ማሕበር። ኩልና ከም ንፈልጦ ትዘራረብ፣ መደብ ተውጽእ፣ ፕላን ይወጽእ፣ ነቲ ፕላን ከተተግብሮ ትጅምር፣ ደሓር እቲ መስርሕ ናቱ ከኣ ይወስድ፣ ኣብ በብደረጃኡ ከኣ ስጉምታት ይኸይድ። ሕጂ ንሕና ዘለናዮ ደረጃ ከም ናተይ ተረድኦ ወይ ከኣ ናይዚ ኩልና ተረድኦ፣ ነዚ ንምግባር ኣብ ምልዕዓል ኢና ዘለና። ምኽንያቱ ብዙሕ ሰብ ዘይፈለጦ ኣክቹዋሊ ሎማዓንቲ በዚ ሻላ ናትካ መደብ፣ በቲ ፍላየርስ ወጺዎ ዘሎ ኣብዚ ሰሙናት እዚ ብዙሕ ሰብ ፈሊጡ ኣሎ። ግን፣ ብዙሕ ሰብ ከኣ ዘይፈለጠ ኣሎ። ስለዚ ንሕናሲ፣ ናይ ምልዕዓል ናይ ተበግሶ ጉጅለ ወይ ከኣ ኢና ዘለና እምበር፣ ግን ከም መደብ ግን ድሕሪ ደኣ እዚ ናብ ዝለዓለ ደረጃ በጺሑ ሰብ እንድሕር ተቐባልነት ገይርዎ፣ ህዝቢ እንድሕር ተቐቢልዎ፣ ብዞም ሸውዓተ ሽዱሽተ ሰባት ዝምራሕ ነገር ኣይኮነን። ዓብዪ ጉዳይ እዩ። ባይሎውስ ኣሎ፣ ሕግታት ኣሎ፣ ማሕበር ኣሎ፣ ንኡ ክመጽእ ዝኽእል ሲ ብዙሕ ነገራት ኣሎ። ስቕ ኢልካ ኣይኮንካን ተቐዳዲምካ እቲ ናይ ኦርጋናይዜሽን ናይ ገለ ትገብሮ። ስለዚ ናብኡ ገጹ ንክኸይድ ተስፋ ኣለና። ከም ምዝራቡ ንዛረበሉ ኢና። ከም ፕላን ኣሎ። ግን እቲ ህዝቢ ኩሉ ምስ ስዕቦ፣ ኩሉ ነገር ምስ ሰዓቦ እዩ ናብኡ ደረጃ ዝኸውን እምበር፣ ንሕና ሕጂ እንታይ ኢና ንስና ናይ ምልዓል ጉጅለ ኢና። ነዚ ጉዳይ እዚ ሲ ናብ ዝበጽሐሉ መሰጋገሪ ኢና ዘለና። ብድሕሪኡ ግን፣ መደብናን ዕላማናን ግን ከምቲ ንስኻ እውን ዝበልካዮ ናብኡ ገጽና ኢና ንኸድ ዘለና፣ ኣብቲ ኦርጋናይዜሽን ናይ ምፍጣር። ከመይ ይፍጠር፣ እንታይ ይግበር፣ እንታይ ኣሎ ብኡ ዘሎ ነገራት ነዊሕ ጉዕዞ ዝወስድ፣ ነዊሕ ምርድዳእ ዝወስድ፣ ፕላን ዝወስድ ጉዳይ ቀሊል ነገር ኣይኮነን። ዕላማና ናብኡ ንምኻድ እዩ። ኦኬ። ምልዓል፣ እቲ መልእኽቲ ናይ ምምሕልላፍ፣ ኣብ ምንቅስቃስ ናይ ምዝርጋሕ መልእኽቲ ናብ ኩሉ ህዝቢ ናይ ምብጻሕ፣ ህዝቢ ኩሉ እንተቐቢልዎ ከኣ ናብቲ ትብሎ ዘለኻ ነገር ናብኡ ኢና ንኸይድ። ስለዚ ኣብኡ መስርሕ ኢና ዘለና ማለት እዩ። ግርም። ኣብ ኤርትራ ኩሉ ህዝቢ ክቕበሎ ኢልካ ምሕሳብ ሕልሚ ደርሆ እዩ። ህዝቢ ኤርትራ ንሓንቲ ነገር ንቕበል 150 ግዜ ክሓስብ ኣለዎ። ተዋላዋላይ እዩ። ዋላ ፈራሕ ተበልኩ ከማን ካብ ሓቂ ዝረሓቕኩ ኣይመስለንን ኣብ ከምዚ ጉዳያት ንኽኣቱ። ይኹን እምበር እዞም ሸውዓተ ሸሞንተ ሰባት እዚኣ ጀሚርኩማ ዘለኹም ከምኡ ኢሉ ከኣ እዩ ዝኾነ ኮይኑ ማሕበር ክቋቋም ዝኽእል። ብ1000 ሰብ፣ ብ2000 ሰብ ዝቋቋም ማሕበር የለን። ሓደ ሰብ ኣይድያ ምጽእ፣ እቲ ኣይድያ ናብ ኣርባዕተ ናብ ሓሙሽተ ምስ ሓለፈት ሓደ ቦድሪ ይምስረት ማለት እዩ። እዚኣቶም ኮሚትድ ኮይኖም ከም ንስኻትኩም ኮሚትድ ኮንኩሞ ዘለኹም ብጽሑፍን ብገለ ኮይኖም ንህዝቢ የፍልጡ፣ ንህዝቢ ከኣ ናብኦም ክመጽእ ይፍትኑ። እቲ ዕላማ እንታይ ምዃኑ ይዝርግሑሎም። እቲ ዕላማ ተተሳሚዕሉ እቲ ህዝቢ ጽቡቕ፣ እንተዘየሎ ናታትኩም መምርሒ ስለ ዘክሎ ስግኣት ህዝቢ ዝመጽእ ናታትኩም መምርሒ ገድኩም ክትጓዓዙ ኣለኩም ማለት እዩ። እንተዘየሎ ንኹሉ ህዝቢ መጺኡ ክሳተፍ፣ ንኽበጽሕ ናታትኩም ታስክ ገፊሕ ስለ ዘሎ ንኹሉ ንክትበጽሑ ነዊሕ ግዜ ዝወስድ እየ ዝብል ብናተይ ግምት። ዝኾነ ኮይኑ፣ ኣብቲ ዝመጽእ ዘሎ እንዳተመለሰ ክኸይድ እዩ። ምናልባት ብዛዕባ እዚኣ፣ ኣስፍሕ ኣቢሉ ክገልጻ ዝኽእል ሰብ ተሃልዩ ከኣ ወልካም ካባኻትኩም። ሜቢ ዮሃንስ? ኣነ መኣረምታ ዶ ከቕርብ ንእሽተይ ፕሊስ? Go ahead. ኣብዛ ዝበልካያ ስኒ እታ ህዝቢ ኤርትራ ተዋላዋላይ፣ ህዝቢ ኤርትራ ፈራሒ ትብል ኣነ ፈጺመ እየ ዝቃወማ። ግርም፣ ናተይ ርእይቶ እዩ እዚ። እወ፣ ናትካ ርእይቶ እንድዩ፣ ምኽንያቱ እቲ ንምሉእ ህዝቢ ኤርትራ ስኒ ጀነራላይዝ ክትገብር ኣይትኽእልን ኢኻ። ንምሉእ ሶማልያ ከምዚ፣ ንምሉእ ሱዳን ከምዚ እዩ ክትብል ኣይትኽእልን ኢኻ። ህዝቢ ኤርትራ ተቓሊሱ ዘይተረማረመ ተዝኸውን እዚ ናጽነት ዝበሃል ከማን ኣይምመጸን ነይሩ። ስለዚ ኦኬ። ካብ ኩሉ ግን፣ ፈራሕን ተባዕን ክህሉ ይኽእል እዩ ዝኾነ ሃገር። ስለዚ፣ ነዚ ኦኬ፣ እዚ እኳ ክእረመሉ ይኽእል እየ። ይኹን እምበር ናተይ ኣዘራርባ ናይ ቅድሚ ናይ ህዝቢ ኤርትራ ጅግንነት ክሒደ ኣይኮንኩን። ጀጋኑ ተዘይትኾኑ ብዙ መቕረብኩኹን። ድሕሪ ነጻነት ዝተገብረ ነገር ግን ዋላ ሓንቲ የለን። ካብ ፍርሒ ይኹን ካብ ምንታይ ይኹን ስጋዕ ሕጂ ደቁ እንዳተቐትልሉ፣ ኣንስቱ ሬፕ እንዳገበሩለን፣ ፈቐዶ ባሕርን ፈቐዶ ገለ እንዳጠሓለ ትዛረብ ኤርትራዊ የለን። እዚ ፈራሕ ከግብሮ ይከኣል እዩ። ብኣይ ጥራይ ዘይኮነ ብኻልእ ዓለማት እውን እንታይ እዩ እዚ ህዝቢ ዘይዛረብ ህዝቢ ዝብል እዩ ዘለና። ካብዚ ተበጊሰ ኣነ ዝዛረብ ዘለኹ እምበር ህዝቢ ኤርትራ ጅግና ምንባሩ፣ እስኻትኩም ዝሰራሕኩሞ ቅያታት ጅግንነት፣ ኣቦታትኩም ዝሰርሕዎ ቅያታት ጅግንነት ኣብዚ ሰዓት እዚ ክትርጎም ኣይተካኣለን። እቲ ሕጂ ዘሎ ትውልዲ ብዙሕ ዝስዕቦ የለን። ዝስዕብዎ ኣለዉ ቁሩባት፣ ግን ከምቲ ንስኻትኩም ደፊእኩም ሃገር ነጻ ዘምጻእኩሞ ነቲ ሓርነት እውን ደፊእኩም ዝቃለስ የለን። ካብዚ ተበጊሰ ይዛረብ ነይረ። ምናልባት ብጌጋ ተተርጒምኩማ ይቕረታ ሓትት። ሳሚዕና ድና ኣብዚኣ? ምስ ሕዝራይ ዓርከይ እዛ። ተረዲኤካ ኣለኹ። ኦኬ። እዛ ሕጂ ሓይል ኣብ ኣልዒለሉ ዝነበርኩ ጉዳይ ነይራ መስለኒ። እንታይ ኢና ንሕና? ማሕበር ዲና? ውድብ ከም ዘይኮንና ዝፍሉጥ እዩ። ኣጂቴተርስ ዲና? What are we? ኣብዚ ሕጂ እውን ነዞም ሰባት ዝመፁ ዝሓቶም ዘለኹ፣ ቴሌፎንኩም ግደፉ ወይ ኢሜይልኩም ኣብኡ ተራኸቡ ዝብል ዘለኹ፣ እቲ ብዝሒ ናይ ሰብ ስለ ዘድሊ እዩ። ብዙሕ ጻዕሪ ከዓ ከድልዮ እዩ። ብዙሕ ጻዕሪ ከድልዮ እንተኮይኑ ከዓ ቁጽሪ ናይ ህዝቢ ኣድላይ እዩ። ቁጽሪ ናይ ህዝቢ ዲቪዥን ኦፍ ሌበር ይሕግዘና ማለት እዩ። ዝኾነ ኮይኑ ሰብ ኣትዩ ኣሎ እሞ ኣብ ላይን ዘለኻ መን ክብል? ኣነ ተኽለ ካብ ካሊፎርኒያ። መርሓባ ተኽለ። ኦኬ፣ ኣነ እኳ ንሕድራይ ቴንክ ዩ ክብሎ ዝኽእል፣ ምክንያቱ እታ ዝኣረመካ ግብእታ እያ። እንታይ መስለካ ናዝ፣ ኣነ ንዓኻ ረስፐክት ይገብረካ እንዴ፣ ኣነ ናይ ኩሉ እየ ዝብለካ፣ ግን እዛ ድሃብካያ ቃልሲ ነዞም ሰብ እዚኦም ሕጂ ዝፅዕሩላ ዘለዉ ከይተጀመረት ከላ እግራ ኣይሓሰርካያ። ህዝቢ ኤርትራ ቨሪ ሰንሲቲቭ እዩ። እዚ ዓይነት እዚ እሞ ንስኻ ከም ሆስት መጠን ነዚ ቃል እዚ ከተውፅእ እንተ ትኽእል ኮንካ፣ ነቲ ነገር ኦልሬዲ ተበላሽዩ፣ ግን ኣብቲ ቀንዲ ሕቶ እዩ ክመፅእ። ቀዳማይ ነገር ብዙሕ ሕቶ እንዲ ዘለኒ፣ ኪኪ ክትህሉ ነይርዋ ከም ኣበጋሲት መጠን። ንምንታይ እዚ ንሳ ዘይብሉ ክትገብሮ ነበርኩምን? ብስራሕ ምኽንያት ክመፅእ ከም ዘይጥዕማ ነጊራ እያ። እሞ ንሳ ዘይነበሮ ክህሉ ይነበሮ። ናይ ውልቅኹም ተበግሶ እዩ ዝብል ህዝቢ ኣሎ፣ ብዙሕ ህዝቢ ኣሎ። እቲ ሓፋሽ ብምሉኡ ቅድሚ እዚ ኣብዚ ኣኼባ መጺኹም፣ you know፣ ምግባርኩም ሲ ብዙሕ ተበግሶታት ክህልዎ ነይርዎ። Veterans Day ሕጂ ኣብዚኣ እንድያ እታ ብዙሓት፣ you know፣ ዘንጸጽሩ ኣይሰኣን እዮም። Veterans Day ዝበሃል ዝብሉ ኣለዉ፣ ዝበልዎ እየ ዝብለካ ነገር ዘለኹ። እወ። ካብቲ መንግስቲ፣ ካብቲ ስርዓት፣ ካብቲ ሃገር ዲስቻርጅ፣ ብኦነር ዲስቻርጅ ኮይኑ ዝወፀ ደኣ ክኸውን ኣለዎ እምበሪ፣ ንኣብነት ተጋዳላይ ነይረ እየ፣ ኣብቲ ውግእ ነይረ እየ፣ ግን ከ ሕጂ ነቲ መንግስቲ ወይ ነቲ ህዝቢ ወላ ነቲ ቃልሲ ጠምጢሙ ዝመፀ ከምዚ ከማይ ከማኻ ማለት እዩ፣ ኩላትና ተኣኪብና ኣብቲ ቬተራንስ ደይ ከማን ክእትወና ኣይክእልን ዝብሉ ኣለዉ። ኣይትሓዘለይ፣ እዚ ካብቲ ዝሰምዖ ኣነ እዩ። ኦኬ፣ ሰዓካ ኣለኻ ተኻለ። Go ahead. ኣብቲ መበገሲ ናትኩም ሕጂ let's see፣ ብጀካ ዮሃንስ ስኒትና፣ ኣነ ከም ዝርድኦ እየ፣ እሱ ሓደ ናይ ህዝባዊ ግንባር ዝነበረ ተቓላሳይ ተለይኮነ፣ እቶም ኩሎም ናይ ጀብሃ ነበር ኮይኑ ይስምዓኒ። እዚ ክጽንዖ ዘለዎ እዩ። ህዝቢ ኤርትራ ሰንስቲቭ እዩ እንዳበልና እሞ፣ ኣነ እና ዝፈልጠካ ናይ ጀብሃ ከም ዘይኮንካ፣ ናይ ኩሉ ናይ ሓባር ከም ምዃንካ ካብቲ 4-5 ዓመት ተዓዚበካ እየ። Thank you. ኮይኑ ግን እቲ ኣበጋግሳ መርአዮ ኩሎም ናይ ጀብሃ ነበር ዝነበሩ፣ እቶም ነዚ ክጠውይዎ ዝደልዩ፣ ወላ እቶም ውድባት ድየን፣ ወላ እቶም ወረ ሓፋሽ ገለ ዝበሃላ ኣብ ኤውሮጳ፣ ኣብ ኣሜሪካ ዘለዋ ድየን፣ ነዚ እውን ካልእ መልእኽቲ ክመጾ ስለ ዝኽእል ሲ፣ ነዚ ክንጥንቀቐሉ ነይርና ማለት እዩ። ሓንቲ ክዛ ዝደሊ ግን፣ ነዚ ናይ ቬተራንስ ደይ ኣይንቕበሎ ኢና ወይ ኣብ ግዜኡ ኣይኮነን ወይ ዳግመ ርእይቶ ክግበሩ ኣለዎ። ነዞም ሓሙሽተ ሽዱሽተ ኣምጺኻዮም ዘለኻ፣ you know፣ ዝቃወሙ ወይ ድማ ኣለካ፣ no፣ I mean፣ you know፣ ኦፖዚሽን ናቶም ሃልዮም፣ ዋላ ግዜኡ ኣይኮነን ድዮም ክብሉ ወይ ርእይቶ ክህቡ ድዮም ወይ ተቃውሞ ክህቡ ከተምጽእ ነይርካ። እዚኣ ወደሓንካ፣ I'm sorry። ኦኬ፣ ከይከድካ ከለኻ እምበኣር፣ ተኽለ ሓወይ፣ ኪኪ ስርዕቲ ናይ ህዝባዊ ግንባር እያ ነይራ። ሳሙኤል ዓካዕካ ስራሕ ምኽንያት ኣይጠዓሞን፣ ጋዜጠኛን ተጋዳላይን ናይ ህዝባዊ ግንባር እዩ። ዮሃንስ መፅየ እውን ኣለኹ። መፅየ ኣለኹ፣ ሳሙኤል። ኦ፣ ሳሙኤል ዓካዕካ፣ ዌልካም። ናይ ህዝባዊ ግንባር ዝነበረ ጋዜጠኛን ተቓላሳይን ተጋዳላይን እዩ። ካብዞም ሸውዓተ እዚኦም ድሕሪ ርኢኻዮም፣ እቶም ሰለስተ ናይ ህዝባዊ ግንባር፣ እቶም ኣርባዕተ ኸዓ፣ እቶም ሰለስተ ኸዓ ናይ ጀብሃ ገለ ዝነበሩ እዮም። ይኹን እምበር፣ እዞም ሰባት እዚኣቶም ንኹሉ ብሓባር ፍላየር ሰዲዶም ይዕድሙ ኣለዉ። እቲ ተገዲሱ መጺኡ ክተሓባበሮም ዝኽእል መጺኡ ይተሓባበሮም ደኣ እምበር፣ ንኹሉ ገዛ ገዛ ከይዶም ኳሕኲሖምና ከም ዝኽብሩ ኣሸጋሪ እዩ። በታ ዝኽእልዋ መንገዲ ግን ከም ዝገብሩ ኣለዉ እሞ ርእይቶኻ ቅቡል እዩ። ንስኻ እውን ተተሓባበርካዮም ጽቡቕ ነይሩ። ኣብዚኣ ከይዓጸኻያ ከለኻ፣ ኦኬ። ዓካ ትብሎ ዘለኻ ሲ፣ እቲ፣ you know፣ ብቀንዱ ናቶም ነይሩ ክኸውን ይኽእል እዩ፣ ግን ሕጂ ኣንጻር እቲ መንግስቲ ደው ኢሉ ዘልዮን ዘየልዮን ዝዛረብ ርእይቶ እዩ እዚ። እዚ፣ ሓንሳእ፣ ተኽለ፣ ሓንሳእ ኣብዚኣ ንሰማማዕ። ናይ ግድን ኣይኮነን ኩሉ ሰብ ንመንግስቲ ክድግፍ፣ ናይ ግድን ኣይኮነን ኩሉ ሰብ ንመንግስቲ ክቃወም። መንግስቲ ኣነ እቲ መንግስቲ ሓንሳእ ባዕሉ ዘሎ ኮይኑ ከይስማዓካ። ኖ። እቲ መንግስቲ ይዳሰዓሉ የለዎም፣ ግን እቲ ህዝቢ ኣብ ወጻኢ ዘሎ ደገፍቲ ናይ መንግስቲ ዘለዉ ሲ ማእዚ፣ ክንደይ ኣብቲ ውግእ ዝነበሩ እሞ፣ ሕጂ ኣበይ ስሕተ ኣለኻ መሲሉካ? ነፍሲ ወከፍ ናይ ገዛእ ርእሱ ግዱ ኣለዎ፣ ከም ኤርትራዊ መጠን ክቋቋምን ክድግፍን። ምእንቲ እዚ ናይ ሳሙኤል ምቅዋም ሃገራዊ ምቅዋም ኮይኑ እዩ ኣነ ዝርእዮ። ናይ ሳሙኤል ፍልጠት ከም ተጋዳላይ ብረት ዓጢቑ ኣብ ማእከል ሜዳ ነዊሕ ዓመት ተቓሊሱ እዩ። ኣብ ግዳሙ ንቃለስ ኣሎ። እዚ ካብ ኮነ ንቃልሲ ትርጉም ኣይንህቦን ኢና። በቲ ንሱ ዝኣምነሉ መንገዲ ይቃለስ ኣሎ። ንሕና ኸኣ በቲ ንሕና ንኣምነሉ ንቃለስ ኣለና። ኣብዚ ናይ ሓባር ናይ ሃገር ጉዳይ ከኣ ምሳና ሓቢሩ ይቃለስ ኣሎ። እዚኣ እቲ ቀንዲ መልሲ ክህበካ ዝኽእል። ኣይ፣ ቴንክ ዩ ተኽለ። ክቡራን ሰማዕትና፣ 88.1 ድምፂ ኤርትራ ምስ ክቡራን ኣሕዋት ገዲም ተጋደልቲ ቀሪቡ፣ ምምይያጥ ብዛዕባ ቬተራንስ ደይ ምቋም ዝዛረብ ዘሎ እዩ። ቬተራንስ ደይ ከምዚ ሕጂ ዝብሎ ዘሎ ፖለቲካ ነጻ እዩ ክንብል ከለና፣ ህዝቢ ኤርትራ ክርድኦ ዘለዎ ሓደ ነገር ኣሎ። ካብ ፖለቲካ ነጻ ዝኾነ ነገር የለን ኣብ ዓለም። ኣፍራስን ኣድማዕን ፖለቲካ ኣሎ። እዚ ዝግበር ዘሎ ናይ ፖለቲካዊ ኣዘራርባ ክሕዝ ይኽእል እዩ፣ ግን ሓደ ካብቲ ኣድማዒ ኣፍራሲ ዘይኮነ ሃናጺ ዝኾነ ንኹሉ ህዝቢ ኤርትራ ኢንክሉዲንግ እቲ መንግስቲ ክገብሮ ዘለዎ ሓበሬታ ደኣ እዩ ዝህብ ዘሎ እምበር ኣንጻር እቲ መንግስቲ ኮይኑ ዝቋወም ዘሎ ስርዓት ግሩፕ ከም ዘይኮነ ክፍለጥ ኣለዎ። ኦኬ፣ ብዛዕባ ናይ ተኽለ ገለ ርእይቶ ኣለኩም? ሕጽር ዝበለ ርእይቶ ተሃልዩኩም ካብዛ ላዕሲ ላዕሊ ዝገለጽክዋ። ኦኬ፣ ኣነ ሓይለ ኣብዶ ክዛረብ? Go ahead. ኦኬ። እዚ ተኽለ ክብሎ ዝጸንሐ ርድኣና እዩ። ንሕና እውን ኣብቲ ክንዛረብ ብመጀመርያ ከምቲ ዓንተ ገሊጸ ዝነበርኩ፣ ኩልና ሓደ ፖለቲካዊ ርእይቶ ኣረኣእያ የብልናን። ኩልና በበይንና ኣረኣእያ እዩ ዘለና። ኣብዚ ኸኣ ፖለቲካ እውን ኣይንዛረብን ኢና። ኦኬ፣ ሕጂ ንጸጋይ ወይ ንሳሙኤል በዛ ንራኸበላ እንተዘይኮይኑ፣ ኣይንፋለጥን፣ ኣይንዛረብ፣ ማለት እቲ ኣይንፋለጥን ኢና። ብሓደ ኣይነበርና። ልክዕ እቲ ሽም ከም ሽም ክትሰምዖ ትኽእል ኢኻ። ኦኬ፣ ፖለቲካዊ እምነቱ ናቱ ጉዳይ እዩ፣ ድላይ ይግበር። ኣነ ኸኣ ፖለቲካዊ እምነተይ ናተይ ጉዳይ እዩ። ዝውንነኒ የለን። ኦኬ፣ ሕጂ ንሕና ንብል ዘለና ፖለቲካ ንዛረብ ኣይኮነን። ፖለቲካ ኸኣ ንሕና ንባዕልና ንሕና ሲ ፖለቲካ እውን ኣይንዛረብ ኢና። እዛ መዓልቲ እዚኣ ሲ ከመይ እንተግበርና ይሓይሽ? እዚኣ ንመን ትምልከት? ንኹሉ ኤርትራዊ ትምልከት። ኦኬ፣ ንኹሉ ኤርትራዊ ስለ ትምልከት ኩልና ኤርትራውያን ንግበራ። መንግስትና እንተ ደኣ ተቐቢልዎ፣ ኣብዚኣ መዓልቲ እዚኣ ክንገብራ እንተ ደኣ ኢሉ እኮ ኬዝ ክሎዝ ተወዲኡ እዩ። ሕጂ ኣብቲ ናይ ዓንተወይ እውን ክትሓትት ከሎ እንታይ ኢሉ ነይሩ? በቲ መንግስቲ ዲስቻርጅ ዝኾነ እዚኡ ሓርበኛ እዩ። ቅድም ቅድም ናይ ሓርበኛ ከምቲ ዓንተወይ ዝበልናዮ እቲ ብረት ዘልዓለ ጥራይ ኣይነበረን፣ ኣይኮነን። ሓርበኛ ዝበሃል ከምቲ ዓንተወይ ኣነ ዝበልክዎ ቅድሚ ብረታዊ ናጽነት፣ ቀዋሚ ብረታዊ ቃልሲ፣ ድሕሪ ነጻነት ዝነበሩ እዚኦም ብምልኦም እንታይ ኣገልግሎት ኣወፍዮም ወይ እንታይ ኣገልግሎት ኣበርኪቶም ነቲ ሃገር፣ እዚ ኢና ንርኢ። ካብዚ ተበጊሱ እቲ ሓርበኛ መግለጺኡ ዝኸውን። እቲ ናይ ፖለቲካዊ እምነት ልክዕ ኩልና ዝተፈላለየ ፖለቲካ እምነት ኣለና። መንግስቲ ዝቃወሙ ኣለዉ፣ የስ። መንግስቲ ዝድግፉ ኣለዉ፣ የስ። ዋላ ኣብዚ ኣባና እውን ከምኡታት ኣንፈት እውን ክህሉ ይኽእል እዩ። ብዘየገድስ ክህሉ ይኽእል እዩ። ግን ክንዛረብ ከለና፣ ኦ፣ ሳሙኤል ከምዚ ኢኻ፣ ኦ፣ ሕድራይ ከምዚ ኢኻ፣ ኦ፣ ጸጋይ ከምዚ ኢኻ ኣይንበሃልን ኢና። ንሕና ነዚ ቅዱስ ዕላማ ብኸመይ ነወግሶ ወይ ብኸመይ ነሳልዮ? ኦኬ፣ እዚ እምበሪ፣ መን እዩ ኣበይ ነይሩ? እዚ እንተ ደኣ ክንብል ኮይንና ናይ ፖለቲካ ማሕበር ኢና ማለት እዩ። ኦኬ፣ ንሕና ኣይኮናን፣ ግን ኣብ ግምት ክኣቱ ዘለዎ፣ ኣፍራስን ሃናጽን ዝኾነ ፖለቲካ ደኣ ኣብ ዓለም ዘሎ እምበር፣ ፖለቲካ ኣይንዘራረብን ኢና ዝብል ፖለቲካ ኣብ ዓለም የለን። ዋላ ኣብዚ ዓዲ እዚ ንነብረሉ ዘለና፣ ብሰዓታት ዝኸፍሉና ዘለዉ ንኸይንህፍትም መታን እዩ። ድኻን ሃብታምን ባላንስ ቸክ ስለ ዝገብርዎ። ሕጂ ካብዛ ንሕና ንዓና ቆጺሮም ብሰዓታት ዝህቡና ገንዘብ እንድሕር ኣኪብና እሞ ክንህፍትም ተደሊና ብዓቕምና ብኣቶም ዓይኒ ፖለቲካ ይቃለሱና ኸ እዮም ብታክስን ብገለ እንዳገበሩ ላዕሊ ፍሕት ከይንብል። ብሓጺሩ ህይወትና is evolved in politics። ግን ኣፍራሲ ፖለቲካ ኣሎ፣ ሃናጺ ፖለቲካ ኣሎ። ነቲ ፍራሲ ገዲፍና ኣብ ሃናጺ ንዘራረብ እዩ ዘሎ እቲ ዘረባ። ሳሙኤል፣ welcome to the group። ደንጊኻ ኣቲኻና፣ ነጊርና ነይሩ እዩ፣ ዮሃንስ፣ ቴንታቲቭሊ ምናልባት ስራሕ ክህልዎ ኢሉ። ይቕሬታ፣ ሶርወ። ከመይ ኣለኻ? ኣለኹ። ኣነ ጽቡቕ፣ ሰላም፣ ከመይ ትኸውን፣ ናት? ያ። ኣብ ሓደ ግዜ ሳሙኤል ዝክረኒ፣ ተራኺብና፣ ብዛዕባ ታሪኽ ናይ ህዝቢ ኤርትራ ቀዳሞት፣ ብዛዕባ ታሪኽ ዋላ ናይ ጀብሃዊ እንተኾነ ሱራታት ብጽሑፍ ንክተቐርብ ጻዕሪ ተካይድ ነይርካ እንተዘይተጋግየ። እወ። ኣብዚ ግዜ ጻዕሪ ትኸደሉ ዝነበርካ ከም ኣጋጣሚ ኣብቲ ናይ ቅድም ምልስ ኢልካ ንድሕሪት እንድሕር ርኢኻዮ፣ ብዛዕባ ጻማ ናይ ሓርበኛታት፣ ብዛዕባ ገለ ዝብል ከምኡታት ንሓርበኛታት ትንኩፍ ጽሑፍ ረኺብካ ዶ ትፈልጥ ወይ ኣጋጢሙካ ዶ? ክሳብ ሕጂ ማለት ዕሙቕ ዝበለ ኣብኡ እውን ኣየተኮረን ነይሩ እቲ ዛዕባይ፣ ብፍላይ ኣብቲ ሓርበኛታት፣ ድሕሪ ዘካየድዎ ቃልሲ፣ እቲ ዝጀመርዎ ዕላማ ምስ ተዓወተ፣ ካብቲ ዘዐወትዎ ዕላማ ክረኽብዎ ዝግብኦም ጻማን ረብሓን ክብርን ገለ ዝብል ነገር ብዙሕ ብዝርዝር ኣይረኣኽዎን። እቲ ቀንዲ ዕላማይ እንታይ እዩ ነይሩ? ረብሓ ናይ ሓርበኛታት ኢለ እውን ዝርእዮ ሓደ፣ ሓርበኝነት ማለት ምእንቲ ሃገርን ህዝብን ምእንቲ እቲ ልዑላውነትን ዶባትን ናይታ ኣላትኒ ትብላ ሃገር ዲፈንድ ክትገብር ድዩ ንምምጻእ ክትቃለስ ድዩ ዝኸፈል ዋጋ እንድዩ ዝኣምን። ሕጂ ኣብዚ መስርሕ እዚ ዝሓለፉ፣ ዝተሰውኡ፣ ዘለዉ ዝተረፉ፣ ዝተንከሉ፣ ብኣካል ከኣ ዝኾነ ዋጋ ከፊሎም ናጽነት ክርእዩ ዝበቕዑ፣ ካብ ቅድሚ እቲ ብረታዊ ቃልሲ ኣትሒዞም ኣብ ኤርትራ ክቡር ዋጋ ዝኸፈሉ፣ ብህይወት ኣብ ምሽምግልና ዝርከቡ ሓርበኛታት፣ እታ ዝዓበየት ሽልማቶምን ህያቦምን ኢለ ዝኣምነላ ታሪኾም ምግላጽን ምስናድን እያ። ስለዚ ኣነ ብዓቕመይ ኣብቲ ናይ ሰውራ ታሪኽ፣ ብፍላይ ከኣ ኣብቲ ዝነበርኩዎ ናይ ህዝባዊ ግንባር ዝተፈጸመ ፍጻሜታት፣ ንዕኡ ንምስናድ ገለ ገለ ዝጀመርኩዎ ስራሕ ኣሎ። ሆፕፉሊ ኦኬ። እምበኣር ተመሊስካ ሕጂ ናባይ ክትከይድ ኢኻ፣ ሰብ ኣትዩና ኣሎ፣ ግን ኣብቲ ጽሑፍካ እንተ ደኣ ኬድካ ገለ ነገር ተዘክሮ ክህልወካ ክእል እዩ። ኣብ ሰውራታት ብሕልፊ ኣብ ህዝባዊ ግንባር ብዛዕባ ድሕሪ ነጻነት ሓርበኛ ብኸመይ ከም ዝኽበር እሶም ምህሩና ነይሮም እዮም፣ እልዕልዎ ነይሮም እዮም ማለት እዩ። ከም ትምህርቲ ዋላ ተዘይኮነ፣ ግን ሰብ ኣትዩና ኣሎ። ኣብ ላይን እትየካ ዘለኹ መን ክብል? ሃይናስ ኪኪ ጸጋይ። ሰላም ኪኪ። ሰላም፣ ሰላም ንኩልኩም። ኦኬ፣ ጎ ሄድ። ኣነ መብዛሕትኡ ኣይሰማዕኩን፣ ከምቲ ዝበልኩ ኣብ ስራሕ ስለ ዝነበርኩ። ግን ቴክስት ገይሮምለይ፣ እንታይ ኢሎምኒ፣ በታ ተሐጉሰኒ ክጅምር። ሰምዓኪ ኣለኹም ብዙሕ። እታ ቴክስት ገይሮም እንታይ ኢሎምኒ፣ እታ ናይ መጀመርታ ኮለር was a woman። ጓል ኣንስተይቲ ኮይና ከም ትቕበሎ ነዚ ጀሚርናዮ ዘለና ኢሎም ሓቢሮምለይ፣ it makes me very happy ጓል ኣንስተይቲ ብምዃና። ብዙሕ ሰብ እዩ ሓቲቱኒ፣ ካብ ኣሜሪካ ኮይኑ ወላ ካብ ኣስመራ ተደዊሉ፣ እዛ ሓሳብ እዚኣ ከመይ እያ መጺኣትልኪ፣ በየን እያ ተጀሚራ፣ መዓስ እያ ተጀሚራ ኢሎምኒ። ሎሚ ይኮነትን ኣብ ልበይ ኣብ ሓንጎለይ ዝሓደረት እዛ ሕቶ እዚኣ። ካብ ናጽነት ተጀሚሩ እዩ። 1991 ኣነ ደቀይ ሒዘ I was in one of the first flight ንኣስመራ ዝኸድና፣ ናጽነትና ምስ ረኸብና። ብዓይነይ ዝረኣኽዎ እየ። I was an eyewitness። ተጋደልቲ ክሓልፉ ኣይኽእሉን ነይሮም፣ መገዲ ክሳገሩ ይኽእሉን ነይሮም። ህዝቢ መኪና ጠጠው ኣቢሎም ይሓቕፍዎም፣ ይስዕምዎም። ይዝከረኒ ሓደ ተጋዳላይ ንብዓት ቁጽርጽር ኢልዎ እንታይ ኢሉኒ፣ ዘገርም እዩ ፍቕሪ ናይ ህዝብና ንተጋደልቲ ዘለዎሲ ዘገርም እዩ። ኣብ ዝኾነ እንዳ ሻሂ እንዳ ቡን ኣቲናሲ ክንኸፍል ተደሊና ተኸፊሉልካ እዩ ንበሃል። መን ከፊልዎ ኢልና ንሓትት፣ ህዝቢ ሽም ከይገደፉ እቲ ህዝቢ ተጋዳላይ ወይ ተጋዳሊት ሪኦምሲ ኣበይ ከም ዘቐምጥዎም ጠፍኦም ነይሮም። ኣነ እቲ ሓሳብ ኩሉ በብናትና በብኣከባቢና ካብ ገዛና እንዲ ዝጅመር፣ ሰለስተ ኣሕዋት ተጋደልቲ ኣለዉኒ። ክልተ ኣሕዋተይ ሓንቲ ሓፍተይ። እቲ ሓደ ሓወይ ምዕባየይ እዩ፣ እቶም ካልኦት ክልተ ምንኣሰይ እዮም። ምዕባየይ ሓወይ ምናልባት በዓል ሕድራይ ምስኦም ብሓንሳብ ስለ ዝዓበዩ ወይ በዓል ዮሃንስ ፈልጥዎ ኾኑ፣ ገብርኤለ እዩ ሽሙ፣ ብሌሎ እዩ ዝፍለጥ ኣብ ገዛናን ኣብ ሜዳ። ሌላ ሓውኺ እዩ? ሌሎ ሓወይ፣ ምዕባየይ ሓወይ። ኦኬ። ሌሎ ሕጂ ሳክሰስፉል ጂኦሜትራ ኣብ ቦዴጎ ዝተመረቐ፣ ማስተርስ ዲግሪ ዘምፀአ፣ ንኹላትና ኣዕብዩ፣ ንዓይ ብሕልፊ ምዕባይ ጥራይ ዘይኮነስ በጥበጥ እንዳበለ ዘዕበየኒ ሓወይ እዩ። ቁሩብ ተዘክሮ እዩ ሓቂ ተባሂላ። ሌለ ካብ ካራሜለ ዝመጻት ከይትኸውን፣ ካራሜለ ክብል ሌለ ኣይኮነትን? ከምኡ እየ ዝሓስባ ነይረ ኣነ። ኣብ ገዛና እንዳ ማማ ሜቢ ንሱ ቦኽሪ ስለ ዝነበረ፣ ከም ቁርጥሮት ሓትነታት እየን ኣውፅኤናሉ። ኦኬ። ንሕና ኸዓ ካራሜለ ክብል ሌለ ዝበላ ኮይኑ ይስምዓና ነይሩ። ወል፣ ሽኮር እዩ፣ ከም ካራሜለ ሽኮር እዩ ነይሩ። ኦኬ። ያ፣ ጎ ሄድ። ኣራራት፣ ሌሎ ሕጂ ዝብለካ፣ he was a successful, educated person። ብዙሕ ምርጫ ዝነበሮ እዩ። ከምቲ ትፈልጦ ኣደና ግሪኽ እያ። ናይ ግሪኽ ፓስፖርት ዘለዎ ሰብ እዩ። ኣብኣ ክምለስ እየ ስለምንታይ ገልጸልኩም ከም ዘለኹ። ንእሽተይ ሓፍተይ እሳ ትልደ ናይ ገዛና እያ ኣራራት። ክትሕወስ ኣብቲ ቃልሲ ኢልና ዘይንሓስባ። ግን ብለይቲ ብጸልማት ከይዳትና። ሜዳ ኣትየ ኣለኹ ኢላ መልእኽቲ ሰዲዳትና። ምናሰይ ሓወይ በላይ ኣብ ገዛና ኣብ ጃርዲን ሬድዮን ኣንቴናን ቀቢሩ ምስ ሜዳ ዝሰርሓሉ ዝነበረ ተሓስዩሉ ይኹን ከመይ ከም ዝመጹ እንድዒ ገዛና ተኸቢባ ዓፋን ወሲዶሞ ኣብ ኣፍ ሞት እዩ ወጺኡ። እዚኦም እዮም ኣሕዋተይ ተጋደልቲ ናይ ገዛና እዚኦም እዮም። ሕጂ ንኣሕዋተይን ንብርሃነ በዓል ቤተይ ንዓታትኩም ንኩልኹም ኣብዚኣ ኮፍ ኢልኩም ዘለኹም ሲ እንታይ ይመስለኩም? ሓንቲ መዓልቲ ንዓታትኩም ተትህሉ መዓልቲ ሓርበኛታት ኤሪትራውያን ትበሃል ኢለ ተዝሓተኩም ሓቲተ እየ ድማ መጀመርታ ምስ ሓተትኩ ካብ ኣሕዋተይ ጀሚርካ ፍሽኽ ኢሎም ፍሽኽ ኢሎም ሓሊፎም ፍሽኽ ኢልኩም እውን ሓሊፍኩም። እንታይ እዩ ዘርእየኒ ንዓይ እቲ ትሕትና ናይ ተጋዳላይ ኣነ ኣነ ከይበሉ ከይበላ ወፂአን። ኩላትና ደቂ ኣስመራ ንፋለጥ ኢና። ኣሞ ስድራ ቤት ኣብ ጽቡቕ ናብራ ዝነበረና ከም በዓል ሌሎ ሓወይ ኣራራት ሓፍተይ she's an accountant በላይ ሓወይ he's a college graduate ብዙሕ ዕድል ዝነበሮም እዮም። ሌሎ ሕጂ ፓስፖርት ካብ ኣደና ረኺቡ ኣውፂኣትለያ ድማ ማማሲ ክወፅእ እየ ምስ በለ ሕራይ ድሓን ተሳገሩ እሞ ኣሕሊፈልካ ኣለኹ ፓስፖርት ኢላ ክዳውንትን ፓስፖርት ኣሕሊፋትለያ። ኣይነገራን ሜዳ ኣቶ ከም ዝነበረ 20 ዓመት ተጋዲሉ ኣብ 20 ዓመት ንላዕሊ ኣነ ኣይርድኣንን እዩ ነይሩ ስለምንታይ ከምኡ መሪፁ። ኣራት ሓፍተይ ብሩር ንብላ ብሽማ እኳ ዘይንፅውዓ ከይዳትና ኣነ ዘይርድኣኒ ንዓታቶም ተረዲዎም በላይ ዓይነይ ሓቦ ገይሩ እዩ ኣብ ማእኸል ዕዳጋ ሓሙስ ሬድዮ ኣንቴና ቀቢሩ መዓስ ይዛረበሉ ነይሩ ኢልና ሓቲትና ድሓር ምተወሰድዎ። እዚኣቶም እዞም ምሳኻ ኮፍ ኢሎም ዘለዉ እተን መሓዙተይ ድሓር ንሜዳ ዝወፃ the common denominator is ትሕትና። ሕጂ መዓልቲ ዶ ትግባኣኩም እንታይ ትሓስቡ ክብሎም ከለኹ ፍሽኽ ኢሎም ኩሎም በዓል ዮሃንስ በዓል ሰሙኤል። ምክንያቱ ደሊና ኢልኩም ኣይወፃእኹምን፣ ደሞዝ ክወሃበና ኢልኩም ኣይወፃእኹምን፣ ተመሊስናስ መዳልያ ክንረክብ ኢና ኢልኩም ኣይወፃእኹምን። ኣብዚኣ ክውስኽ ዝደሊ ኣነ ኩሎም ተጋደልቲ including our president ፕሬዚደንት ኢሳያስ is a veteran። እዚኣቶም ኣነ እንታይ ኮይኑ ተሰሚዐኒ ናፅነት ብዘይ ምስጋና ንሓርበኛታትና ሲ ሙሉእ ናፅነት something is missing ሙሉእ ናፅነት ኣይኮነን ኢለ ሓሲበ። ኣብ ውሽጢ ሓንቲ ዓመት 365 መዓልትታት ኣለዋ። ሓንቲ መዓልቲ ትግባእኩም እንዶ ኢለ ሓቲተ። ካብ ኣስመራ ጀሚርካ ኣስመራ ብዙሕ ግዜ ተመላሊሰ እየ ድሕሪ ናፅነትና ንኩሎም ዝሓተትኩ ካብቶም ኣብ መገዲ ዝረኽቦም ዝነበርኩ ማዕረግ ዘይብሎም ጀነራላት ዘይኮኑ ነቶም ጀነራላት ሓቲተ፣ ነቶም ኣካለ ስንኩላን ሓቲተ፣ ነተን ደቂ ኣንስትዮ ሓቲተ ምሳይ ዝዓበያ ምሳይ ዝዓበያ ሜዳ ክወፅእ ኢላትኒ ብጣዕሚ ዝፈትዋ መሓዛይ ንብፁ ሜዳ ትወፅእ ሓትነይሲ ጨና ካብ ዓዲ ጥልያን ኣምፅያላ ንዕሞታ ጨና ንለኸ ምስ በዓል ሌሎ ሳዕሲት ክንኸይድ እዩ ክብላ ይዝከረኒ። ፍሽኽ ኢላ ኢላትኒ ኣየ ኪኪ ኣብ ፍሉይ ዓለም ኢና ዘለና እምበኣረይ ግን ክትመፅና ኢኺ ኢላ ከይዳ ሜዳ ኣትያ 25 ዓመት ተቓሊሳ ተመሊሳ። ሕጂ ኸ እንታይ ትሓትት ኣላ? ወላ ሓንቲ ሓንቲ ይሓትቱን እዚኣቶም። ንበዓል ሕድራይ ምስ ቀረብኮ ንበዓል ሃይለ ኣብ ነቶም ኩሎም ጠቒስካዮም ዘለኻ ምሳኻ ኮፍ ኢሎም ዘለዉ ኣነሲ እንታይ ተፀብየ ክብርቲ ሓሳብ እያ ኪኪ ግን ደኺምና ብዙሕ ተጋዲልና እንዲና ኣብ ወፃኢ መፂና ድማ ኣብ ኢሚግሬሽን ተሰሪዕና ኣብ ፉድ ስታምፕ ኣቲና ድሕሪ ሰብ ተሪፍና ብስራሕ ክብሉኒ ይፅበዮም ነይረ። Not a bit ሻን ሸዓ ኩልኹም ተቐቢልኩማ እምቧ what can we do እንድዒ ኢለ እዮም። ተጋደልቲ ንተጋደልቲ ተኣኻኸቡ እሞ ሓንቲ ዕለት ምረፁ ሓንቲ መዓልቲ ምረፁ ኢለ እዮም። መሪፆም እንታይ ኢና ክንገብር ድሓር ኸ ኢሎምኒ። ኣብዚ ዘለናያ ከተማ ወይ ዓዲ ቀዳም ድያ ሰንበት ድያ ሎንግ ዊኬንድ ድያ ደቅና ክነምፆም ክነፋልጠኩም። Our veterans ኣካበበና ኣለዋ። They park our car, they are valet parking, they are waitress, but they are veterans። ኣነ ኣብ ኣስመራ ሰዓት 2 ናይ ንግሆ ደቀይ ሒዘ እግርና ንዛወር ኢለዮም። ኣበይ ወሲደዮም? ምስ ተቃ ቴሌኮሙኒኬሽን። ስለምንታይ? ምስ ኣቦኦም ምስ ብርሃነ ኣብኣ ክንኸይድ ከለና ክልተ ግዜ ዓፋኝ ጠጠው ኣቢሎምና ንዓይን ብርሃነ ኣይዲ ካርድ ኢሎምና ናይ ቀበሌ የርኢና ንዑ ቁሩብ ኣርሕቕ ኣቢሎም ንዓይ ፍትሹኒ ጀሚሮም። ፍተሻ ኣይነበረናስ ነቲ ሰብኣይ በዓል ቤተይ ከም ምዃኑ ወይ ሓወይ ከም ምዃኑ ገሚቶም ከዋርዱኒ ደልዮም፣ ጡበይ ዘሎ፣ ነብሰይ ዘሎ እንዳተናኸፉ፣ ንሱ ሓንቲ ስምዒት ተዝብል ሓንቲ ጥይት ኣብ ርእሱ ምኣተወቶ። ስለዚ እቲ ብሓንሳብ ምኻድ ገዲፍናዮ። እታ ናጽነት እዚኣ ኣልጊሶምልና፣ ተጋደልትና መሊሶምልና። ሰዓት 2 ናይ ለይቲ ምስ ደቀይ ኣስመራ ተዛዊረ ክንብሻቶ። This is freedom ኢለዮ። ነዚ እዩ ኣቦኹም ሞይቱ። ነዚኦም እቶም ዊልቸር ትርእይዎም ዘለኹም ናጽነት ጥራይ ዘይኮነሲ እግሮም ቆሪጾም፣ ኢዶም ቆሪጾም፣ ዓይኖም ዓዊሮም ኣብዛ ሕፎና ኣረኪቦምና። ሓንቲ መዓልቲ ንዓመት ኣይትግብኦም እንዳ? እተን ደቂ ኣንስትዮ ኸ ናጽ ኣብ ሜዳ ኣትየን ካላሽን ተሰኪመን፣ መተርኣስ ከም እምኒ ከም ትርኣስ ገይረን እሞ ተመንን ዕንቅርቢትን እንዳተቓጠጸን ፍሽኽ እንዳበላ፣ ከሺነን ተጋዲለን ወጠዮን መሪሐን ምሂረን ኣጆኹም ኢለን ሓኸይም ኮይነን ሎሚ እተን ዘይሞታ እንታይ ሓቲተናላ? ወላ ሓንቲ። ሓንቲ መዓልቲ ብዓመት ኣይትግበአንን ዶ? You know፣ ናዝ ሓንቲ ሕልሚ ኣላትኒ፣ ንደቀይ ኩሉ ግዜ ዝብሎም። ሕልመይ ኣናእሽቱ ኣዋልድ ኤሪትራውያን እንታይ ኢለን ክሓታና ኢለ ይሓልም። ኣብ ኤሪትራስ ሰብኣይ ወዲ ተባዕታይ ፕሬዚደንት ክኸውን ይኽእል ኢለን ክሓታና ይትምነ። ምክንያቱ ደቂ ኣንስትዮ ኩሉ ክመርሓ ክእላ እየን። ዓዲ ክመርሓ ክእላ። ኣበይ ኣለዋ? የቐንየልና ከማን ኣይበልናየንን። ነዚ ኣነ one day just to say thank you. Nothing political, nothing financial. እዞም ግሩፖም ምሳኻ ዘለዉ ብጣዕሚ እየ ዘደንቖም። ጀብሃ ዲኻ ነይርካ ሻዕብያ ከይተባሃሉ ብጻይ ተባሂሎም ንህዝቦም ኣኽሪዖም ካብ ኩሉ ድማ ንስዋትና ሰላምታ ሂቦም። ሓንቲ መዓልቲ ኣብ ዓመት ኣይትግብኦምን ዶ ናት? ትግባእኩም እያ። ሎሚ ካብ ኢትዮጵያ፣ ጎረቤትና ዓዲ ንቪየትናም፣ ካብ ኣስመራ ታሪኽ ናይ ኤሪትራ ኩሉ ተማሂረ ናይ ዓለም የጽንዖ ኣሎ። ሰላምን ኣላ ተጋደልትና እሞ ክበሩ ኢሎምና ክብሪ ሃብኩም ክንብሎም ሓንቲ መዓልቲ ኣብ ዓመት ክንፈልየሎም ኣይከኣልናን። እዚኣ ገሪማትኒ እያ፣ ድቃስ ከሊኣትኒ እያ። ኣነ ካብ 1991 ናጽነትና ምስ ረኸብናስ ግን ነቲ መንግስቲ ድማ ብዙሕ ክንውቅሶ ይንኽእል ኢና። ኤሪትራ is the only country እዞም ተጋደልቲ እዚኣቶም 30 ዓመት ኣብ ሜዳ ተሰባቢሮም ኣትዮም ብዘይ ደሞዝ ስርሑ ተባሂሎም ሰሪሖም። ኣበይ ተራእዩ ይፈልጥ እዚ? እቲ መንግስቲ እውን ክውቀስ ኣይከኣልን እዩ። ምክንያቱ፣ I think በታ ቴክስት ዝገበሩለይ ኣልጄርያ ተጠቒሳ ነይራ። ኣልጄርያ ከማና ብገድሊ ናጽነቶም ረኺቦም። ኢሚድየትሊ እቲ ምናልባት ንመንግስትና ዘይተራእዮም ተራእይዎም፣ እቲ ቬተራንስ ደይ ብቋንቋኦም ሙጃሂዲን እዮም ዝበሃሉ። እቶም ቬተራንስ፣ እቶም ማርቲር ሻሂድ እዮም ዝበሃሉ፣ እቶም ደቂ ማርቲር ሹሃዳ እዮም ዝበሃሉ። ኢሚድየትሊ ሽዑ ንሽዑ ሕግታት ኣውፂኦም ናቶም ሚኒስትሪ ፈጢሮም። ግን ኤሪትራ ምስ ኣልጄርያ ክትነፃፀር ኣይትኽእልን እያ። ኣልጄርያ is a very rich country። ዘይት ኣለዎም። They have four seasons. Their agriculture is the top. እቲ ፖለቲካ ጌግኦም ወይ ፕሮብለሞም እሞ ንግደፎ። ስለዚ they have the means። ተጋደልትና ኣስመራ ምስ ኣተዉ እቲ ኮፍ መበሊ ባንኮ ናይ ዩኒቨርሲቲ ናይ ኣስመራ ኣብ ኦሮሞ ጸኒሑ። ንሕና ኣስመራ ከለና እቲ ፓሎ ናይ ዱቼ ኣብ መገድታት እቲ ብስቲል ብሓፂን ዝተሰርሐ ፓሎታት ናይ ሉቼ ኩዒቶም ወሲዶሞ እዮም ኢትዮጵያውያን። ማዕረ ክንድኡ እዮም ወሲዶምልና። ስለዚ እቶም መንግስትና ዝተቐበልዋ ዓዲሲ ዝተሰባበረ the economy below zero ስቲል ካብ ህዝቢ ብሕልፊ ዳያስፖራ እንዳተፀበዩ እዮም ካቴሎም መስሪቶማ። ሕጂ ግን ኣነ ዝብል ተስፋ ኣለኒ፣ ተስፋ ኣለኒ። እዛ ሬድዮ እዚኣ ሕጂ እዛ ሾው እዚኣ ናይ ሎሚ ሰሚዖም ፕሬዚደንት ኢሳያስ ናይ መዓልቲ ሓርበኛታት ኤሪትራ ክፈጥረልና፣ ኤሪትሪያን ቬተራንስ ደይ። ፕሬዚደንት ኢሳያስ ንገዛ ርእሱ እኮ ሓርበኛ እዩ። ንሱ ንገዛ ርእሱ he's a veteran፣ ግን ንሱ እዩ ክገብራ ዝኽእል። ምክንያቱ ሓንቲ ፊርማ ናቱ ትጅምረን ትምስርተን። እዚኣ ኦኬ። ተስፋ ኣላትኒ። ካልእ ንዓይ ሕቶ ዘለካ maybe I can answer። ካብዚ ትዛረብክዮ ዘለኹ ሕቶ እዩ። እንተ ደኣ ንሕና ፕሬዚደንት ኢሳያስ ንሱ ጥራይ ክገብራልና ክንጽበ ኮይንና፣ 25 ዓመት ሙሉእ ተጸቢና ኢና። ናይ ኣልጀርያ ኣልዒልኪ፣ ኣነ እውን ናይ ኬንያ ኣልዒለ፣ ናይ ኢትዮጵያ ኣልዒለ፣ ማኦ ማኦ ከመይ ኢሎም ከም ዝነብሩ ንፈልጦም ኢና እቶም ሓርበኛታት። ናይ ጸማ ናይ ምኽፋል ጥራይ ዘይኮነ፣ ኣብ ኤርትራ እቲ ስትራክቸር ከማን ሕልሚ የለን ብዛዕባ እዞም ሰባት እዚኣቶም። ስትራክቸር ስለ ዘየሎ እዩ 25 ምልእ ህዝቢ ኤርትራ ብዛዕባ ሓርበኛታት፣ ዋላ ንሕና ነብስና ካባና ጀሚርካ ክትድግፍ እዩ፣ ኣብ ሓንጎልና ኣቲና ኣይንፈልጥ ኢና ነርና። ተንኪትዩ ሕጂ ኣልዒልናዮ እዚ ጉዳይ እዚ። ኪኪ፣ ነዚ ጉዳይ እዚ ኣበይ ክበጽሕ ኢኺ ትደልዮ? What's your vision? ብዓብዩ እዛ ግሩፕ እዚኣ ኣበይ ክትከይድ ትደልያ? You mean እዛ ግሩፕ ምሳኻ ኮፍ ኢሎም ዘለዉ ነዘን ጀሚሮማ ዘለዉ ድዮም ወይ እወ። ዝመጽእ ግዜ ብዓብዩ መንግስቲ እሞ እዚኦም ሲ ኣበይ ክኸዱ? ኢንቪዥን ናትኪ እዛ ግሩፕ እዚኣ እያ። ሕጂ እያ። ርድኣኪ እንተ ደኣ ሃልዩ ኪኪ፣ ታሪኽ ኢኺ ክትሰርሒ ዘለኻ። እዚ ታሪኽ እዚ ኣሽሓት ተጋደልቲ ኣብ ግዳም ነበርና ዘይሓሰብናዮ ቦምባ ኢኺ ናይ ዕድሪ ብክለ ነዚኣ ከተልዕልያ ከለኺ። እስኺ እውን ንነብስኺ ከም ሓርበኛ፣ ከም ተጋዳሊት ጌርኪ ትቆጽርያ ኒኺ። ስጋዕ ሕጂ ክትዛረቢ ከሊ እቶም ተጋደልቲ እንዳበልኪ ትዛረቢ ዘለኺ። ንስኺ ዝገበርክዮ ግደታት ኣሎ። እስኺ ምስ በዓል ቤትኪ ዝሰራሕክዮ ብዙሕ ኣነ ካብ ሰብ ዝረኸብክዎ ወሬታት ኣለኒ። እዚ ናይ ግድን ብረት ስለ ዘየልዓልኪ ኣይ ሓርበኛን ኢኺ ኣይብለክን እዩ። ሓርበኛ ኢኺ። ሕጂ እዛ ግሩፕ እዚኣ ካብ ጀመረት፣ እዛ ግሩፕ እዚኣ ታሪኽ እያ ትሰርሕ ዘላ። ንመጻኢ ግዜ ዕማማት እንተ ደኣ ሃልይዋ ኮይኑ፣ ኣብቲ ብጻሕ ትብጽሖ እንተ ደኣ ኮይኑ፣ ኣብ መዝገብ ናይ ሓርበኛታት ክትምስር ከላ፣ መን ጀማሪኣ እንተ ደኣ ብመጀመርያ ኪኪ ብሰፈር እዞም ብጾት እዚኣቶም እዮም። እዚ ካብ ኮነ፣ እዚ ናትኪ ሕልሚ ኣበይ ከተብጽሕዮ ትደሊ? ብዛ ግሩፕ እዚኣ። በዛ ግሩፕ እዚኣ። ነታ ሕቶኻ ክምልሻ ካብተን ዝጠቐስካየን። ኣነ፣ ካብ ተጋደልቲ፣ ኣነ ሕጂ ከምዛ ዝበልካያ ንብርሃነ ተጋዳላይ ኢለ ቆጺረ ኣይፈልጥን። He was my husband። ኣቦ ደቀይ እዩ። ብሓንሳብ ንምሳሕ፣ ብሓንሳብ ዝድረር ገዛ ንኣቱ፣ እቶም ኣብኡ ገዛና ዝኣትዉ ዝነበሩ ተጋደልቲ ይሪኦም። ግን ከም ኩሉ ኤርትራዊ፣ ሽዑ ሲ ኣስመራ ዝነበረ ሰብ ወይ ኣብ ከባቢ ኣስመራ፣ ኣብ ኤርትራ ንነብር ዝነበርና ሲ ትሕቲ እቲ መግዛእቲ ጥራይ ዘይኮነ፣ እቲ ዝኸፍአ ግዜ፣ 6 o'clock in the morning፣ ከርፊው ተላዒሉ ንወፅእ፣ ውይ ብኣንጎሎ ትሰምዕ፣ ንጎይ፣ ኦልሬዲ ሬሳታት ኣብኡ ተደርብዩ ብነፀላ ከዲነንኦ ቤተክርስትያን ዝኸዳ ዝነበራ ብነፀላ ደም ኮይኑ፣ ከምዚ፣ you know, you get used to terror and you get used to heroes። ነዞም ጀጋኑ ሲ ትለምዶም፣ ናተይ ኢልካ ትሕዞም። ኣነ ንብርሃነ ናተይ ኢለ ሒዘዮ። ድሓር ድሕሪ ናጽነት፣ ቫይና ኪኪ ድለዩለይ፣ ኪኪ ኣቕርቡለይ ክብለኒ ከሎ፣ ይብለኪ ኣሎ ምስ በሉኒ፣ ንደሱ ረኺበዮ። ደሱ ሕጂ ታሪኩ ክሰምዖ ከለኹ፣ ዋው ኢለ። በሊ ቫይናክ ድማ ደልየኪ ኣሎ ተባሂለ። መን እዩ ቫይናክ? ቫይናክ ምስ ኣርኣዩኒ፣ I said, "My God፣ እዚ ደኣ ገዛና እንድዩ ዝመጽእ ነይሩ ብርሃነ ከሎ።" ሕጂ እቲ ትሕትና ናይ ተጋደልቲ ይረኣየካ። ካብዚ ብዙሕ ተማሂረ እየ። What vision? To me, more than a vision is gratitude። የቐንየልና ንበሎም። ምኽንያቱ ይኸዱና ኣለዉ። ብዕድመ ይኹን፣ ብሕማም ይኹን፣ ብብስጭት ይኹን፣ ሌሎ ሓወይ ንኹላትና ኣዕብዩ፣ ተማሂሩ፣ ሰሪሑ፣ ብዙሕ ምርጫ ዝነበሮ ከም ዝበልኩኻ ሜዳ ኣትዩ፣ ዕስራን ገለን ዓመት ተጋዲሉ፣ ሰበይቱ ተጋዳሊት፣ ወዶም ሒዞም ኣትዮም፣ ክንደይ ሰሪሖምላ ክነጽግዋ ነዛ ኤሪትራ፣ እንታይ ከም ዘባሳጭዎ ክሳብ ሎሚ ኣይሓተትክዎን፣ ክሓቶ እውን ኣይኽእልን እየ። ኣብ ገጹ ይንበብ፣ ኣብ እርጋኑ ኣብ ስደት ተደርብዩ ኣሎ። He's a veteran። ኣነ ዝከረኒ እንዳ ጥልያን ስለ ተማሃርኩ፣ ብጀካ እንዳ ቺፖሊኒ ጫማ ካልእ ኣይገብርን እየ ሌሎ ኢለ ንፋሱ የሕልፎ ይገዝኣለይ። ሎሚ ሌሎ ዝህበኒ ዝነበረ ኣባይ እዩ። He's a veteran። My vision is, my immediate vision is ሓንቲ ዕለት ይምረጹና፣ መሪጾምና ድማ ኣለዉ፣ ባዕሎም ይንገሩ ኸኣ። ንዓይ እታ ታሪኽ ተማሂረ እየ፣ ምሳቶም ኣይፈልጣን ነይረ። And then ኣብዚ ዘለናዮ ይሪኦም እየ፣ ከባቢ ትግርኛ ክምህሩ ንቆልዑ ሓደ ቦታ ወይ ቤተክርስትያን ወይ ትምህርቲ ይወሃቡ። እቶም ቆልዑት ትግርኛ ተማሂሮም ድሓር ክወጹ ከለዉ፣ እተን ኣደታት ሕምባሻ ሻሂ ቀሪበን ኮፍ ንብል፣ ህዝቢ ኮፍ ይብል፣ ብሓንሳብ ተዋጊዕኻ ትኸይድ። እቲ ከምኣ ንግበረሎም እስኪ። ኦኬ። ሰናይ ሓሳብ እዩ፣ ኪኪ። It takes nothing for us to do it. It gives it all for them to hear it. Of course, ኩላህና ክንገብሮ ዝግባእ እዩ እዚ። ሓሳብ ኣምፂእኽያ፣ እቲ ሓሳብ ከዓ not necessarily ኣብ ጠጠው ክትብል እንዳ ዓበየት እንዳሰፍሐት ስለ ትኸይድ፣ እታ ዘምፃእኽያ ሓሳብ ዓቢ ድሕሪኡ ዝሰዓብ መዓት ነገራት ዘለዋ እያ። ስለ ዝኾነት ከኣ ሕጂ ኣብ ናይ ሪሶርስ ናይቲ ሃገር ናቱ ጻማ ናይ ሓርበኛታት እንታይ ክመስል ኣለዎ፣ ናይ መጻኢት ኤርትራ ወይ ክሳብ ሕጂ ዘይተተንከፈሉ ምኽንያት እንታይ እዩ? ብዙሕ ፈሊጥኪ ኮኒ ብዘይፍልጥኪ እዛ ነገር እዚኣ ናባይ ክትሰድያ ከለኺ ደሓር ኮፍ ኢለ ክሓስባ ኣለኹ፣ ግን ብድሕሪኡ ብዙሕ ጻዕርን ብዙሕ ቃልስን ተካይድ እንታይ ሽሙ እያ። ነዚ ኸኣ ኣነ ምሒለሉ እየ ክቃለስዎ። ሆፕፉሊ እዞም ምሳይ ዘለዉ ብጾት እውን ከምኡ ክቃለስዎ ክኾኑ። I thank you ነዚ ምግላጽኪ። You're welcome. I thank you. All right. ንእሽተይ ርእይቶ ክህብ ኣብዚ። ንእሽተይ ርእይቶ ዶ ክምልስ ኣብዚ ናይ ኪኪ? ርእይቶ ንኪኪ ክትምልሰላ? Okay, go ahead. ንኪኪ ይኮነን፣ ብሓፈሽኡ እቲ መብርሂ። ኦኬ፣ መን እያ? ሳሙኤል ዲኻ? ሳሙኤል እየ። ኦኬ፣ እሞ ደሓን ንኪኪ ከውፅኣ እምበኣር። ወዲእና ዶ ኪኪ? Maybe ሓንሳብ ዶ ክትደግፈኒ ሳሙኤል ምስ ሰማዕኹ ሓንቲ። ኦራይት፣ ሓንሳእ ፅንሒ እምበኣር፣ ሳሙኤል መብርሂ ክህብ። Thank you. ናዝ ምስ ወደአት don't worry። ኣነ ከምዚ ኣብኡ ከለና ንመላለስ። ኣነ እውን ዝወደአት መሲሉኒ ነይሩ እዩ። ሕራይ ቀፅሊ እምበኣር ድሕሪ ዘይወዲኡ ኪኪ። ያ፣ ኣነ ከም ዝበልኩ ሓታ ኩሉ ሸው ኣይሰማዕኳን ኣብ ስራሕ ስለ ዝነበርኩ፣ ግን ውሕዳት ቴክስት መፂአናኒ ኣለዋ። እታ መጀመርታ ጓል ኣንስተይቲ ምዃና ዝደወለት just makes me very happy። እታ ካልኣይቲ እንታይ ኢሎምኒ፣ መን እዩ ቬተራን? እቲ ህዝቢ እውን ቬተራን እዩ። እሱ ይበፅሐናዮን። If you ask me, ኪኪ ጸጋይ፣ ሰብኣየይ is a veteran። እታ ታሪኹ ነጊርካ ኢኻ። ከም በዓል ብርሃነ ዓይንን እዝንን ናይ በዓል ሌሎ፣ ናይ በዓል ሕድራይ፣ ናይ በዓል ሳሙኤል ኮይኖም በዚ ኣይትእተዉ፣ በዚ ኺዱ ኢሎም፣ ህይወቶም ጥራይ ዘይኮነ ህይወት ስድርኦም እውን they put everything on the line. They are veterans። እዚ ግን ብመንግስቲ ዝመጽእ ድሓር ደደረጅኡ ኣለዎ። ሕጂ to go back to the Algerian፣ ኣልጄርያ ክሳብ ሕጂ፣ ክሳብ ፕሬዚደንት ሳርኮዚ in 2007 ዝተመረጸ፣ ፈረንሳ እቲ ውግእ ናይ ኣልጄርያ war ምባላ፣ ክትብላ ምቕባል ኣብያ። They called it event። ነዚ ኣልጄርያ ክሳብ 2007 ተቓሊሳትላ። Algeria became independent in 1962። ግን ተቓሊሶምላ፣ it's a war ኢሎም። War ኢላ ምስ ተቐበለታ ዓዲ ፈረንሳ፣ ኣልጄርያ ሕጂ war compensation ክትሓትት ክኢላ። ብዙሕ ቃልሲ ዘድልዮ እዩ ናይ ተጋደልቲ ብገድሊ ዝረኸብካዮ ናጽነት። በዓል ብርሃነ ኣበይ እዩ ቦትኦም? ንሕና ኸ እቶም ስድርኦም ኸ? እተን ኣደታት ኸ ደቆም ወይ ጓሎም ወይ ወዶም ዝተሰውኦ ኣለዉ። ገዛውቲ ሸውዓተ ከይዶም ሸውዓተ ተሰዊኦም፣ ሸውዓተ ደቆም ዝተሰውኡ ኣለዉ። Are they veterans? They are parents of veterans። ንሳቶም እውን መብቲ ኣለዎም ብመንግስቲ ክረኽቦ። እዚ ግን ናይ መንግስቲ ጉዳይ እዩ። ንሕና እዛ ግሩፕ እዚኣ ንመንግስቲ ኣይተካእናን፣ ናይ መንግስቲ ስራሕ ክንወስድ ኣይፈተናን። ጃስት ንራኸብ፣ ቡን ሻሂ፣ ሕምባሻ፣ ቡን እንዳቆለና፣ ዕምባባ እንዳገበርና ነዞም ዘለዉ ኣብ ኣከባቢና ምስ ደቅና ነፋልጦም። ደቅና መብዛሕቶም ኣብ ወፃኢ እዮም ተወሊዶም ወይ ብናእሽትኡ ወፂኦም። እቲ ታሪክ ንብሎም ይሰምዕዎ ኣለዉ። ምግቢ ናይ ዓዶም እንጀራ they love it። But where are our veterans? እንታይ እዩ እቲ ታሪክና ክብሉ ከለዉ it's an abstract። ሕጂ ግን ኢዶም ክጭብጥዎም ክእሉ፣ ክጭብጥወን ይኽእላ። ሓንቲ መዓልቲ we have a Veterans Day to as a reunion። In a long run ተስፋ ኣለኒ፣ ተስፋ ኣለኒ። Really፣ ፕሬዚደንት ኢሳያስ ክብሎ ዝደሊ ንስኻ እውን you're a veteran። ኩሉ ኣጸጊዕኻ እዛ ክብርቲ መዓልቲ ፍጠረልና። Because Mister President, all Eritreans count on you. It doesn't matter what our political position is። ናዝ ነዞም ምሳኻ ዘለዉ፣ ነዞም ሰምዑና ዘለዉ፣ ነዞም ሓርበኛታት፣ ክብሪ ዝሃቡና ኣብ ወጻኢ ዘለዉ፣ ኣብ ስደት ዘለዉ፣ ኣብ ዓዲ ዘለዉ ሓንቲ ነገር ክብሎም ይደሊ። ብምንታይ ብኸመይ ከረድኦም ይደሊ? ንብርሃነ ምስ ወሰድዎ ሓደ ግዜ ሓንቲ መዓልቲ ገዛይ ጸሊኤ ደገ ወጺአ። በቃ ማዕጾ ከፊተ ደገ ወጺአ። በይነይ እንዳኸድኩ ሓደ ካብ ኣሕዋተይ ረኺቡኒ። ኣበይ ትኸዲ ኣለኺ ኢሉ ሓቲቱኒ። ንሱ ክሓተንን ኣነ ክበክን ሓንቲ ገዛይ ጸሊኤ ኢለዮ። ሓወይ ኣብ ሕቑፎኡ ኣዕቂቡኒ እንታይ ኢሉኒ ይርድኣኒ እዩ። ድሕሪ ሕጂ ግን ክትበኺ እንድሕሪ ኮንኪ ኣብ ገዛኺ ንመን ክተሐጉሲ ትጸሓፍቲ ንጸላኢ ኢሉኒ። ካብዘን ኣዋርቕ ዝኾና ቃላት ልቃሕ ንኹሎም ተጋደልትና ሓርበኛታትና ካብ ፕረዚደንት ናይ ዓድና ጀሚርካ ኣብ ወጻኢ ኣብ ስደት ኣብ ዓዲ ዘለኹም ተፋላሊኹም ንመን ክተሐጉሱ? ሕጂ እውን ምርሑና። እዚኣ እየ ክብል ዝደሊ። እቲ ሓላፍነትኩም ድማ ምስ ናጽነት ኣይተወደአን። ሓላፍነት ኣለኩም ጌጋ ክትእርሙ ብሓባር። ደሓር ከም በዓል ብርሃነ፣ ከም በዓል ግርማይ ሓው ሮዚና፣ እቶም በሽሓት በሽሓት ዝተሰውኡ፣ ኣብ ከተማ ኣብ ዓድታት ሓዊ ዘንደድዎም፣ ኣብ ቤተክርስትያን ከለዉ ቦምባ ዝደርበዩሎም ፎቶኦም ክሓብዎም። እዚ ግን ምስ መንግስቲ ተሓባቢርኩም፣ ደሓር መንግስቲ እዛ መዓልቲ ምስ ፈጠረልና ብሓባር ዝመጽእ ብዙሕ ኣሎ። Now the dream, the wish is at the same day ኣብ ኩሉ ዓለም፣ ኣብ ጃፓን ድዩ፣ ኣብ ኣውሮጳ ድዩ፣ ኣብ ኣፍሪቃ፣ ኣብ ኣሜሪካ፣ the same day ተራኺብና፣ we call it Veterans Day፣ ክንራኸቦም፣ ሰላም ክንብሎም፣ ደቅና ከነፋልጦም፣ ክብሪ ሂብኩምና ክብሪ ርኸቡ ክንብሎም። እዚኣ እያ ትምኒት። Thank you, Kiki. You're welcome. Thank you. ሳሙኤል, go ahead. መብርሂ ክትብል ነርካ። ማለት ሓንቲ ነገር ክሊር ክገብር ደልየ፣ ምክንያቱ እቲ ሰናይ ድሌትን ክውንነትን ክልቲኡ ዝተፈላለዩ ክጠዓዓም እንተኽኢሉ ጥራሕ እንድዩ ሓደ ነገር ዝዕወት። እቲ ኣብታ ዝኣተኹላ እዋን ተኽለ ዝበሃል ከም ዝመሰለኒ ብዛዕባ ኣነ ምህላወይ እውን ቁሩብ ርእይቶ ሂቡ ነይሩ፣ ነዚ ስርዓት ዝቃወሙ ምህላወይ። እዚኣቶም እንድሕር ኣለዎስ ከመይ ገይሩ ክኸውን እዩ ገለ ዓይነት እዩ መረደእቱ። ኣነ በታ ዝኽእላ መልሲ ሂበ እየ፣ ግን go ahead. ኖ፣ ኖ፣ ግን እንታይ እየ ክብል ደልየ መሲልካ፣ እቲ ዝዓበየ ጸገምና ንሱ እዩ። ሕጂ እውን ቬተራን ደይ ሓደ መዓልቲ ክግበር እሞ ንሕና ኣብ ኤርትራ ይኹን ኣብ ግዳም ዘለዉ ሓርበኛታት ተራኺቦም ኣብ ዝጥዕሞም በብታ ዝኽእልዋ ክራኸቡን እታ መዓልቲ ከኣ ዜራ ዜራ ሓደ መዓልቲ ኦፊሻል ደይ ክትከውን እንተተኻኢሉ ሓንቲ ንእሽተይ ፈልሲ እያ ትግበር ዘላ። እዚ ሓሳብ እዚ ቅድሚ እዚ እዋን እዚ እውን ኣብ በቦትኡ ሰባት ክዛረቡሉ ንቡር እዩ። ምክንያቱ ህይወቶም ንሱ ስለ ዝነበረ ብኡ ስለ ዝሓለፉ ዋላ መዓልቲ እውን ኢሎም እንተዘይሰመዩ ተራኺቦም ዘዕልሉላ፣ ሕሉፎም ዝዝክሩላ ሓንቲ መዓልቲ ክትህልዎም ሲ ይምነዩ ነይሮም ምኾኑ እዮም እብል። ንሕና እውን ከም ኣጋጣሚ ኣብ ለንደን ዝነበርና ተጋደልቲ ናይ ህዝባዊ ግንባር ነዚ ሓሳብ እዚ ብምልዓል ማሕበር ናይ ህዝባዊ ግንባር ዝበሃል ኣቑምና። እቲ ማሕበር ግን ማሕበር ሓርበኛታት እዩ ነይሩ ከም ሓሳብ ክብገስ እንከሎ። ንኹሉ ሓርበኛ ዝበሃል ንሰውራ ኤርትራ ንበሎ ብሓፈሽኡ ወይ ከዓ ንናጽነት ኤርትራ ኣበርክቶ ዝገበረ ሲቪል ይኹን ተጋዳላይ whatever ኣብቲ ቃልሲ እጃም ዘለዎ ዝሓቁፍ፣ ዝጥርንፍ፣ ዘዋህድ፣ ዘራኽብ ንክኸውን። ግን እቲ ዕማም ኣዝዩ ሰፊሕ ስለ ዝኾነ እስከ በዛ ናይ ህዝባዊ ግንባር ንጀምሮ እሞ ድሕሪኡ እንዳዓበየ ከድና ነቶም ናይ ህዝባዊ ሓርነት ኤርትራ ብጾትና ንሕውስ፣ ከምኡ እናበልና እውን እቶም ገዳይም ኣቦታትና ንበሎም ብዕድመ ዋላ ኣያታትና ቅድሚ እቲ ብረታዊ ቃልሲ ዝነበሩ እውን ኣብቲ ፖለቲካ ናይ ኤርትራ ተራ ዝነበሮም ንሓቁፍ፣ ከምኡ እናበልካ እቲ ንደልዮ ነገር ክመጽእ ይኽእል እዩ ዝብል ተበግሶታት እውን ነይሩ። ከምቲ ትፈልጦ ግን ህሉው ፖለቲካዊ ኩነታት ናይ ኤርትራ ክልተ ደንበ እዩ ሕጂ። ስርዓት ኣሎ፣ ነቲ ስርዓት ንቃወም ሓይልታት ከኣ ኣለና። ስለዚ ኩላትና ብሓባር ሓንቲ ንኩላትና ተራኽበና መዓልቲ ክንፈጥር ኣይንኽእልን ኢና፣ ሕጂ እውን ኣይከኣልን እዩ። ምክንያቱ ነዊሕ ጉዕዞ እዩ። እቲ ሓደ ወገን እቲ ተቃዋሚ ደንበ ዘለዎ ዕለት ክቕበል ድልው ኣይኮነን። እቲ ዘቃውመና ዘሎ ከኣ ምክንያት ንሱ እዩ። ሓደ እቲ ብኤርትራ ስልጣን ሒዙ ዘሎ ሓይሊ፣ እቲ መብጽዓታት ናይ ሰማእታት ዝጠለመ ሓይሊ፣ ፕረዚደንት ኢሳያስ ዝበሎ ጉጅልኡ whatever ኣብ ሰውራ ኣበርክቶ ነይርዎም እዩ። Of course ጽቡቕ ናጽነት ኣምጺኦም። ድሕሪኡ ግን እቲ ሰውራ ዝነበሮ ዕላማ ወይ ከኣ እቶም ስዉኣትና ዝነበሮም ራእይ ስለ ዝተጠልመ፣ ስለ ዝተኻሕደ እዩ ዝቃወም ዘሎ እቲ ሓደ ወገን። ኣብ ኤርትራ ቅዋም እንተዝህሉ፣ ኣብ ኤርትራ ግዝኣተ ሕጊ እንተዝህሉ፣ ኣብ ኤርትራ ሲቪካዊ ማሕበራት ክትጥጣዕ እንተዝኽእላ፣ ነጻነት እንተዝህሉ፣ ኣብኡ እኮ ምተፈትሐ እቲ ሽግር። እዚ ስለ ዘየሎ ግን እዩ ዝቃወም ዘሎ እቲ ሓደ ወገን። ስምዑና እዩ ዝብል ዘሎ። ፕረዚደንት ኢሳያስ ይኹን ጉጅልኡ ነዚ ወጽዓ ናይ ህዝቢ ክሰምዑ ስለ ዘይከኣሉ እዩ ሰብ ዝቃወሞም ዘሎ። ሕጂ እውን ዝሰምዕ እዝኒ እንተ ደኣ ሃልይዎም ወይ ከዓ ክሰምዑ ቁሩባት እንተኾይኖም፣ ዋይ ኖት ሰብ ዲስካስ ዘይገብር? ግን እዚኣቶም ቱ ፋር ኤክስተንት ከይዶም እዮም። ክሳብ ኣብዚ ቀረባ ግዜ መርማሪት ኮሚሽን ኣብ ኤርትራ ገበናት ኣንጻር ሰብኣውነት ተፈጺሙ እዩ ኣብ ምባል መደምደምታ ዝበጽሓሉ ጉዕዞ ከይዶም እዮም። ክሳብ ሕጂ እንድዒ ክምለሱ ይክእሉን እዮም። ስለዚ እንታይ እየ ክመጽእ ደልየ፣ ናብታ መዓልትና ክኸይድ፣ ናብዛ ናይ ሓርበኛታት። ንሳስ መጽያ በታ መዓልታ። መዓልቲ ክትከውን እንድሕር ኮይና፣ እዚ ሓደ ወገን ከም ዘይቅበላ ርዱእ እዩ። ዳዝንት ማተር። ኣይቅበላን እዩ። ብርእይቶይ ማለት እዩ። ተተቐቢልዋ መርሓባ፣ ግን ኣይቅበላን እዩ። ወይ እውን ናቱ ይግበር። ሓደ ወገን ከኣ ናቱ ይግበር፣ እዛ ተመሪጻ ዘላ ዕለት ምስ ምኽንያታን ገለን ክትዝርዘር እያ። ኣብ መወዳእታ ግን ስርዓታት ነበርቲ ስለ ዘይኮኑ፣ ስርዓታት ክሓልፉ እዮም። እቲ ሓርበኛ ግን ኣብቲ ይኹን ኣብቲ ዘሎ ተወጺዑ ተጸቒጡ ዘሎ መሰሉ ዝተነፍገ መሰሉ ንኽረክብ ክቃለስ ወይ ብዝወሓደ እውን እቲ መሰል እውን እንተዘይረኽቦ ምስ ዕድመ ድዩ ምስ ገለ እንተሓለፈ እቲ ክብሩ ክስነድ። እዚኣ እያ እታ ጉዕዞ ኮይና ትስምዓና ኣነ ዘለኹዋ በዛ ምኽንያት እዚኣ እያ። ያ፣ ምኽንያቱ ስለዚ ንሰማዕተይ እውን በዚ ኣጋጣሚ እዚ ክርድኡ ደልዮም፣ ኩሉ ግዜ እንታይ እዩ ዘሎ፣ እቲ ሓደ ወገን ኣይንዘራረብን ኢና ምባል ከምዚ ኮምፕሊትሊ ርሑቕ ጉዕዞ ኬድካ ነዚ ሓይሊ እዚ ክንሪኦ ኣይንደልን ኢና ምባል እውን የስምዕ እዩ። ግን ክሰምዕ ስለ ዘይከኣለ እዩ ህዝቢ ኤርትራ ዝቃወሞ ዘሎ። ነዚ እቲ ህዝቢ ዘጽደቖ፣ ባይቶ ኤርትራ ዘጽደቖ ቅዋም ስለ ዘይተግበረ እዩ ህዝቢ ቅዋምና ተግብረልና ዝብል ዘሎ። እሱ ከዓ እቲ ዓመታት ዓቂቦ ቅዋም ኣብ ሓደ ወጋሕታ ሞይቱ እዩ፣ ሓድሽ ቅዋም ገበርኩም ኢልና ኣሎ ሕጂ እውን። ራይት። ክቡራን ሰማዕትና፣ ክልተ ሓይልታት ብሓባር ክርእይዋ እውን ከባድ እያ ማለት እዩ። ኦኬ፣ ቴንክ ዩ ሳሙኤል። ክቡራት ሰማዕትና፣ ናይ ሎሚ ምሸት ፍልይ ዝበለ መደብ ብዛዕባ ናይ መዓልቲ ሓርበኛታት ኣብ ስደት ብኸመይ ክቋወም ወይ እንታይ ይግበር ብዝሓይሽ ዝብል እዩ ዝዝርርብ ዘሎ። ከምቲ ቀዲመ ዝበልክዎ ግን ኩሉ ግዜ ናህና ነገር ጠውዩ ጠውዩ ናብ ፖለቲካ ስለ ዘእትወና፣ እንታይ ደኣ እዚ ፖለቲካ እዚ ከዓ ፍልይ ዝበለ ሃናጺ ፖለቲካ ምዃኑ ክንፈልጥ ኣለና። ካብ ናይ ኪኪ ኣዘራርባ ኢንክሉዲንግ ፕረዚደንት ኢሳያስ ክገብረልና ኣለዎ ዝብል እምነት ኣለዋ። ጽቡቕ። ገሌና ከዓ ደንጉዩ ክሳዕ ሕጂ ዘይተገብረ፣ እዚ ከዓ ንሕና ክንጅምሮ ኣለና። ኣብ መንጎ እንተወሰደ እቲ መንግስቲ ሻነ ንዓዳ ዕዳ ቀለለና። ንሕና ንመንግስቲ ክንቃወም ናይ መንግስቲ ስራሕ ክንወስድ ዘይኮነ፣ ተረሲዑ ዘሎ ጉዳይ ንምዝኽኻር ከዓ ናህና ግደ እዩ። ብሓጺሩ ብኻልእ ኣዘራርባ ዓንተወይ ፈራሕ ኢልካዮም ገለ ኢሉ ዝተቃወመኒ ሕድራይ፣ መሰልና ክንሓትት ዘይንኽእል ሰብ ብምዃንና ጥራይ ኣነ ፈራሕ ዝበልኩ። መዓልቲ ቬተራንስ ኣብ ኩሉ ዓለም እንዳተመስረተ እቱ ምስ በልና ናህና መሰል ክንሓትት ኣይከኣልናን። እዚ ካብ ፍርሒ ድዩ ካብ ዕሽነት ድዩ ንዓይ ክርድኣና ኣይክእልን እዩ። እዞም ሰባት እዚኦም መዓልቲ ቬተራንስ ደይ ግበር ክብል ከሎ መሰሉ እዩ፣ ዝተቓለሰሉ እዩ፣ ዝሰንከለሉ እዩ፣ ኣሕዋቱ ዝሞትሉን ተበሉሉን እዩ። ንኤርትራ ሓደ ሰብ ኣይኮነን ነጻ ኣምጺእዋ፣ ወይ ሓንቲ ግንባር ኣይኮነትን ነጻ ኣውጺኣታ፣ ብሓባር ኩላና ተቓሊስና ኢና ኣውጺእናያ። እታ ቬተራንስ ደይ መዓልቲ ትብል ከኣ ንዓና ንኹላህና ትትንክፈና እያ። መላእ ሓፋሽ ኤርትራ ሕምባሻ ድዩ ዝቆብ ብሓጺሩ ኣብዚ ናይ ባድመ ዝግበር ነበረ ውግእ እንድሕር ኣስተውዒልኩም ለጎሲ ኢትዮጵያ ክትደፍእ ከላ ኣዴታትና ድግድገን ተዓጢቐን ቅጭአን ሰኪተን ኣጆኹም ንድሕሪት ከይድኹም ንስኹም ኣለና እንዳበላ ከላኸለ ነይሩ ምሸን ክስራያ ዝነበራ ኣንስቲ ተጋደልቲ ክነግሩኻ ከለዉ ማለት እዩ። ብሓጺሩ ክትሪኦ ከለኻ ህዝቢ ኤርትራ ብሓፈሽኡ ተቓሊሱ እዩ፣ ተሰዊኡሉ እዩ። እዚ ኸኣ ናቱ ተራ እዩ፣ ናቱ ግደ እዩ። እቲ ዘሎ ስርዓት ክገብረሉ ዘሎ ስርዓት እንድሕር ደኣ ደይ ኣቓልቦ ዘይሂብዎ ኮይኑ፣ ንሕና ኸኣ ወገንን ሸነኽን ከይመረጽና ኸኣ እዚ ነገር ክግበር ኣለዎ፣ በዚ ክንጅምሮ ኣለና ንብል ኣለና። ኣይ ቴንክ ዩ፣ ጽቡቕ መብርሂ ሂብካና ዓካ ዓካ። ያ። ዮሃንስ እየ። ጎ ኣሄድ ዮሃንስ። ኣነ ብዙሕ ክዛረብ እኳ ዘይኮንኩሲ ሓንቲ ንእሽቶ ነጥቢ ክውስኽ ደልየ ነይረ። ጎ ኣሄድ። ኣብቲ ቀዲም ዝሓተተ ተኽለ ድዩ ሽሙ ሓቀይ? እወ። እወ፣ ኦኬ። መን እዩ ሓርበኛ ዝብል ሕቶ ኣቕሪቡ ነይሩ። ከነምጽኣ ኢና ንሳ እኮ፣ እወ። ቀዳምነት፣ መን እዩ ግን ሓርበኛ መሊስኩማ ዝብል ኸዓ፣ እወ። ኦራይት፣ ቀጽል። እወ፣ ሓርበኛ መን እዩ ዝብል ሕቶ። እቲ ሓርበኛ መን እዩ ዝብል ሕቶ ኩሉ ግዜ ናበይ ዝወስደና፣ ብቅዋም ዝተመስረተ፣ ባይቶ ናይ ሓደ ሃገር ዝውስኖ ሕቶ ኮይኑ ይስምዓኒ። ኣብ ሰዓት እዚ ኣብ ከምኡ ደረጃ ኣለና ድና ኣለናን ነፍሲ ወከፍ ኤርትራዊ ስለ ዝፈልጦ ክሰግሮ እየ ማለት እዩ። ኣብ ዝሓለፈ ናይ 25 ዓመታት ታሪኽ እንተ ደኣ ርኢና፣ ድሕሪ ናጽነት ናይ ምስክርነት ሓርበኝነት ንነፍሲ ወከፍ ተጋዳላይ ተዓዲሉ እዩ። ከምኡ ድማ እቶም ብደረጃ ውፉያት ዝፍለጡ ናይ ተጋደልቲ ህዝባዊ ግንባር ኣብ ውሽጢ ይኹን ኣብ ደገ ዝነበሩ፣ ንሳቶም እውን እቲ ምስክር ናይ ሓርበኝነት ተዓዲልዎም እዩ። ካልእ ብመንግስቲ ወፂኡ ዝነበረ እዚ ናይ ሕጋግ ዝበሃል ሕቶ ነይሩ። ስለዚ ሓደ ሓደ ኤለመንትስ ኣሎ፣ ባእታታት ማለት እየ። ግን እዚ ነቲ መሰረታዊ ሕቶ ሕጂ ነልዕሎ ዘለና ዝምልስ ኣይኮነን። እሱ ኸዓ እንታይ እዩ? ኤርትራ ሓርበኛታታ ብሓንቲ መዓልቲ ንኹሎም ክትዝክርን ከተኸብርን ኣለዋ። እንደገና ድማ እቲ ሓርበኛ ዝበሃል መን እዩ ዝብል ሕቶ ብዙሕ ሃጓፋት ስለ ዘለዎ፣ ከምዚ ኣብ ዝሓለፈ መደባት ናይ ድምፂ ኤርትራ ብናይ ፈዳይን ዝቐርብ ዝነበረ ታሪኽ ኣሎ። ምስኡ ዝተሓባበር ዝነበረ ውፉይ ህዝቢ፣ ካብቲ ኣብ ድፋዕ ፊት ንፊት ዝገጥም ዝነበረ ጸላኢ ንላዕሊ ተራ ዝጻወቱ ዝነበሩ ስድራ ቤታት ኣብ ከመይ ኢና ክንእትዎም? ብዙሕ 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 ሕቶታት ኣሎ። እዚ ሕጂ ናይ ቅዋማዊ ዝኾነ ባይቶ ዝምልሶ ሕቶታት እዩ፣ ናይ ሓንቲ ሃገር ማለት እዩ። ኦኬ። ስለዚ ንሕና ኣብኡ ክሳብ ንበጽሕ ሕጂ ክንጽበ ኣለና ማለት ድዩ? ድሮ 25 ዓመታት ሓሊፉ እዩ። ስቕ ክንብል ኣይንኽእል ኢና። ንሕና በታ ኩልና ዝተሰማማዕናላ፣ ህዝቢ ኸኣ እንተ ደኣ ስሒብዋ፣ ሓንቲ ዕለት ፈሊና በቲ እማመ ሂብናያ ዘለና ህዝቢ ተተቐቢልዎ፣ ነዛ ዕለት እዚኣ ክንዝክራ ኢና። ሰዓብቲ መንግስቲ እንተ ደኣ ኣብቲ ናይ ሓባር ዳስ መጺኦም ከብዕልዋ ዘይደልዩ ኮይኖም፣ ኣብ ናቶም ዳስ ክዝክርዋ ይኽእሉ እዮም። እቲ ካልእ ከዓኒ ኣብ ካልእ ክዝክራ ይኽእል እዩ። እቲ ልዕሊ ኩሉ ኣገዳሲ ነገር ግን እታ ዕለት ክትህሉ ኣለዋ። Thank you። ኣብ ላይን እቴካ ዘለኹ መክብር። ናትኪ ተመሊሰ ሓሳብ ሓንቲ ነገር ሓሊፋ። ኦኬ። ርእይቶ ክህብ ደሊ። እታ ንስኻ ዝበልካያ ኣነ እውን ይቃወማ እየ። ኤሪትራዊ ሲ፣ ፈራሕ ኤሪትራዊ፣ በቲ ናይ መዓልታዊ ቋንቋና ቋንቋ ኤሪትራዊ የለን፣ የለን። ኣብቲ ኩነታት እቲ ክትህሉ ኣለካ። ሕጂ ንሕና ኣነ ንስኻን ኣብ ኣሜሪካ ኣለና ወይ ካናዳ ኣለና፣ ኣብ ኣስመራ የለና። እቲ ኩነታት ኣይንፈልጦን ኢና። ግን ብዛዕባኦም ክንዛረብ ኣይንኽእልን ኢና። ብዛዕባ ኣብ ኣስመራ ዘለኹ ኮይኑ፣ ሶሪ፣ ብዛዕባ ኣስመራ ኣለዉ ኣብዚ ዘለኹ እየ ዛረብ ዘለኹ። 25 ዓመት ሓሊፉ እዩ ተጋደልቲ ህዝቢ ዘለና። ነዛ ነገር እዚኣ ክነልዕላ ኣይከኣልን። ግደፍዮስ ናብ ኤርትራ ዘሎ፣ ነጻ ዝኾነ ሃገር ዘለና ኣብ ዘለና። ነዚኣ ግን ናህና መሰል ክንሓተላ ኣይከኣልና። እዚ ፍርሒ እዩ ንዓይ። ናስ፣ ኣነ እውን ሎሚ እየ ኣቕሪበያ። እስኺ ከም ዘቕረብክያ እሞ ዝኣሚንናሉ እንዲና። ንሕናስ እንታይ ንገብር ነርና ዘይሕስበና ኢና ንብል ዘለና። ንሳ ባዕልኻ ትምልሻ። ኣነ ኸ ናይ ሎሚ 25 ዓመት ስለምንታይ ዘየቕረብኳ ኢልካ እንተሓቲትካኒ፣ እቲ ዘለኽዎ ናብራን ንደቀይ፣ you know፣ ኣብ ወጻኢ መጺኦም ወላ በዓል ሕድራይ፣ በዓል ሳሙኤል፣ ኩላትና ኣብ ዘይ ዓድና ኢና መጺና። ኣብ ዘይንፈልጦ ሶሳይቲ ኢና መጺና። ወረቓቕቲ ክንሓትት ቀዳምነት ዘለዎ for survival፣ ደቅና ክነምህር፣ ደቅና ጠምዮም ከይሓድሩ። ድሓር ካብ ሓንጎልና ይወጸትን እታ ሕቶ እቲኣ። ተጋደልትና ሲ፣ ተጋዳላይ ዝጸልእ ሰብ የለን። ንተጋዳላይ ዘየመስግን ሰብ የለን። ግን ኣብ ግብሪ ኣይወዓልናን። ሕጂ ድማ ኣብ ግብሪ ነውዕላ፣ at least ብንእሽተይ ንራኸቦም፣ ሰላም ንበሎም ኢና ንብል ዘለና። ጽባሕ ሶኒ መዓልቲ ፕሬዚደንት ኢሳያስ ናተይ ስራሕ እዩ፣ ናተይ ሓላፍነት እዩ፣ ከም ፕሬዚደንት፣ ከም መራሒ ዓዲ እዛ መዓልቲ እዚኣ ኣነ ባዕለይ ተሽሙ ክገብራ እየ፣ ክምስርታ እየ እንድሕር ኢሉና፣ ኩሎም እቶም ምሳኻ ዘለዉ፣ ካብቶም ምሳኻ ዘለዉ ጀሚርካ፣ we will line up behind him። ፕሬዚደንት ናይ ዓድና እዩ፣ እዚኣ ናይ ዓዲ ጉዳይ እያ። ንሕና ንመንግስቲ ኣይተካእናን፣ ክትክእ ኣይፈተናን፣ ፖለቲካ የብልናን። ብዙሕ ሕማቕ ነገር ንርኢ ኣለና። ኣብ ባሕሪ ዝጥሕሉ፣ ኣብ ሲናይ ዝጠፍኡ፣ ገዝኦም ገዲፎም በሽሓት ዝወፁ ዘለዉ፣ ኩላትና ጸሊም ተኸዲና ልብና ንሓዝን ኣለና። ግን ንሓዘን ብጌጋ ኣይትእርሞን ኢኻ። ጌጋ እያ ነዚኣቶም ዘይምዝካር። ኣየናይ እቲ ጌጋ ትብልዮ ዘሎ? ብጌጋ ክትእርሞ ይትኽእል እያ። ኣየናይ እቲ ጌጋ? እቲ ጌጋ፣ እቲ ኩነታት ናይ ዓድና ዘየሐጉስ ምዃኑ፣ እዞም ኣብ ባሕሪ ዝጥሕሉ ዘለዉ ካብኡ ዝተበገሰ እዩ። ጌጋታት ብዙሕ ዝእረም ኣሎ። ግን ንዕኡ ዘይተቐበልናዮ ወይ ንዕኡ ኣጸጊዕና እዛ መዓልቲ እዚኣ ትዓብየና ኣይንብልን ኣለና። ግን ግዜ ይሓልፍ ኣሎ። ከምቲ ዝበልካዮ 25 ዓመት ንተጋደልቲ የቐንየልና ከይበልናዮም። እቲ ሓዘን ዘለናዮ፣ እቲ ንሪኦ ዘለና ኣብ ኒውስ ሓዘን እዩ እምበር ዘሐጉስ ኣይኮነን። ነቲ ሓዘንቲ ግን ብጌጋ ብዘይ መዓልቲ ዘይምፍጣር ንተጋደልቲ ጌጋ እያ። ብጌጋ ኣይትእርሞን ኢኻ በሃሊት እየ። ንሕና ግን we are not taking over a government ፖለቲካ ዘሎ። እዞም ሰባት ምሳኻ ኮፍ ኢሎም ዘለዉ ገሊኦም ሻዕብያ፣ ገሊኦም ጀብሃ። That's the beauty of this group. እታ መን ኢኻ፣ ኣበይ ነርካ፣ ኣበይ ነርካ፣ ወላ ይፋለጡ እዮም፣ ግን ኣየልዓልዋን። ከም ተጋደልቲ ኤርትራ፣ ናይ ኤርትራ ኮይኖም እዮም ቀሪቦም። ዓንተወይ ዝበልኳ ድማ ኩሎም ኣቲ ሓፍተይ እዚኣ ብርኽቲ ሓሳብ እያ፣ ግን ኣነ ደኺመ ሙሉእ ህይወተይ ተቓሊሰ ክብለኒ ይኽእል እዩ ሳሙኤል ወይ ዮሃንስ ኣትኪቱ እግረይ እውን ኣወፊ ካልእ ይትረፍ ክብለኒ ይኽእል እዩ። በዓልቲ ቤቱ ከምኡ፣ በዓልቲ ቤቶም ከምኡ፣ በዓል ሕድራይ ኣይበሉን። ሕራይ ንሕና ነብሶም ክኢሎም ኣብ ዘይዓዶም መፂኦም ካብ በረኻ ኣትዮም look at them, they're successful። ሕጂ ክነዕርፍ ኮፍ ክንብል ክብሉ ክእሉ ነይሮም እዮም። ኣይበሉን። ነቶም ተደርብዮም ዘለዉ፣ ነቶም ዘይተዓወቱ ክዝከሩ ነውርካ ኮፍ ኢሎም ሓንሳብ እንታይ ክንገብር ንኽእል ይብሉን ኣለዉ። ዮሃንስ። ኦኬ። ኣይኮነን፣ ኣይኮነን። ኦኬ። Thank you, ኪኪ። Thank you. ዮሃንስ ወፂኻ ዲኻ ፀኒሕካ ኮይንካ? እወ፣ ሃንድሴት ቀይረ ባትሪ ወዲኣ። ኣለና፣ ቁሩብ ደቂቕ ተሪፍና ኢና። ብጾት ንሓደ 5 ደቂቕ ገለ ክንዕርፍ ኢና፣ ሙዚቃ እንዳሰማዕና። ዕቑባይን ሓይለኣብን ኣፎም ኣትሒዘዮም ኣለኹ፣ እንታይ ከም ዝኾንኩ ይፈልጥን እየ። ዕቑባይ ክመጽኣካ እየ፣ ሕቶ ናባኻ ትቐርብ እያ። I'll be back in 2 minutes. ብሬክ ክንወስድ እንዳበልና ዶ መጺኻና? ኦኬ፣ ኣብ ላይን ዘለኻ መን ክብል? ኦኬ፣ ንዓይ ዲኻ? እወ። ሶሪ፣ ንዓካ ፐርሰናል ኣይትውሰድዎ። ኣነ ናተይ ርእይቶ እውን ኣይኮነን። ናይ ብዙሕ ህዝብታት፣ you guys ኣብ ፓልቶክ እንድሕር ትኣትዉ ኮንኩምሲ ብዙሕ ነገራት ኢኻ ትሰምዕ። You know፣ ኣብኡ ክኸይድ ኣይደልን እየ። ናይ ጀብሃ ተጋዳላይ እንተ ነርካ ከማን ኣብዚ 25 30 ገለ ብዙሕ ነገር ኢና ሰሚዕና። ብዙሕ ቅያታት ዘለዎ ነገራት፣ let me tell you something። ኣባ ናይ ሕድራይ ከማን ክላ እዚ ናይ ጀብሃ ነበረ ክብሉ እውን ሰሚዐ እየ። ኣነ ከም ሰብ መጠን ብዙሓት ሰብ ክራኸብ ፍትን እየ። ስለዚ ናይ ዓካ ዓካ ክቃወም መሰሉ እዩ። ኣነ I don't give a damn, you know, anything ድላይ ክገብር መሰሉ እዩ። እቲ ዘዛርበኒ ግን እቲ ኣበጋግሳ እዩ። ሕጂ ግና ሓንቲ ከመስግና ዝደሊ ንኪኪ ኣትያ እቲ መግለጺያ ዝሃበቶ ብጣዕሚ ይሕጎሰላ። ሓንቲ ክብላ ዝደሊ ግን ዋ ነዚኣ ምስ ተወድአ ድማ ናይ ውግኣት ሓርነት መዓልቲ ድማ ሓደ መዓልቲ ትስዕር ትኾን ክብለካ ይኽእል። ንገብራ ኣለና ንሳ ሕጂ ውግኣት ሓርነት ንሕና ገንዘብ ንብል ኣለና ተሰሚዕኩምና። ኣብኡ እንደ ክመፀካ ሕጂ ኣነ ኣብቲ ናይ ዓካ ዓካ መምፅኦ ንዓካ ዓካ ፐርሰናሊ ይሰምዖ እምበር ኣይፈልጦን እየ። ኣንበሳ እዩ። ኣብቲ ብዙሕ ሰሚዕ ኣብቲ ንኣብነት ናይ ውግኣት ሓርነት ክመፀካ ገንዘብ ኣዋፁ ተባሂሉ ክላዚኦም ናይ ጀብሃ ዝነበሩ እዮም ዝብሉ እውን ሰሚዕና ኢና። ኣይሰኣንን ስለዚ እዮም። እንታይ እየ ክብል ደልየ ዘለኹ ኣበጋግስኡስ ክፀፍፍ ኣለዎ እየ ዝብል ዘለኹ። እንተዘይኮነ ሓንቲ ከስመረላ ዝደሊ ህዝቢ ኤርትራ ብምሉኡ ሓርበኛ እዩ። ጭቃ ዝቐጨተ፣ ጥይት ዘመላለሰ፣ you know፣ ኣብ ስለያ ዝተሓጋገዘ፣ ኣብ ድፋዕ ዝኣተወ፣ እዚ ኩሉ እዚ ሓርበኛ እዩ። ሓርበኛ ንተጋዳላይ ዝነበረ ጥራሕ ዘይኮነስ ንምሉእ ህዝቢ ኤርትራ ብጀካ ነቶም ምስ ጸላኢ ዝተሓጋገዙ ዝነበሩን ሕጂ እውን ዘለውን። ኦኬ። ኣይትህደም ደኣ ጽናሕ ቅድሚ ካድካ። እዚ ኩሉ ትብሎ ዘለኻ ተቐቢለዮ ከለኹ፣ ኣብቲ ዌብሳይታት ዕላማን መትከልን ናይዚ ግሩፕ ዝወፅኡ ስለ ዘሎ፣ ህዝቢ ቁፅሪ ናይ ህዝቢ ከዓ ስለ ዘድልዮም፣ ፕሊስ ሽምካን ብኸመይ ገይሮም ኮንታክት ከም ዘብሩኻን ኣብኣ ጸሓፈሎም። ጸገም የለን፣ ጸገም የለን። ኦራይት፣ ታንክ ዩ ተኽለ። ኦራይት፣ ባይ። ብላይን ዘለኻ መን ክብል? ዓንተይ ደዊለ ነይረ፣ ክብሮም ይበሃል፣ ካብ ኒውዮርክ። ክብሮም፣ ኦ ያ፣ ቀዲምካ ደዊልካ ተሃዊካ። ኦራይት፣ ጎ ሄድ። ኦኬ፣ እዚ መደብ ብጣዕሚ ሰፊሕ እዩ። ኣብዚ ቁሩብ ክሳይ ኣለና ኣነ ከቕርቦ ዝደሊ። ቁሩብ ባክግራውንድ ኻ ገለ ገለ ማዕባዕ ብል ኣሎ። ኦኬ፣ ሓራይ። ቦታ ቀይር። ኦኬ፣ ጽበየካ እየ ደሓን። ሕጂ ከመይ ይስማዕ ኣሎ? ጎ ሄድ። ኦኬ። ትማሊ፣ ባይ ዘ ወይ፣ ምስ ሓይለ ኣብ ተራኺብና ነርና ኢና፣ ነታ ጽሑፍ እውን ርእየ፣ እታ ፍላየርስ። ግን እንታይ ክብል ደልየ ኣነ፣ መጀመርያ ነዚ መዓልቲ ሓርበኛታት ኢልኩም ኣቕሪብኩሞ ዘለኹም ዓቢ ሕቶ እዩ፣ ቀሊል ሕቶ ኣይኮነን። ካብኡ ቀጺለ ግን ንናዝ ነዚ መጀመርታ ነዚ ፕሮግራም እዚ ብምቕራብካ የመስግነካ። ቅድሚ ሕጂ እውን እከታተሎ እየ እቲ ፕሮግራም። ከየመስግንካ ሓልፍ። ነዚ ቀጺለ ግን እንታይ እዩ ዘሎ እቲ ሕቶ? ሓደ ዝተኣረምካሉ ጉዳይ ኣሎ። ምብጋስ እንዳሃለወ ነዚ ዓቢ ሕቶ እንዳልዓልኩም ከለኹም ሲ፣ እታ ህዝቢ ኤርትራ ፈራሕ እዩ ትብል፣ እሳ ድሕሪ ሕጂ ኣይትድገማ በጃኻ። ኣነ ከም ለበዋ መተሓሳሰቢ ኢልካ ስኢልካ ከም ኣሕዋት ተኣሪመላ እንዴ? ተኣሪምካላ እንዲኻ፣ ግን እንታይ እቲ ጽቡቕ ሕጂ ዘይእረም ሰብ ጥራይ ሕማቕ። ኩሉ ግዜ ነቐፌታን ርእሰ ነቐፌታን ኣሎ። ኣብ መብዛሕትና እዛ ጸገም ዘላ ስጋ ሕጂ ኸዓ ዋላ ኣብዚ ሜድያታት እቲ ዝእረም ውሑድ እዩ ዘሎ። በቃ ኣነ እየ ዝፈልጥ ጥራይ ዝብል ጥራይ ዝበዝሕ ዘሎ። ጌግኡ ዝኣምን የለን። እዚ ክእረም ኣሎ። እወ፣ ሕጂ ስለዚ ብጌግኡ ዘይኣርም ጥራይ ሕማቕ። ያ። ሕጂ እዚ ኮይኑ፣ እቲ ሞሜንትም ናይ ቃልሲ ግን ናቱ ኣለዎ። ቃልሲ ሲ ኩሉ ናቱ ሞሜንትም ኣለዎ። ሕጂ ከምዚ ይበለን፣ ክስቶ ከምዚ ይበለን ኢልና ክንፈርዶ ኣይንኽእልን ኢና። ዝኾነ ህዝቢ፣ ዝኾነ ሓፋሽ፣ ንሕና ከም ህዝቢ ኤርትራ ይኹን ካልኦት ኢትዮጵያውያን ይኹን ነናቱ ክስታይ ኣለዎ ማለት እዩ። ዋላ ኤሮጳ ይኹን ዋላ ናይ ኣሜሪካ ይኹን ኩሉ ነናቱ መድረኽ ኣለዎ ማለት እዩ። ስለዚ ሕጂ ቀጺለ ከመስግኖም ዝደሊ፣ መጀመርያ ኬኬ ስጋዕ ትኣቱ ጽበ ነይረ። ምኽንያቱ ሲ እሳ ስለ ዘለዓለቶ፣ እሳ እውን እቲ ሓሳብ ብጣዕሚ ሓያል ዝኾነ ሓሳብ እዩ። ሓይለኣብ ጸጋይ፣ ሳሙኤል ገብረሂወት፣ ዕቑባይ፣ ኩልኹም እዚ ተባዕ ሕቶ እዩ። ማለት ሲ ብኸምዚ ጌርካ እውን ዝጭረስ ነገር ኣይኮነን። ብዙሕ ቃልስታት ዘድልዮ እዩ። ሹር። ብዛዕባ ወርሒ ነሓሰ እናለዓልኩም ማለት እየ። ኣብቲ ሕቶ ከዓ ትደልየ ታሪኻዊ ክንመጽእ ኢና ንሳ። ታሪኻዊ ተመክሮታት ቀጺልኩም እውን ብጣዕሚ ዓሚቕ እዩ። ኣብ ዝርዝራቱ ማለት እዩ። እቲ ሰሚናራት ገለ ጌርካ ክካየድ ዘሎ ብዙሕ ቅድሚ እዚ ገለ ሃጓፋት ዝጎደለሉ ኮይኑ ይስምዓኒ ክብል እውን ክጠቕሱ ጸኒሖም እዮም። እወ፣ ወርሒ ነሓሰ ሲ ጀማሪት ኣወንታዊ ምዕባለታት ክንመጻ ኢና። ስለምንታይ ንዓኹም ዝመረጹ፣ እወ። ካብ ቃላቶም ክንሰምዕ ኢና። እወ። እታ ቀንዲ ግን ምንባብ ጥራይ ዘይኮነ ምትሕብባር የድሊ። ስለዚ ክብሮም ብዝከኣለካ መጠን ኣድራሻኻን ቴሌፎንካን ኣብቲ ናታቶም ኢሜይል ተራኺብካ ብዙሕ ሰብ እንድሕር ሃልዩ ጥራይ እዚ ክሰርሕ ዝኽእል። ብሽዱሽተ ሰብ፣ ብሸውዓተ ሰብ ዝስራሕ ታስክ ኣይኮነን፣ ገፊሕ እዩ ከም ዝበልካዮ። እታ ናይ መጀመርያ ደኣ ቀላል ትመስል እምበር፣ እንዳ ዓበየ ምስ ከደ ብዙሕ ምስኡ ተሰሓሒቡ ዝመጽእ ጉዳይ ናይ ቬትራን ስለ ዘሎ፣ ሰብ የድሊ፣ ተሓባበር። ሰብ የድሊ ክተሓባበር። ያ። ስለዚ ንኹሉ ነገራት ግን ንጹር ኮይኑ ንክኸይድ ብዝተፈላለየ መንገዲ ብኸመይ ምትሕብባራት ክትረኽቡ ከም ማለት ሲ ተዳሊኹም ኣለኹም እወ፣ ናይ ብሓቂ ግን እኹል ምድላው ተገይሩ ድዩ? እወ፣ ኣይተገበረን። ኣነ ብወገነይ ዝሪኦ ኦኬ። ዘለኹ ካብቲ ትምልስዎ ዘለኹም ሕቶ ሲ እኹል ምድላዋት ዝገበርኩ ኮይኑ ኣይስምዓና ኣሎ። ግን ዝያዳ ምድላዋት ንክትገብሩ ጥራይ ከም ለበዋ ጥራይ ክቕምጥ ደሊ። እቲ ትገብርዎ ዘለኹም ቀጽሉ። ኣነ ታንክ ዩ። ብመንገዲ ሓይለ ኣብ ገይረ ክከታተለኩም እየ። ኣብ ዝኾነ ይኹን ኣብ ምዝርጋሕ እውን ክተሓባበረኩም እኽእል እየ። ግን እርም ዝበለ ንኹላህና ክጥርንፍ ዝኽእል ክኸውን ኣለዎ። ኣይ፣ ታንክ ዩ። ሕራይ፣ ኣቐንየልና። ኣብ ላይን እትየካ ዘለኹ መን ክብል? Hello, greeting. Hello. ሄሎ፣ መን ክብል? መርሓባ ንዓባ ደሃይና ፍለጠና ኩሉ ግዜ ብሱር። ያ በዚሕኩም እንዲኹም ድምፂ ከመይ ገይረ ፊልተር ኣብኒ፣ ፊልተር ምስራሕ ኣብዩ። ኣብይ እንታይ ትብል ወደይ? እወ፣ እሞ ናዝ ኣነ እኳ ብዙሕ ዝፈልጦ ነገር የብለይን፣ ግን ካብቲ ዝሰማዕክዎ ገለ ሲ ቁሩብ ርእይቶ ያ። ህብ ገለ ይደሊ። ሃበኒ፣ ሕፅር ኣቢልካ ሃበለይ። እወ፣ እዛ ኣብቲ ዝፈልጣ ነገር ኣቲኻ ምዝራብ ገለ ሲ ከላ፣ ጤል ዝበለ እንታይ ትበሃል ኣላ ምስለካ ናዝ? ሞት ዝናፈቐ ጤልሲ ጭሕሚ ነብሪ እንተዘይመሸጥ ብትብል ገለ ኣላ። ስለዚ ከምኡ ገይረ እየ ዝወስዳ። ኣብቲ ዝፈልጦ ኣቲኻ ገለ ምዝራብ ግን ካብቲ ዝሰማዕናዮ ክዛረብ እንድሕር ኮይና፣ እታ ዴፊኒሽን ባይ ዘ ወይ ናይቲ ሓውና፣ ቅዋማዊ መንግስቲ ገለ ምስ ተበለ እዩ እቲ ጅግና ገለ ኢሉ ዝፍለጥ ገለ ዝበለ ኣይትዛረበሉ ነው። ንዓይ ናይ ብሓቂ ሳፕራይዝ ገይራትኒ እታ ዴፊኒሽን፣ but anyway, that's his opinion። እቲኣ ናተይ ሕቶ እንታይ እያ? እታ ምስ ተኽለ ገለ ትሰማማዕ ዳርጋ ኩላ ገለ። እዚ ምንቅስቃስ እዚ ሲ ወይ ዝኾነ በልዎ ገለ መለስ እንድሕር ባይፓርቲሽን ገለ ናን ፖለቲካል ገለ ኮይኑ ሲ እሞ ናቱ ምስክር ከዓ ካብ ጀብሃ ዝነበሩ፣ ካብ ህዝባዊ ግንባር ዝነበሩ ገለ መለ ኣለዉ። ስለዚ እሱ እቲ መርትዖ ገለ ዝብል እሱ ኣነ ፐርሰናሊ ኣይ ዶንት ባይ ኢት። እንታይ እቲ ናይ ትማሊ ናይ ተጋዳላይ ናይ ህዝባዊ ግንባር ዝነበሮ እቲ ትማሊ ዝብሎ ዝነበረ ገዲፉ ካሊእ እዩ ዘብል ዘሎ። እቲ ተጋዳላይ ናይ ተጋድሎ ሓርነት ኤርትራ ዝነበረ ድማ ቅድሚ ሜዳ ከሎ ዝነበረ መትከልን ሕጂ ዝዛረበ እንተሎ በበይኑ እዩ። So they have something in common። ብኸምኡ እየ ዝርእዮ እምበር ብናይ ካብ ካልእ ውድብ ዝመፁ እዩ። እዚኣ ኣይትሓዝለይ ኣብኣ ኣየብላን እየ። ካልእ እታ ቦምብ ሰዳድ እየ ዘለኹ who are we ትብል ሕቶ I don't know ኮሜንት እያ ግን ሕቶ ገይረ ክውድኣ ተኮይነስ are you guys a civic organization? እወ እንድሕር ኢልኩም ከዓ እዚ ኩነታት ናይ ሃገርና ከም ዝትርእይዎ ገለ መለ you know። ያ፣ መልሲ ሂቦምላ እዮም እዚኣ ተመሊሳ እያ። What do they call that? The road to heaven is paved with good intention ዝበሃል ኣሎ ገለ ተረዲእካ። ሕጂ ሲቪክ ኦርጋናይዜሽን እንዳገበርካ በቲ ትምወል ብኡ ጌርካ ከዓ ናይ ሃገርና ሕቶ ኢንተርናሽናል ዳይመንሽን ስለ ዘለዎ መእተዊ ኩሉ ሳብ ብፍንቀል ስለ ዘሎ ገለ ሳብኡ ቁሩብ ጸገም ዶ ትረኽቡን ሓደ ቁሩብ ፖለቲካዊ ኦኬ። ተወሰድሲ ብቐሊሉ ክረኽቦ። Thank you። የቐንለይ። Alright። Thank you። ክቡራት ኣጋይሽና መጀመርያ ንሰማዕትና ቁሩብ ግዜ ሃቡኒ። ናይ ኦፊስ ስራሕ ናይ 2 ደቂቕ ኣለሃኒ ንዓ ክፍጽም። ዓዊልካ ዘይብከዮ መረረ፣ ሕሱም ጎረቤት መድሓሪረ፣ ማዝራግቶ ሰላም ዝበለለ፣ ደማሚዕ ዝግ ሰዓት ዓረ። መርምሩለይ ናንታ ከይሳዕረረ፣ ክርዳድን ወለላን ይፈላለ፣ ንጽባሕ በሎ ከይሰገረ። ግርመተይ ደጊም ይኣኽለኒ፣ ቶባ ደጊም ምባል ይሕሸኒ፣ ዘሕደርኩ ጋሻ ክዘምተኒ፣ ሓንጊረ ዘእተወኻ ዝሓብለኒ። ብኽለስኮ ኢደይ ካብ ዝነኽሰኒ፣ ሃየ እንታይ ሰማዕካ እምነኒ፣ ተማሂረ ደጊም ኣኽለኒ። ዕንጨይቲ ዓጋም ካብ ዝወቕዓና፣ ይርድዓና ናብ ዝሓሸን። ደጎል ጥሒሶም ካብ ዘወሩኒ፣ እረ መዓረግ ሞት ይሕሸን። እሾኽ ዓጋም ተጸግዓ ቆልቋል፣ ወትሩ ንብዓልና ታሕጓስ ዕላል፣ በጺሑኒ ከም ናትኪ ሽግር፣ ስሱዕ ትዕቢተኛ ሓቀኛ ዝመስል። ባይታ ባይታ ተንኮል ኣሊምለይ፣ ጸጊበ ክሓድር ቀኒእለይ፣ ጸጊበ ክሓድር ቀኒእለይ። ዓሻይ ኮንኩን ልቢ ዕብየ መሬ፣ ኣማኒ ሰብ ኮይነ ተዳሊለ፣ ሓጎታተይ ከዘይማኻረ፣ ካብ ራስ ወለንከል ከዘይማኻረ። ራስ ወለንከል ሓርበኛ ሃገር፣ ኩሉ ምስክር ኢና ትኩን ነገር፣ ኩሉ ሓደ ናይ ቀደም ናይ ደሓር። ኲናት ኣይንደልን፣ ናጻና ብደምና ክኸብር። ጎደቦና ድቃስ ከሉና ሻመውም ናይ ስልጣን ጎደና ጻገሙ ወገነይ ይብሉና ክጥዕሞም ኩርንዒት ክቡና ካብ ሕሱም ጎረቤት ሰውረና፣ ካብ ሕሱም ጎረቤት ሰውረና። ተማሂርና ደጊም ተማሂርና። 88.1 FM CKDU, Voice of Eritrea. I'm back now. ዝርርብ ምስ ኣሕዋት ዮሃንስ ዓካዓካየ፣ ኣሚን፣ ሳሙኤል ዓካዓካየ፣ ዮሃንስ ጸጋይ፣ ሕድራይ ፍስሃ፣ ሓይለኣብ ጸጋይ፣ ዕቑባይ ተስፋይ፣ ብዛዕባ ሓርበኛታት ኤርትራ መዓልቲ ምፍጣር ዝርርብ ዘሎ እዩ። እታ መዓልቲ ናይ ምፍጣር ግን ብዙሕ ናብ ካልእ ቦታ ክትወስድ ስለ ትኽእል ብሎሚ ጥራይ እኳ ንውድኦ ኣይመስለንን። ዝኾነ ኮይኑ ግን፣ ብዙሕ ተዘሪቡ። ዮሃንስ፣ እታ ክትምልሳ ዘለኻ ዝነበርካ እንታዋት እዮም ስራሕ ሓርበኛ ብዝተፈላለዩ ጉዳይ ኩሎም ስለ ዝመለስዋ፣ ክንሓልፋ ኢና። ግን ኣሕፂረ ነዚኣ ክገልፃ ድልየ ትብል ተኾንካ ከፍቅደልካ ክእል እየ። ነነይቲ እያ ሕድራይ? መን እዮም ሓርበኛ ትብል ሕቶ ክተልዕል ፈቲንካ ነርካ ከዓ ኣንተ ወይ? እወ። ኢለያ እኮ እየ። ኦኬ፣ ሕጂ ብኩሉ ስለ ተመለሰት ዳርጋ ተገሊፀ እያ እታ መን እዮም ሓርበኛ ትብል ንኩሉ ተጠቃልል ስለ ዝኾነት እያ። ናው ቅድሚ ናብ ካልእ ምኻደይ ምናልባት ተወሳኺ ካብዚ ሕጂ ክዛረቦ ዝፀንሐ ሓውና ዘለዎ ሰብ ተደኣሊኩም፣ ንሓደ ደቂቕ ክልተ ደቂቕ ዕድል ክበኩም። ብዘይገድስ ሰብ ክምልስ ዝኽእል እዩ ካብ ኩልኹም ሓደ። ኦኬ፣ ኣነ ሓይለ ኣብ ክዛረብ። ኮይስ፣ ድምፅኻ ሓፍ ኣበላ፣ ጠፊእኻ እንዲኻ ፀኒሕካ። ኦኬ። ወል፣ ንጹህ ድምፂ ደቃ ፀኒሕና። ያስማዓና። ኦኬ። ኦኬ፣ ኣነ እንታይ፣ I think ግርማይ ይመስለኒ ሽሙ ደዊሉ ጸኒሑ፣ ዝበሎ፣ ሲቪል ሶሳይቲ ዲኹም ዋላ እንታይ ኢኹም ገለ ምንዳት ገለ እዩ። ተኽለ ድዩ? ግርማይ ተኽለ። I ኦኬ። No፣ ግርማይ፣ ግርማይ። ኦኬ። I think፣ ግርማይ እዩ። እሳ ግን መሊስኩማ እኮ ኢኹም ከም ዘይኮንኩም። እወ፣ ኖ፣ እወ። ግን እንታይ መስለካ፣ እሱ እዚ ምጥርጣራት እዚ ገለ ዘምጽእ ዘሎ፣ I think ቁሩብ ኣብዛ ናይ ሳሙኤል፣ ቁሩብ፣ ናብቲ ናይ ምቅዋም ናይ መንግስቲ ዶ ገለ ምንታይ ገለ ቁሩብ ስለ ዝዓለ ምስታት ከጠራጥሮ ይኽእል እዩ። ምኽንያቱ እንታይ ኣነስ ውዒለ እንደ ንመንግስቲ ዝቃወሞ። እወ፣ እንታይ ሽግርኩም? እወ፣ ሕጂ እንታይ መስለካ፣ እቲ ግርማይ ዝብል ዘሎ፣ በዚ ጌርኩም ሲ ናበይ ክትኸዱ እዩ? ኦኬ፣ ሕጂ፣ ንሕና እቲ ናይ መንግስታዊ፣ ሓንቲ ክክል ገሊጻት እያ። ናይ መንግስታዊ ስርሓት ክንወስድ ዝብል፣ መገዲ የብልና። ዋላ እቲ ራእይ ይሃሉ፣ ራእይ ይሃሉ፣ እቲ መንግስቲ እንተ ደኣ ኣውፂዎ፣ ዲፓርትመንት እንተ ደኣ ገይርዎ፣ ኣብኡታት ኢድ የብልናን ንሕና። ኦኬ፣ ከም ሓሳብ እዚ እንተተገብረ፣ እዚ እንተተገብረ ክንብል ንኽእል ኢና። እንተዘይኮይኑ፣ እቲ መንግስታዊ ስርሓት ናይ መንግስቲ ስርሓት እዩ። ንሕና ንብል ዘለና ንራኸብ። ኦኬ፣ ከምዚ ክክ ክትዛረቦ ዝጸንሐት፣ ንራኸብ። ብሓንሳብ ኮፍ ኢልና ተመክሮታትና ድዩ ንቀያየር፣ ዋላ ነቶም ደቅናን ደቂ ደቅናን ዲና ክንምህር ወይ ከነረድእ ወይ እንታይ፣ ተመክሮታት ሓሊፍና እንተዘይኮይኑ፣ የስ፣ እቲ ናይ ምቅዋም ሲ ልክዕ ገለ ብቃልዕ ዝቃወም ኣሎ፣ ገለ ኸኣ ኣብኡታት ኢድ ዘይብሉ እውን ኣሎ። ዋላ ኣባና እውን ኣብዚ፣ ንሕና ንራኸብ ዘለና ከምኡ ኣሎ። ስለዚ፣ ኩሉ ሰብሲ ነዚ ብልክዕ ክርድኦ ደሊ ኣነ። ምኽንያቱ፣ ኦኬ። ንሕና ኣብ ናይ ምቋም መንፈስ ገምታት የለን። ከምኡ እንተልዩ ገሌና ውፅኣት ኢና። እንተ ደኣ ከምኡ መደብ ኣልዩ፣ ግን ከምኡ መደብ የለን። ግን፣ ሰብ ድላይ ክዛረብ ይኽእል እዩ። ከምዚ ትበል፣ ከምዚ ኣይትበል ክትብሎ እውን ኣይትኽእልን ኢኻ። እንተዘይኮይኑ፣ ንሕና ምርኻብና ካብ መጀመርያ እውን እንተኾነ፣ መንግስታዊ ስርሓት ንምውሳድ ኣይኮነን። ሃገራዊ በዓል ንምምስራት እውን ኣይኮነን። ምኽንያቱ መዝነት የብልናን፣ ሓላፍነት የብልናን ሃገራዊ በዓል ክንምስርት። ከም ጠለብ ግን ክንጠልብ ንኽእል ኢና። ኦኬ፣ ሕጂ ሕጂ ንሕና ንብል ዘለና ከዓ እቲ ብደገ ዘለና ሲ በብከተማና ድዩ በብገለ ሲ ንራኸብ። ነቲ ምዝርራብ ንባዕሉ፣ እቲ ብሓደ ምዃን፣ ኮፍ ምባል፣ ሓሳብካ ምቅይያር፣ እዚ ሲ ኣብ ሓደ ከምጻና ክእል እምበር፣ እዚ ጸረ መንግስቲ ወይ ድማ ናይ ደገፍቲ መንግስቲ በዓል ገለ ከምኡታት ዝበሃል ነገር የለን። ነጻነት ኤርትራ ሓንቲ እያ። ኣብ ክልተ ኣብ ሰለስተ ትኽፈል ኣይኮነትን፣ ኣይትሽረፍን እያ። እታ በዓል ከመይ ነብዕላ? ከከም ድላይ ሰብ ኣብዕላ። እታ በዓል ግን ሓንቲ እያ። በዓል ስውኣት ክኸውን ከሎ ኸኣ ሓንቲ እያ። ናይ ጀብሃ ስውኣት፣ ናይ ሻዕብያ ስውኣት፣ ወናይ ገለ ስውኣት፣ ናይ ዶብ ስውኣት እንዳልካ ኣይክፈልን እዩ። እታ ናይ ስውኣት መዓልቲ ሓንቲ እያ። ናይ ሓርበኛታት ከኣ ሓንቲ እያ። ኦኬ? ሕጂ ሓንቲ ክትከውን ኣለዋ። እምበር ሓንቲ የለን ትበሃል የለን። ስለ ዘየለ ኢና ንዛረብ ዘለና። ሓንቲ ኦኬ፣ ደሓን፣ ናስ ናይ ኣዘራርባ ጉድለት ክኸውን ይኽእል እዩ። ከምኡ እንተ ደኣ ኮይኑ ሲ ሓንቲ ክትኸውን እያ። ኦኬ፣ ሓንቲ ክትኸውን እያ። ሕጂ በበይኑ ዝበዓለሉ ገርምታት፣ እዚ እኮ እቲ ናህና ድኽመት እኮ እዩ። በዓል ኖ፣ ነጻነት ኣብዚኣ ሓንሳእ ቀዳማይ ክትዛረብ ዘይተረዳእትካ ኣላ። መዓልቲ ነጻነት ክኽበር ከሎ ተቃወምቲ ኣብ ናቶም ክላብ ኮይኖም የቕርቡ፣ ደገፍቲ ኣብ ናቶም ክላብ ኮይኖም የቕርቡ። ኣብ ሓደ ኮይኖም ኣይኮኑን ዝገብርዎ። ናይ መዓልቲ ሓርበኛታት ከኣ እታ መልሲ ዝህብ ዝነበረ መን ከምኡ ኣይዝከረንን። እታ መዓልቲ እንተ ደኣ ተቐቢሎማ፣ እንተ ደኣ ኸቢራ፣ ኣብ በቦቶም ኣብ ደድላዮም ኮይኖም ከብዕልዎ ይኽእሉ እዩ ዝብል ዘሎ። ያ፣ ተረዲእኒ ኣሎ። ግን እታ በዓል ሓንቲ እያ። እታ በዓል ሓንቲ እያ። ግን ንሕና፣ እወ፣ ንሕና ግን መዓልቲ ወሲንና ኣብዛ መዓልቲ እዚኣ ኣይኮናን ንብል ዘለና። ንሕና ሓንቲ ዊክኤንድ፣ ቀዳመይቲ ዊክኤንድ ደሓን ሓንሳእ ኣብኡ ትእቶ፣ ብዘይተሓተትካዮ ጉዳይ ትእቶ፣ እሱ ካልእ ጉዳይ። ነዛ ሰብ እዚኣ መዓልቲ ዝመረጻ ሰብ ኣብኣ ኮፍ ኢሉ ኣሎ፣ ንዑ ክንሓቶ ኢና፣ እሱ ክምልሳ እዩ። ስለምንታይ ከም ዝመርጻ ዘሎ። እታ ናታትኩም ኣብነት ጥራይ ግበራ። ንሕና መዓልቲ፣ ሓንቲ መዓልቲ ኣብ ዓመት ንራኸበሉ መንገዲ ክንፈጥር። እዚኣ እንድያ ዘላ። ካብዚኣ ሓሊፋ ግን ኣፍኩስካ ሒዝካያ ኣለኻ። ምኽንያቱ እቲ ሕቶ መዓልቲ ሓርበኛታት ትብል ገፊሕ ዓብዩ፣ ካብ ሕጂ ክትቅረብ ኣለካ፣ ስራኽ ኣዕጢቕካ እቲ ነገር ክትስዕቦን ንቅድሚት ክትገድፎን ከም ዘለካ ክትርስዖ የብልካን። ብሕምባሻን ብቆሎን ዝውዳእ ኣይኮነን። ብሓደ ወገን ኣዘራርባ እንዳ ዓበየ ኣብ ዝኸደሉ ግዜ፣ እንዳ ዓበየ ጉዳያት ከኣ ምስኡ ተተሓሒዙ ዝመጽእ ስለ ዘሎ፣ መንግስቲ ከም ዝበልካዮ ተወሲድዎ፣ ተቃዋሚ የብልናን፣ ሓንጎፋ ኢልና ኢና ኩላና ንቕበሎ፣ ስራሕ ቀለለ ኢኻ ትብል። ስጋዕቲ መንግስቲ ዝገብሮ ግን ንሕና ኢድናን እግራን ሒዝና ጠጠው ክንብል ኣይንኽእልን። ኣብነት ኮይንና ነዚ ክንቃለሰሉ፣ ህዝቢ ክስዕቦ ተስፋ ገብር ከኣ ኩሎም ከተማ ኣብ ናይ ግደፍ ሓለፊ ዘለዎም ቬተራንስ እዮም። እደፍኡ ዝኾኑ ኣብ ሓደ ነገር ከብጽሕዎ። ያ። ኣነ ሕድራይ። ኦኬ፣ ሕድራይ። ኣብታ፣ እዚ ሕጂ ስኒ ኣብ ዲፕ ቅድሚ ምእታውና፣ ንሕና እዚ ኣይድያ እዚ ብሓፍትና ኪኪ ምስ መጸ፣ ምስ ኣዕለልናሉ፣ እዚ ቅዱስ ከምቲ ዝበለቶ፣ መጀመርታ ንሕና ከማን ከምቲ ንስኻ ዝበልካዮ፣ ሓፍ ኣይበልናን። ደሓር ምስ ተረዳእና ግን፣ ተራኺብና ኣብ ቴሌኮንፈረንሳት ገለመታት ተዛረብና። እታ ሊፍሌት ዘውጻናያ እንድሕር ተረዲእና፣ እዚ ዘንብባ ኣለና ኮይና፣ ኣብታ ርእስታ ህዝባዊ ጻውዒት፣ ሰብ መታን ክትውሰና፣ በይንና ክንገብሮ ስለ ዘይንኽእል። ዓቢ ነገር ስለ ዝኾነ፣ ህዝቢ ክሕወሰና ጥራሕ ኢና ንጽዕር ዘለና። ኤግዛክትሊ። እቲ ናይ መዓልትን ናይ ገለን ናይ ምቅርራብን ካልእ ዲፕ ዝኸድናዮ ነገር የለን። እስከ ንበገስ። ክመጹና እዮም ሰባት። ክኢላታት ክመጹና እዮም። ትሩ። ስለዚ ንሕና ጥራሕ ንጽውዕ ጥራሕ ኢና ዘለና። ነዚ ነገር፣ ነዚ ቅዱስ ዕላማ እዚ ከም ጠራናፋይ ስለ ዝኾነ። ኦኬ። ስለዚ ስኒ ጥራሕ ንሕጂ ህዝቢ ጽቡቕ ኢና ንሰምዕ ዘለና እቲ ኩሉ ፖዚቲቭ መልሲ እዩ ዝህብ ዘሎ። ብዙሕ ተቃዋሚ እዩ። ክቃወሞ ኣይክእልን እዩ፣ ሕማቕ ኣይኮነን እዚ። ንሕና ኣቢልና ዘለና። ኦኬ። ኣቶ ዑቕባይ፣ ነሓሰ፣ ወርሒ ነሓሰ 1964 መዓልቲ ናይ ሓርበኛታት ክትከውን ኣለዋ ኢልካ ሓሳብ ዘቕረብካሉ ምኽንያት እንታይ እዩ? ዑቕባይ ኣለኻ ዲኻ? እወ፣ ኣለኹ፣ ኣለኹ። ሰሚዕካያ ዲኻ እታ ሕቶ? ክደግመልካ። ኖ፣ መንጎ ኣቋሪጽካያ ነርካ፣ ጀሚርካያ ነርካ፣ ኣይ ቲንክ፣ ኦኬ። ድገመኒ ደሓን። ወርሒ ሰነ 1974፣ ወርሒ ነሓሰ 1974 መዓልቲ ሓርበኛታት ክትከውን ኣለዋ ኢልካ ሓሳብ ዘቕረብካሉ ምኽንያት እንታይ እዩ? እወ፣ ናይ ብሓቂ፣ እታ መዓልቲ፣ እታ ወርሒ ኣነ መጀመርያ ኣምፅኤያ። ደሓር ኩሎም ምሳና ዘለዉ ኣባላት ከዓ፣ ምስ ሰምዕዋ እውን ኩሎም፣ ተቐቢሎማ። ትድገፍ መዓልቲ ምዃና እውን፣ ኩልና ተራዲእና ኣላ። ብኡ መሰረት ከዓ እቲ ፅሑፍ ኣውፂእና ዘርጊሕናያ ማለት እዩ። መጀመርያ ከምቲ ዝግለፅ ጸኒሐ ንስኻ እውን ዝበልካዮ ክኪ፣ I think፣ ኣብ መርበብ ሓበሬታ ስኒትና ምስለኒ መጀመርያ ጽሒፋታ ነይራ። እንደገና ንኣኻ እውን ረኺባ ምስ ገለጸትልካ፣ ኣብቲ ሕድራይ ዝዛረበሉ ነበረ ግዜ፣ ደጋጊምካ ሓቢርካያ፣ ጠቒስካያ። ናይ ብሓቂ ዝድገፍ ነገር እዩ። ምክንያቱ ካብቲ ክኪ ዝሰደደቶ መልእኽቲ ዝያዳ ናትካ መልእኽቲ እዩ ናብ ኩሉ ክበጽሕ ክኢሉ። ድሓር ኣነ፣ ከም ህዝበይ ማለት እዩ፣ ምናልባት እስኪ እቲ መዓልታት፣ ኣይናይ መዓልቲ እዩ፣ መዓልቲ ሓርበኛ ክኸውን ዝኽእል ኢለ ሓደ ሽዱሽተ ሸውዓተ ዝኸውን ሊስታ መዝጊበ። ካብተን ዝመዝገብክወን ታሪኻዊ ክኾና ኣለወን ዝብለን መዓልታት ግን፣ ንወርሒ ነሓሰ መሪጸ። እቲ ሓርበኛ ዝብል ቃል፣ ንህዝቢ ኤርትራ ስጋብ ሕጂ ህዝቢ ኤርትራ ኩሉ ሓርበኛ ኢና ንቆጽሮ። ምናልባት ኣብቲ ዝመጽእ ዘሎ ግዜ እዚ ማሕበር እንተ ዓብዩ ወይ ከዓ እቲ መንግስቲ እንተውፅእዎ ግን እቲ ዲፊኒሽን ናይ ሓርበኛ ዝብል እንተ ደኣ ብሕጋዊ መንገዲ፣ ሃገር ደረጃ እንተ ደኣ መፅኡ እቲ ክራይቴርያ ንኡ ዘማልኦ ነገር ዘማልአ ሓርበኛ ክኸውን ዝብል ነገር እሱ ንዳሕራይ ዝመፅእ ነገር ስለ ዝኾነ፣ ሕጂ ግን ንሕና ኩልና ህዝቢ ኤርትራ ከም ሓርበኛ ጥራሕ ኢና ንፈልጦ፣ ብኸምኡ ኢና ድማ ንኸይድ። ምክንያቱ ንኣብነት፣ ማሕበር ሸውዓተ ኣብ ኣስመራ ክንቀሳቀሱ ከለዉ ሲ ብረት ዝበሃል ኣይነበሮምን፣ ግን ይቃለሱ ነይሮም። ሓረካ ማሕበር ሸውዓተ ክንቀሳቀሱ ከለዉ ድሓር ሜዳ ዝወፀ ጉጅለ እውን እንተነበረ እቲ ዝበዝሕ ህዝቢ ኣብ ኣስመራ ኮይኑ ይቃለስ ነይሩ። ተቃለስቲ እዮም ነይሮም፣ ሓርበኛታት እዮም። ዓብደልቃድር ከቢሮ እውን ብደረጃ እዚ ተሰዊኡ እዩ። ተሰዊኡ ኢና ንብሎ። ስለዚ ከም ኣብነት ከምፅእ እምበር፣ ናይ ኤርትራ ጉዳይ ሓርበኛ ህዝቢ ኤርትራ ካብ ቱርኪ ጀሚርካ ኣንጻር ቱርኪ ዝገበሮ፣ ኣንጻር ግብፂ፣ ኣንጻር ጥልያን፣ ኣንጻር ኢትዮጵያ፣ ኣንጻር ደርጊ፣ ስጋብ ሕጂ፣ ኣንጻር ወያኔ ዝገብሮ ኩሉ ሓርበኛዊ ስራሓት እዩ። ኣብ ሜዳ እውን እኮ ተጋደልቲ ኮይንና ኩልና ብረት ዓጢና ንዋጋእ ኣይነበርናን። ኣብ ሕክምና፣ ኣብ ሕርሻ፣ ኣብ ከብቲ፣ ቬተሪናሪ፣ ዝተፈላለየ ነገራት ዝሰርሑ ሰባት ነይሮም። ብረት ዝበሃል ነገር ሒዞም ኣይፈልጡን፣ ተዋጊኦም እውን ኣይፈልጡን። ግን ተዋጋእቲ ኣይኮኑ ማለት ኣይኮነን፣ መደብ ስለ ዝኾነ ጥራሕ እዩ። ስለዚ ንሕና ኩሉ ህዝቢ ኤርትራ ኣብዚ ሕጂ እዋን ከም ሓርበኛ ኢና ንፈልጦ። ምናልባት ገለ ሰባት፣ ካሊእ መልክዓት ክህብዎ እንተኽኢሎም ግጉይ እዩ። ኣብቲ ዲፊኒሽን ብልክዕ ሃገራዊ ሓርበኛ ዝብል እንተመፂኡ ብኮንስቲቱሽን ወይ ከዓ እዚ ኦርጋናይዜሽን ምስ ዓበየ ናቱ ሕጋዊ ዝኾነ ዲፊኒሽን ተምፂእዎ ካሊእ ጉዳይ እዩ። ብዝኾነ ናብታ መዓልቲ ክምለስ፣ ነዚ ኩሉ እዚ ምስ ረኣኹ ግን ኣነ ነቲ ሊስታ ዝገበርክዎ ሸውዓተ ሸሞንተ ዝኸውን ታሪኻዊ በዓላት ክኾኑ ኣለዎ ዝበልክዎ፣ ኣብ ወርሒ ነሓሰ እታ መሪፀ እያ። ክመርፃ ከለኹ ከዓ፣ ናይ ብሓቂ ውግእ ሕድሕድ፣ ከበሳ ኣብ ዝደየበሉ ግዜ፣ ኣብ ከባቢ ኣስመራ በዓል ወኪ ዛግራት፣ ብርቱዕ ውግእ ይካየድ ኣብ ዝነበረሉ ግዜ፣ ውድብ ኩሉ ሓይልታት ኣምፂኡ፣ ክልቲኡ ውድባት ህዝባዊ ሓይልታትን ኤርትራን ዝጣፍአሉ ዝነበረ ግዜ እዩ። ስለዚ ብዙሕ መንእሰያት ሓሊፎም፣ ህዝቢ ኤርትራ ኩሉ እዩ ኢሉ፣ እዚ ውግእ እዚ ጠጠው ክብል ኣለዎ ኢሉ፣ ህዝቢ ድማ ኣብ መንጎ ኣትዩ ጠጠው ኣቢልዎ። ንክልቲኡ ውድብ ድማ ኣብ ወኪን ኣብ ዛግርን ፈላልይዎ፣ ሓፁር ገይሩ ድማ ካብቲ ሩባ ክሓልፉ ከም ዘይብሎም ገይሩ ነቲ ውግእ ደው ኣቢልዎ። ስለዚ እዛ መዓልቲ እዚኣ ደው እንተዘይትብል ነይራ፣ እዚ ቀፂሉ ዝዓበየ ውድባት ኣይምዓበየን ነይሩ። ሽዑ ተኳሰትና ተወዲእና ጠፊእና ምሃልና ነርና። ደርጊ ከዓ ኩሉ ኤርትራ ምተቆፃፀሮ ናይ መጨረሻ መዓልቲ ምኾነት ነይራ። ስለ ዝኾነ ከዓ ስምረት ዝብል፣ ዘረባታት ተጀሚሩ፣ ዕድገት ዝበሃል ነገር ተራእዩ፣ ሕውነት ዝበሃል ነገር ተራእዩ፣ ስምረት ዝበሃል ነገር ቃላት መፂኡ፣ ኣብ መንጎ ኣቲ ህዝቢ ሽማግለ ኮይኑ፣ ካብ ኣስመራ ሳይተርፍ እንዳወፀ ነቲ ጉዳይ ይከታተሎ ነይሩ። እዚ ኩሉ ታሪክ ዝጠቕሶ ነገር ስለ ዝኾነ እዛ ወርሒ እዚኣ ንውግእ ጠጠው ኣቢላ ሕድገት ከም ትገብር ገይራ ተስፋ ከዓ ሂባትና። ኣነ ኣብ ሜዳ ስጋዕ ዝነበርኩሉ ግዜ ስጋዕ መጨረሻ፣ በብግዚኡ ናይ ስምረት ዘተ ይግበር ነይሩ። ዕርቂ ክኾን እዩ እንዳበልና ኢና ዓመታት ተቓሊና እምበር ሕውነትን ዕርቅን ክኾን ኣይኽእልን ዝብል ናይ ተዓፅዎ ተስፋ ተዝነብረና ነይሩ ኣይምተቓለስናን መብዛሕትና። ግን እዛ ወርሒ እዚኣ ናይ ብሓቂ ኣደ ተስፋ፣ ኣደ ዓወት፣ ኣደ ሕውነት፣ ስለ ዝኾነት ናይ ብሓቂ ከም ታሪኻዊት ወርሒ ኢለ ጀሚራ። ብድሕሪኡ ዝመጸ ነገር ግን ድሕሪ ርኢኹሞ፣ ሽማግለ ወጺኡ ካብ ህዝቢ፣ ካብ ተጋደልቲ ክልቲኤን ውድባት ሽማግለ ወጺኡ፣ ነቲ ስምረት ኣጅሚርዎ። ድሓር ህዝቢ ከኣ እንታይ ጀሚሩ? እዋ፣ ደቅና ስባ ተዓሪቖም ሕጂ። ስለዚ ንጸላኢ ቅድም እውን እቲ ቃልሲ፣ ኣብ ሜዳ ዝነበረ እቲ ውሕዛት፣ ኣጽሊእዎም ናብ ጸላኢ ኣትዮም ዝነበሩ ተመሊሶም ክወጹ ጀሚሮም። ኮማንዲስ ይኹን ኩሉ ወረጠ ሰራዊት ይኹን ፖሊስ ይኹን ዝነበረ ኩሉ ምስ ሰውራ ክተሓባበሮ ጀሚሩ። ኩሉ ሰብ ከኣ ብድሕሪኡ ካብ ሜዳ ክወጽእ ጀሚሩ። ነቲ ኩሉ፣ ቃልስታት ከኣ ሕጂ፣ ዘርዚርካ ዝውዳእ ነገር ኣይኮነን። ኣብታ ወርሒ እቲኣ ተገብረ። ኩሉ ሸዓ ተወዲኡ ኣይኮነን። ግን ንሳ ዘምጽአቶ እዛ ወርሒ እዚኣ፣ እዚ ኩሉ ሓድነትን ሕድገትን ስምረትን ተስፋ ንናጽነትን ዘምጽአት እዛ ወርሒ እዚኣ እያ። እታ ወርሒ እቲኣ እንተ ናይ ስምረት ናይ ውግእ ጠጠው ምባል እንተዘይትግበር ነይራ ግን፣ እዛ ናጽነት ትበሃል ሕጂ ኣይምሃለወትን። ንሕና እውን ሽዑ ተኸታቲልና ምተወዳእና፣ እቲ ውዳእ ከኣ ኣብኡ ተወዲኡ ነይሩ። ናጽነት ዝበሃል ነገር ኣይምሃለወን ነይሩ። ምኽንያቱ እቲ ውድብ ብክልቲኡ ሓይሊ ውድብ ሳሕልን ካብ ባርካን እዩ ነቲ ውግእ ሕድሕድ ጉዳይ ሒዝዎ ዝጠፍእ ነይሩ። እዚ ርኡይ ዝኾነ ነገር ስለ ዝኾነ፣ እዛ ወርሒ እዚኣ እታ ዕርቂ ዝተገበረትላ ህዝቢ መንጎ ኣትዩ ውግእ ሕደጉ ዝበለላ ተጋደልቲ እውን ውግእ ዝኣበየ ሰብ ወይ ጠጠው ዘበለ ሞት ምዃኑ ሕጊ ናይ ውድባት እንዳፈለጠ ከሎ ኣይንዋጋእን ኢሉ ብረት ጠጠው ዘበለላ እያ። ካብዚ ዝዓቢ ታሪኻዊ ዝኾነ በዓልቲ የለን። እዚ ከኣነ፣ ንኹሉ ውድባት፣ ንኹሉ ህዝቢ ኤርትራ ናይ ሓበራዊ መዓልቲ እዩ። እቲ ካሊእ ወገን ህዝባዊ ግንባር ዝተገብረ ዓበይቲ ታሪኻዊ ዓወታት ኣለዉ። ወገን ተጋዳላይ ሓደ ኣሎ፣ ገለ ኣሎ። ስለዚ፣ ጠርናፊ ግን ነዚ ኩሉ መሲሉ ኣይተረኣየንን። እዛ ወርሒ እዚኣ ግን፣ ዓቢ ተስፋ ሂባ ብድሕሪኡ ከኣ ናብዚ ጉዳይ ኣሰጋግራትና። ዋላ እቲ ስምረት እውን ክሳዕ መጨረሻ ኣይምጻእ ኣብቲ ሽዑ እምበር፣ ነቲ ውግእ ሕድሕድ ጠጠው ኣቢሉ፣ ኣብ በብግዜኡ ናይ ሓባር ውግኣት ዝገበርናሉ፣ ናይ ሓባር ስራሓት ዝተገብረሉን፣ ብዙሕ ታሪኻት ኣሎ። ስለዚ፣ ስጋዕ መጨረሻ ውግእ ስምረት ረኣየና። ግን እቲ ተስፋ ግን፣ እዚ ሕድገ እዚ ግን፣ ንዚ ኩሉ ነገር እዚ፣ ንዚ ሰብ ክቃለስ ካብ ሜዳ ከኣ፣ ካብ ከተማታት ከኣ፣ እዚ ኩሉ ህዝቢ ክውሕዝ ናብ ቃልሲ ዝገበሮ፣ እዚ ተስፋ እዚ እዩ ዝብል። ኣነ ብዚ መደምታ እዚ ከኣ ኣነ፣ እታ መዓልቲ መሪጸያ። I think ግዜ ካይወስድ ኣብዚ ክሕጸር ከብላ እየ። ካብኣ ዝሓሽ መዓልቲ ድማ እንተ ደኣ ኣልያ ኮይና፣ ኢልና ኢና። ዋላ ምስዞም ብጾትና እውን፣ እዞም ጉጅለ እውን ተዛሪብናሉ ኢና። ካብዚ ዝሓሸ እዚ መዓልቲ ዘሎ ተባሂሉ እንድሕር መጺኡ እውን ንሕና ክንቅበሎ ኢና። መንግስቲ እውን ዝሓሸ መዓልቲ እዚ እዩ እሞ፣ እዚ ይኹን እሞ ናይ ሓባር እዚ መዓልቲ ንግበና እንተ ኢሉ እውን ዋላ ሓንቲ ጸገም ዝበሃል ነገር የብልናን። ዋላ ኣነ ንባዕለይ እታ መዓልቲ ዝመረጽኩዋ ሰብ ይኹን እምበር፣ ነጊረዮም እየ፣ ቅድሚ ሕጂ ተዛሪብናሉ ኢና፣ ኣብ ኣኼባታት ተዛሪብና ኢና፣ ክንቅይሮ ኤኒ ታይም ድልዋት ኢና። ካብዚ ዝሓሸ መዓልቲ እዚ እዩ ማሕበራዊ ዝገብረና ዝኽእል ሓበራዊ መዓልቲ ዝብል እንተመጺኡ፣ ክንቅበሎ ከም ንኽእል ከኣ ኣብቲ ዝሓለፈ ኣኼባትና ወዲናዮ ኢና። ስለዚ ኣነ ነዛ ወርሒ እዚኣ፣ ኣዶ ስምረት፣ ኣዶ ዓወት፣ ኣዶ ተስፋ፣ ኣዶ ናጽነት ከማን ስለ ዝኾነት፣ ስጋብ ሕጂ እውን እዚ ዕርቂ ዶ ሰላም ዶ ስኒት ዶ ገለ እናበልና እንዘበና፣ ተርእዮ እዚ ስለ ተራእየ እዩ። ክሳብ ህይወት ሂብናሉ ኢና ንስምረት ንሕውነት ንሕድገት። ሕጂ እውን ክንበሉ ንኽእል ኢና ስለ ኢና ተኣሚንና እዚ ኩሉ ብስጋብ ሕጂ ክንዛረብን ክንዛተን እንዳበልና በብግዚኡ፣ ንቃለሶ ዘለና፣ ጉዳይ ስለ ዝኾነ፣ ምናልባት ዘይበርሀ እንተልዩ፣ ደጊምካ ትሓተኒ ትኽእል ኢኻ፣ ግን እዚኣ እታ መበገሲት መዓልቲ Alright. ዝቐረበት። Thank you ዕቑባይ። ካልኦት ከም ብጾት በዓል ዮሃንስ ጸጋይ ካብዛ ዕቑባይ ዝገለጻ ነታ መዓልቲ ምምራጻ፣ ኣስፊሕኩም ክትገልጽዋ ትኽእሉ ነገር ተልዩኩም? ጸጋይ ሳሙኤል። ንእሽቶ ሓሳብ መወሰኽኩ ዮሃንስ እየ። እ? ዮሃንስ እወ፣ go ahead። ዮሃንስ እየ ክዛረብ ዶ? ሃሎ? እወ፣ ዛረብ፣ ሰምዓካ ኣለኹ። ኦኬ፣ እወ። ዕቑባይ፣ ብሰፊሑ ገሊጽዎ ኣሎ። እታ መዓልቲ ዳርጋ ንመላእ ህዝቢ ኤርትራ፣ ልቡ ትትንክፍ፣ መዓልቲ እያ፣ ብፍላይ እታ ወርሒ እቲኣ። ኣነ ሕጂ ይዝከረኒ፣ ንእሽቶ ተማሃራይ ኮይነ ኣብቲ እዋንቲ፣ ሻውዓይ ሻሙናይ ክፍሊ ዝነበርኩሉ እዋናት ክኸውን ይኽእል እዩ። ናይ ብሓቂ፣ ሽዑ ዝነበረ ስምዒት ኣብ ህዝቢ፣ ኣብ ከተማ ኣስመራ ብፍላይ፣ ከምኡውን ኣብ መላእ ኤርትራ ብሓፈሻ፣ ናይ ብሓቂ፣ ዓቢ፣ ሞራል ዘስነቐና እዩ ማለት እዩ። ኩሎም ኣብቲ እዋንቲ ዝነበሩ፣ መማህራንና፣ እዚ ናይ በዓል ወኪዛግር ናይ ዕርቂ ኩነታት፣ ዝርርብ፣ ምስ ተገብረ፣ ናይ ብሓቂ ሞራል፣ ክህቡና ጀሚሮም። ከምኡውን ተምሃሮ ሽዑ ብብዝሒ ንሜዳ ክንወጽእ ጀሚርና ማለት እዩ። መላእ ህዝቢ ኤርትራ፣ ኣብቲ ዝነበረ ናይ ሰውራ ኤርትራ ብፍላይ ከዓ ጀብሃ ተስፋ ቆሪፆም ዝነበሩ፣ ናብ ፀላኢ ኢዶም ሂቦም ዝነበሩ ብዙሓት ተጋደልቲ ናብ ሜዳ ተመሊሶም ክስለፉ ክኢሎም። ሰራዊት ኢትዮጵያ ተሰሊፎም ዝነበሩ ኤርትራውያን ኮማንዶስ ይኹን ጦር ሰራዊት ከዓኒ ንሜዳ ክስለፉ ጀሚሮም። እቶም ካልኦት እውን ብዝከኣል መጠን ዓበይቲ ምትሕብባራት ክገብሩ ተራእዮም። እዚ ዝሓለፈ ታሪክ ስለ ዝኾነ ኩሉ ዝፈልጦ እዩ ማለት እዩ። ዓባይ መዓልቲ እያ ማለት እዩ። እንተኾነ እውን ኣብዚ ሰዓት እዚ ኣብ ዘለናሉ እዋን ሕጂ ሓድሕዳዊ ምቅርራብ፣ ሓድሕዳዊ ምዝርራብ፣ ዕርቂ ኣዝዩ ንሃገርና ዘድልያ ዘሎ ኩነታት እዩ ማለት እዩ። ብዘይ ብኡ ኣብ ሃገርና ሰላምን እቲ እንደልዮ ራህዋን ከነምፅእ ኣይንኽእልን ኢና። መን ኢኸ ሓደ ንሓዉ ወይ ንሓፍቱ ረጊሑ ካብ ገዛ ሰጒጉ ሰላም ክረክብ ዝኽእል? ፍጹም ክኸውን ኣይክእልን እዩ። ንሕና ፈቲና ጸሊእና፣ እታ ዓዲ ናይ ኩልና እያ። እቶም ሓርበኛታት ከዓኒ ናይ መላእ ህዝቢ ኤርትራ እዮም። ስለዚ ክንዘራረብ፣ እሂን ምሂን ክንበሃሃል፣ ክንዕረቕ፣ ሕድገት ክንገብር ዓቢ ተደላይነትን ጠለብን ኣሎ ኣብዚ እዋን። ንሱ ስለ ዝጎደለ ከዓ እዩ ሸንኮለል ንብል ዘለና። ስለዚ እዛ መዓልቲ እዚኣ ብኣኻ ቅብልቲ እያ። ተስፋ ዕለት ጌርና ንውሰዳ። ኦኬ፣ ኣብ ላይን እትየካ ዘለኹ መን ክብል? ኣነ ኣስመሮም ይበሃል። ናዝ፣ ከመይ ኣለኻ? ክብሮም? ኣስመሮም። ኣስመሮም፣ መርሓባ። ከመይ ትኾን? ካበይ ኢኻ ትድውል ዘለኻ ኣስመሮም? ካብ ዊኒፔግ። ኦኬ፣ ጎ ሄድ። ያ፣ እዚ ትዛረብዎ ዘለኹም ብጣዕሚ ደስ ዝብል እንድዩ፣ እዚ ናይ መዓልቲ ሓርበኛታት ዝበሃል። ብጣዕሚ ኣገዳሲ እዩ። ምኽንያቱ ካብ ዝሓለፈ ሰሙን ጀሚረ እከታተሎ ነይረ ብዛዕባ ናይ ዘምህረት ማለት እዩ። እቲ መጽሓፍ ተሰኒዱ። ሕጂ ድማ ነዞም ሓርበኛታት ኣነ ካብኡ ተበጊሰ ቁሩብ እቲ ከመሓላልፎ ዝደሊ መልእኽቲ እዚ ስኽፍታ እዩ ማለት፣ ብሓንሳእ ኮይንካ ነቲ ታሪኽ ተመሊሶም ተስንድዎ እሞ፣ ነዚ ታሪኽ ክንፈልጥ ንደሊ ሰባት ብጣዕሚ ኣገዳሲ ስለ ዝኾነ፣ ምምሃር ምኾነና። ምምሃር ምኾነና እየ ዝብል ኩሉ ግዜ። ጽቡቕ ኣላ። ብጣዕሚ ኣገዳሲ ስለ ዝኾነ ኣብኡስ ተጠርኒፎም ክሰርሑ ኣለዎም። እዚ ታሪኽ እዚ ድሓር ኣይርከብን እዩ። እዞም ሰባት እዚኣቶም ሕጂ ናይ ጸጋ ዕድመ ረኺቦም ከለዉ ስኒ ክስንድዎ ክሰርሕዎ ኣለዎም። እዚኣ ትኸውን ነገር እንድያ ትዛረባ ዘለኻ። እዎ። ይኹን እምበር ናትካ ኢድካ ተድልያ። ኤርትራውያን ብዙሕ ግዜ ሰብ ክገብረልና ስለ ንጽበ፣ ንሕና ኖ፣ ሓንሳእ ኣወዳእኒ እሞ ደሓን። እዎ። ኤርትራውያን ኩሉ ነገር ሰብ ክገብረልና ንጽበ። እቲ ሰብ ስጋዕ ዝገብሮ ግዜ ይወስድ። ሕጂ ንስኻ ዒድ ኣለካ ዝብለካ ዘለኻ እንታይ? ካልእ እንተተረፈ፣ እዚ ትብሎ ዘለኻ ደገፍ ምስኣቶም ተሓባበር ምዃንካ እሞ ክስርሑ ክትክእሎ ንስኻ ክትሰርሖ ትኽእል መገዲ ምስኣቶም ክትተሓባበር፣ ንሳቶም ኣብ ኢሜይል ኣለዎም፣ ኣብ ፌስቡክ ኣለዉ። ብኡ ጌርካ ኣድራሻኻን ቴሌፎንካን ምስኣቶም ተተለዋዊጥካ ብዝያዳ ከነድምዖ ምኸኣልና። እዚ ትብሎ ዘለኻ ግን ግዜ ደኣ ቁሩብ ክወስድ እዩ፣ ስጋዕ ንሳቶም ዓቕሞም ዝፈቕደሎም። እዎ፣ እሞ እምበር ግዜ እንድዩ ሕጂ ኣብኡ ገጾም ክኸዱ ከም ዝኽእሉ ናይ ግድን እዩ። እዎ፣ ግዜ ከም ዝወስድ፣ እቲ ግዜ ስለ ዝኸይድ ዘሎ ኾን እዩ ተኸታ። እሞ ከነሕጽራ ተሓባበር ስኻ እየ ዝብለካ ዘለኹ ኣነ ኸዓ። ታሪኽ እዚኣ ናስ እታ ግዜ ኸዓ ስለ ትኸደና ዘላ። እሞ ሃየ ኢደ ኢድካ ንበል ኩላህና። ኣነ፣ እወ፣ ንሕና ብንኽእሎ ኢደ ኢድካ ክንብል ንኽእል ኢና። ግን ንሕና ኤግዛክትሊ። ነቲ ታሪኽ ክንፈልጥ ሰባት ኢና እምበር፣ እወ። ንሕና ኣብቲ ታሪኽ ስለ ዘይነበርና፣ ኣነ ብወገነይ ማለት እዩ፣ ኣብቲ ታሪኽ ጽቡቕ ኣላ። ስለ ዘይነበርኩን ታሪኽ ንኽፈልጥ ስለ ዝደሊ ጥራይ ደሓን። ናተይ ተገዳስነት እተዋ እሞ ሕጂ ክትፈልጣ ኢኻ ኮላ። ደልየ ምስ ኣስዒበ፣ እዞም ሰባት እዚኣቶም ነዚ ታሪኽ እዚ እንዳተሓባበሩ ይሰንድዎ። ኣብ ካልእ ፖለቲካ ከማን ዘይምእታው፣ እዚ ታሪኽ እዚ ክትዛረብ ጸኒሕካ፣ እንድሕር ደኣ ኣብ ካልእ ፖለቲካታት፣ ናብ ዝህሉ ፖለቲካታት እንዳኣተኻ ክስታይ ትገብሮ ኮይንካ፣ ናይቲ ሰማዒ ሰብ እውን ክስታይ ትገብር ኣለኻ። ኦኬ። ሕጂ፣ እወ፣ ንኣብነት ሕጂ ሲ ካብኣቶም ሕጂ ሓደ ኣነ ክጠቕሶ ዝደሊ እዚ ቀጻሊ ምሳኻ ዝዛረብ ኣሎ ኩሉ ግዜ እዚ ሬድዮ ብዛዕባ ናይ ንጋባእ ገለ ዝብል ማለት እዩ። ኦኬ፣ ርእሳ ዝሓዘስ ንበይና እንዳ ምስዚ ኣይተሓሓዝን እያ። ሓደ ካብኣቶም ታሪኽ ክስንድ ዝኽእል ይብል ኣነ ተኸታታሊ ዝሰምዖ ማለት እዩ። ኣለዉ ብዙሓት። ሕጂ ገለ ገለ ግዜ ግን ክትሰምዖ ከለኻ ሕጂ መሊሱ ነቲ ናቱ ክስታይ ፐርሰናሊቲ እውን ደስ ዘይብል ኣብ ፖለቲካ ኣትዩ ዘይከውን ነገራት ክዛረብ ክትሪኦ ከለኻ ከዓ ይትንክፈካ መሊሱ ማለት እዩ። ደሓን እዩ። እዚ ዝሓለፈ ግዜ ርኢኻዮ መገዲ ስራሕ ኣሎ ኤርትራ ዝበልዎስ፣ ዋ፣ ዘይኣድግያ ትኸዶ ዘላ በንዚና ኣብ ክስታይ ከቢሩ ኣሎ። በንዚና ስለ ዝኸበረት መገዲ ክስራሕ የብሉን ማለት እዩ። ናው፣ ኣብ ካልእ ኣይንእቶ ሕጂ ኣብዛ ናይ፣ እንታይ ሽሙ ደኣ ንእቶ እምበር። ታሪክ ክስንዱ ዝኽእሉ ሰባት ብዛዕባ ታሪክ ጥራይ ተዛረቡና፣ ንገሩና፣ መሃሩና ኢና ንብል ዘለና። ኦኬ፣ ግርም። Thank you። ኣጆኹም፣ ኣጆኹም፣ ንሕና ካብ ጎንኹም ኣለና። ንታሪክ ዝምልከት ጥራይ ተኮይኑ። All right. Okay, thank you. Thank you. ታሪክ ጸሓፉ ትበሃሉ ኣለኹም። ታሪክ ክጽሓፍ ክስነድ ዘለዎ እዩ፣ ግን ከዓ ሕምባሻን ጸባን ከዓ ኣይኮነን። ሰብ ብታሪክ ክነብር ኣይክእልን እዩ። ሪያሊቲ ኣብ ዓለም፣ ኣብ ኣከባቢናን ኣብ ሃገርናን ዝክየድ ከሎ ኣብ ግምት ክነእትው ኣለና። ነቲ ዝኽየድ ዘሎ ኣብ ሃገርና ግምት ከየእተና፣ ኣብ ኤርትራ እናህና ኣበይ ተደርብዮም ኣሎ ኢልና ቁልሕ ከይበልና፣ ታሪክ ጥራይ ንምጽሓፍ ግን ንድዒብነት ኣረኣእያ፣ ቀዳምነት ኣይህቦን። ቀዳምነት ክህቦ ዝደሊ ግን እዚ ሕጂ ተጀሚሩ ዘሎ እዞም ሓርበኛታት፣ መዓልቶም ክኽበር እዩ ዘሎ ሓሳበይ። ካብኡ ንላዕሊ ከዓ ንላዕሊ ክኸይድ እዩ። ነቲ ግዜ እንዳኣኸተልና ከይዱ፣ ዳርጋ ትሕቶታት እኳ ብዙሕ ኣይወዳእክዎን፣ ገና ኣብዚ ከነጠጠው ክነብሎ ክንፍትን ኢና። በብሓደ ሓንቲ ሕቶ ክሓትኩም እየ ንኩልኹም። እ? እታ ናይ ዕቑባይ ዶ ምወሰኽና? ክትውስኸላ ደሊኻ እታ ናይ መዓልቲ ናይ ዕቑባይ? ኦኬ፣ go ahead። እዋን እዩ። ሕራይ። ከምቲ ጽቡቕ እንዲ ዝኸይድ ዘሎ ኩሉ ነገር፣ እቲ ከምቲ ዕቑባይ ዝበሎ፣ እታ ኣይድያ ኣምጺእዋ። ዝገርመካ፣ ኩላትና ነቲ ታሪኽ ናይታ ወርሒ ምስ ፈተሽና፣ ብዙሕ፣ ዘደንቕ ነገር ነይርዋ እዩ። እንደገና ምስቲ ኣብ ሳመር፣ ምዃና እታ ኣጎስት፣ ሓይለ ኣብ ኮምፒውተር ከፊትካ ኣለኻ ወይ ገለ? ናተይ ኣይኮነን። ኖ፣ ሕድራይ ክብል እየ። ሕጂ ዝገርመካ እቲ ወርሒ፣ እቲ ኣዋርሕ እቲ ዳርጋ ኤርትራ ዳርጋ ነጻ ክትኮነሉ ዝኽእል ኣዋርሕ ነይሩ። ምኽንያቱ እንደገና ኣብቲ ርእሲ ዕቑባይ ዝጠቐሶ እዚኦም ናይ ሚሊታሪ ዓበይቲ ሰበ ስልጣን፣ ነቲ ህዝቢ ንወከዛ ከይዱ ዝነበረ 2-3,000 ዝኸውን ሰብ ብትእዛዝ ኣብቲ ናይ ኤርትራ ኣመሓዳሪ ዝነበረ ክቕበሉ ዝብል ሰራዊታት ምስ ቀረበ፣ እዚኦም በዓል ኣቦይ፣ ኮሎኔል ሃብተማርያም፣ ጀነራል ጎይትኦም፣ ኣማን ደው ኢሎም ነቲ ናይ ጦር ሰራዊት ሓይሊ ጠጠው ከም ዘብል፣ ካብ እምበረይ ኣብ ብሎኮ ክንደይ ሰብ ንኽርሸን መትረየስ ተቐሪቡ ነይሩ። እቲ ተጋደልቲ ጥሒሶም፣ እቶም፣ ምስ ህዝባዊ ግንባር ዝተረኸቡ ጀጋኑ፣ እቲ ዝገበርዎ ስጉምቲ ንሞት እውን ከፍርድ ስለ ዝኽእል፣ ትዋግኦ ዝነበርካ ኬድካ ክትካታዕ ብዘይ ፍቓድ፣ ቅዳም ሞት ስለ ዘፍርድ ወተሃደራዊ ሕጊ፣ ንዕኡ ከይፈርሑ ተገይሮም ተቐራሪቦም፣ እዚኦም እውን ጽቡቕ ገይሮም ተቐቢሎሞም። ጓይላታት ሽዑ ዝነበረ ዝረኣየ ስጋብ ሕጂ ሓቂ ዕቑባይ ኣብ በዓል ሃዘጋ ዝነበረ ጓይላታት ድሓር ደኣ ንላዕሊ ሰብ ክትኩስ ዝተሃሰዩ ነይሮም እምበረ ሓጎስ ሽዑ ኤርትራ ነጻ ዝወጸት ኮይኑ ተሰሚዕዎ። ስለዚ እቲ ካብ ነንበይነን ኣዋርሕ ተፈቲሽና ነዚ ነገር፣ ነዛ ወርሒ እዚኣ ምምራጹ ዕቑባይ ከመይ ገይሩ ምጽኡ ኣነ ስጋብ ሕጂ እያ ተደንቐኒ። ኣነ እውን ብጣዕሚ እየ ዝድግፋ። ኦኬ። ግን ንዓኣ ዘውድቕ ካልእ ወርሒ እንድሕር ኣሎ፣ መዓልቲ ንኹላትና ከነብዕለሉ ዘብል ኣሎ፣ ንሕና ዕጹው ነገር ኣይኮነን። ተሓወሱና ጥራሕ ኢና ንብል ዘለና፣ ኣይተሓወሱ። ግርም። ነዚኣ ናይ ሕድራይ ክምላኣላ ዝኽእል ሰብ ኣሎ በዛ መዓልቲ እዚኣ? ንሰማማዓሉ ኢና ኩልና፣ ተዘራሪብና ኣለኻ እዩ። እወ። ኦኬ። ግዜ ስለ ዝሓጸረ ሕጂ ናይ 9 ደቂቕ እያ ዘለሃና። ብዓካ ዓርከይ ክጅምር እየ። ሳሙኤል ከም ውልቀ ሰብ፣ ከም ናይ ቀደም ተጋዳላይ፣ ከምኡ ጋዜጠኛ ውሽጢ ኤርትራ፣ ፕሬዚደንት ኢሳያስ ትዝውር ዝነበርካ ሰብ፣ ኣብ ሓደ ነፋሪት ምስኡ ትኸይድ ነበርካ ኢንተርቪው ከተግብር፣ ሕጂ እውን ኣብዚ ብብርዕን ብቐለምን ኣብ ስደት ትቃለስ ዘለኻ ጋዜጠኛ፣ መዓልቲ ቬተራንስ ደይ ፐርሰናሊ ንዓኻ እንታይ ማለት እያ? ኣብቲ መጀመርያ እውን ትንክፍ ኣቢለ ነይረ። ዓቢ ነገር እዩ። ኣነ መዓልቲ ቬተራን ብምንታይ እየ ዝሪኦ? እዞም ሓርበኛታት እዚኣቶም፣ እቶም ከምቲ ዝበልኮ ማለት እዩ፣ እቶም ዝሓለፉን ብህይወት ዘለውን እቲ ምእንቲ ህዝቢ ዝገበርዎ ኣበርክቶ፣ ምእንቲ ህዝቢ ዝኸፈልዎ ዋጋ ኣብ መጻኢ ጀኔሬሽን ብኽብሪ ንኽዝከር እዩ። ካልእ ሞታ የብሎምን ዋላ ሓንቲ። ዝኸፈልዎ ዋጋ፣ እቲ ዝኸፈልዎ መስዋእቲ ብዝኾነ ይኹን ገንዘብ ክትመን ዝኽእል ነገር ኣይኮነን። ስለዚ እዛ መዓልቲ ሓርበኛታት ነቲ ዝኸፈልዎ ዋጋ ቴንኪዩ ንምባል፣ ክብሪ ንምሃብ፣ ሞትኦም ንምዝካር ጥራሕ እያ ኣገዳሲት ኮይና ትረኣየኒ። ስለዚ በዚኣ ኢኻ ዝንቐላ። ኣብታ ዝተመርጸት ንእሽተይ መመላእታ እንታይ እያ እሳ? እቲ ሓሳብ እዩ፣ እቲ ሪቶሪክ ናይ ዕርቂ፣ ናይ ሰላም፣ እቲ ህዝቢ ካብ ኣስመራ ድዩ ካብ ከባቢኡ መጺኡ ኣብ መንጎ እቲ ጸሊም ታሪኽ እንዝክሮ ኲናት ሕድሕድ ኣትዩ ጠጠው ንምባል ዝኸፈሎ ዋጋ ንሱ እዩ ክረአ ዘለዎ። ሕጂ እውን ወርሒ ኣየነይቲ ወርሒ ኮይና፣ ኣየነይቲ ዓመት ኮይና ገለ ኣይኮነን እቲ ቀንዲ ገዳሲ ንዓይ ማለት እዩ። እቲ ሓሳብ እያ እታ ናይ ዕርቂ። ምክንያቱ ኣብ ሓደ ሃገር ዕርቅን ፍትሕን ሰላምን ዘተን እንተዘይሃልዩ ክንስጉም ኣይንኽእልን ኢና። መሰረት ናይ ኩሉ ከኣኒ እታ ዕርቂ እያ። ምስ ተዓረቕካ ኢኻ ድሕሪኡ ትላዘብ ማለት እዩ። ምስ ተዓረቕካ፣ ምስ ተላዘብካ ከኣ ንፍታሕ መጽእ። ስለዚ በዚ እየ ዝሪኣ እሞኒ፣ እታ መዓልቲ እውን ኣዝያ ክብርቲ፣ ንኣዝዩ ክቡር ፍጻሜ ተዘክር ነገር ስለ ዝኾነት፣ ኣነ ካብኣ ትሓይሽ እውን ትህሉ ኮይኑ ይረኣየንን እዩ። እንተሎ ከኣ ንሪኦ። እቲ መንፈስ እዩ ክዝከር ዘለዎ። ዮሃንስ ጸጋይ፣ ካብዚ ሕድሪ ሳሙኤል ዝበሎ ተበጊስና፣ የስ፣ እታ መዓልቲ ሓርበኛታት ኣድላይት እያ። ይኹን እምበር፣ መዓልቲ ጥራይ ድያ ቨሪ ኢምፖርታንት? እቶም ሓርበኛታት ፍቖዱ ከርተት ሒዞም ዘለዉ ጻማ ካብታ ባህርያዊ ሃብቲ ናይ ሃገር ክኽፈሎም ኣይግባእን ድዩ? ምኽንያቱ ብመዓልቲ ሓርበኛታት ጥራይ ተባሂሉ ጠጠው ዝብል ኣይኮነን ማለት እየ። ማለት ከምቲ ዝተባህለ፣ ሳሚ ዓካ ዓካ ክገልጾ ዝጸንሐ፣ እቲ ሓርበኛ፣ እቲ ብህይወት ዝነብር ዘሎ ሕጂ፣ ምስ ስንክልና ይኹን ብዘይ ስንክልና፣ ህይወቱ ንሃገሩ፣ ንህዝቡ ወፍዩ እዩ ንሜዳ ወጺኡ ማለት እዩ። ኣጋጣሚ ኮይኑ ግን ጥይት ንኹሉ ስለ ዘይትቐትል ብህይወት ተሪፉ። ስለዚ እቲ ዝወጽእሉ ዕላማ መላእ ህዝቢ ኤርትራ ከኽብሮ ኣለዎ። ኣብቲ እቲ ምኽባር ጥራይ እኹል ድዩ ኣይእኹልን ንዝብል ሕቶ ግን፣ ንኣብነት ኣብ ስደት እንተተመልከትና፣ እቲ ኩሉ ተጋዳላይ ዝነበረ ወይ ብዓቕሙ ኩሉ ወፈያታት ዝገበረ፣ ሕጂ ኣብዚ እዋን እዚ ምስቲ ዝገጠሞ ህይወት ኣብ ወጻኢ ኣብ ስደት ናብርኡ ከመሓይሽ ከቢድ ጸገማት እዩ ዘለዎ ማለት እዩ። ኣብዚ ናይ ወጻኢ ሃገራት እንተረኣና ሕጂ ነዞም ከምዚኦም ዝኣመሰሉ ሓርበኛታት ፍልይ ዝበለ ክብርን ሓገዝን ይግበረሎም። ኤርትራ እውን ዓቕማ ዝፈቕዶ ነቶም ሓርበኛታታ እቲ ዝግባእ ክብሪ ጥራይ ዘይኮነ ሓገዝ እውን ክትገብረሎም ሓላፍነት ኣለዋ። መጀመርያ ክስራዕ ዘለዎ ግን እቲ ሕልና እዩ። እቲ ሕልና ናይቲ መንግስቲ፣ እቲ ሕልና ናይቲ ሃገር፣ ናይቲ ህዝቢ ኩሉ መጀመርያ ክመጽእ ኣለዎ። ብድሕሪኡ እቲ ካልእ ማተርያላዊ ዝኾነ ነገር ካልኣዊ እዩ፣ ከም ዓቕሚ ናይቲ ሃገር ከኣ ክረአ ዘለዎ እዩ በሃላይ እየ። Okay. 4 minutes to go. ሕድራይ። ኣለኻ ዶ ሕድራይ? ኣለኹ። ናትካ ድያ እዛ ገለ ደቂ ሃገራ ከፊቶም ኣለዉ መስለኒ። እንታይ ይኮን? እንታይ ይኮን? ብዛዕባ እዚኣ ዝሓተትኩኻ ኣይመስለንን። ዘይ ድምፂ፣ ነዊሕ ተጋዲልካ ኢኻ። ብሓደ ደቂቕ ክትምልሰለይ ይደሊ። ኣብ ውሽጥን ኣብ ግዳምን። ብዙሕ ህይወትካ ሳክሪፋይስ ጌርካ፣ ብዙሕ ተወጊእካ፣ ምስ ብዙሓት ሰባት ምስ ሻዕቢኦም ኮኑ ብጀብኦም ኮኑ ሓቢርካ ሰሪሕካ። ሕጂ ኸኣ ነቲ ዘሎ ጸገማት ናይ ስደት በዲህካ፣ እዚ ንኹላህና እዩ። ናይ ስደት በዲህናስ፣ በቲ ዝዓቕምና ተማሂርናስ፣ ነብስና ክኢልና ደቅና ደቂ ደቅና ከነምህር ዝበቓዕና ሰባት ብዙሓት ኣለና። ብዙሓት ከኣ ከምኡ ኣብዚ ሽግር እዚ ዝወደቑ ኣለዉ። ናው ኣብ ዕድሜና ንሪኦ ዲና ኣይንሪኦን፣ እዚ ገይሩ ዋንኡ። መጻኢት ኤሪትራ ንሓርበኛታት ኤሪትራውያን እንተ ደኣ እዚ ጉዳይ እዚ ክሳዕ ሕጂ ከይተፈትሐ ጸኒሑ፣ እንታይ ከተማልእ ዘለዋ ይመስለካ? እቲ ከም ምኽባር መዓልቲ ሓርበኛታት ብጣዕሚ ጽቡቕ እዩ። ንኹሉ ኤርትራዊ ከምቲ ዓንቶይ ኣብ ነንበይኑ ቁንጭል ቁንጭል ኢሉ ዝመጽእ ነበረ፣ ክሳብቲ መን እዩ ሓርበኛ ገለ መንታት ዝብል፣ ከምቲ ንሕና ኣብ ቃልሲ ግዜ፣ ኦ ሓፋሽ ተጋዳላይ ህዝቢ ኤርትራ ንብሎ ነርና። ሕጂ እውን ንሱ እዩ። ሕጂ እታ መዓልቲ ጥራሕ እንድሕር ተፈልያ፣ ጻዕዳ ክዳውንቲ ድዩ ገለ ተኸዲንካ በዓል ኮይኑ፣ ኩሉ ናይ ክብሪ ተኸባቢሩ ክውዕል፣ ሓዋዋሲት እያ ከኣ ዝገርመካ። ናይ ሃይማኖት የብላን፣ ናይ ውድባት የብላን፣ ናይ ቀድም ተጋደሉን ናይ ድሕሪት ተጋደሉን የብላን። ናይ ትማሊ ኣብ ባድመ ዝተገብረ ውግእ፣ ኣብ ናጻ ምውጻእ ስለ ዘይነበሩ፣ ሕጂ ከ እንታይ እሶምን ዝኽበሩላ፣ ናይ ውሽጥን ናይ ደገን ብነንበይኑ ክታይ፣ ብነንበይኑ ኣገባብ ቃልሲ ዝተበሉ ዓባይ መዓልቲ እያ። ንሕና ኣብቲ ናይ ከተማ፣ ከባቢ ከተማን ኣብ ከተማን ስለ ዝነበርና ተመክሮና፣ ንህዝቢ እንኮላይ ተጋዳላይ እዩ ገለ ዝብል ክስታይ ኣይኮነን። ኣነ ግን ኣጸቢቑ ኣብ ውሽጠይ ዝኣተወ ነገር እዩ። በዓል ኣቦይ ተስፋልደት ኣብቲ ሽማግለ ዝነበሩ፣ ዋላ ከልቦም ዋላ ኣድጎም። ኣቦይ ኣስመሮም ኣብ በዓል ዝጋ ዝነበረ ነብሮ ዝበሃል ታሪኸኛ ኣድጎም፣ ግደፎ ንሳቶም ክንደይ ጽሑፋትን ገለን ሒዞም፣ እቲ ኣድጊ ትኽ ኢሉ ናብቲ ናይ መፈተሺ ቦታ ይኸይድ እሞኒ፣ ኣለልዮሞ እቶም ጦር ሰራዊት ከማን ነቲ ምፍታሹ ስኒ እዚ ክሳይ ኣይህብሉን ነይሮም። ኣብ ሓዳስ ኤርትራ እውን ኣውጺኣቶ ነይራ ወይና ሓፍትና። በዓልተን ሰበይቲ ዘዕቆባኻ። እንጂ እዚ ንዑ ስንቂ ኣቐብሉ ዶ ውግእ በርቲዑ ጠያይት ኣቐብሉ ዶ ክብሉ ኣብ ቅድሜና ኣብ መንበስበስኦም፣ ሃውን ዝወደቖም። እቲ ህዝቢ ስኒ ሕጂ እውን እንተኾነ ሓፋሽ ተጋዳላይ። ኦኬ፣ ኣሕጽረለይ ግዜ ኣኺላ። ሓርበኛ። ኣብ ውሽጢ ዝነበሩ ከም በዓል ስዉእ ተስፋ መስቀል፣ ምሁር ተስፋ መስቀል ክንጠቅስ ከለና፣ እታ ጅግና በዓልቲ ቤቱ ልጋነሽ ከዓኒ፣ ዝረኸበቶ እንታይ ዝበሃል፣ ከመይ ገይራ እያ ክትፍለ ካብ ሰብኣያ? ንሳ እውን ሓርበኛ ከም ምዃና፣ ከምዚ ምስልካ ሓርበኛ እያ። በዓል ሲላ ዘክረን ኣብዚ ዝመጻ ዝነበራ፣ ክንደይ ኩሎም ሓርበኛታት እዮም። እታ ግዜ ኣኺላ እየ ዘቋርጸካ ዘለኹ ሕጂ። ኦኬ፣ ሕራይ ደሓነይ። ላዕሊ እዩ እሱ እቲ ኣይ ቲንክ ኣብ መጻኢ ክንራኸብ ተዘኣ ኮይንና፣ ካብዚ ናይታ መዓልቲ ምኽባር ንላዕሊ ዝኸይድ ሕልምታት ክህልወና ኣድላይ እዩ። ሓደ ሰብ ኣብ መጨረሻ ኣብዚኣ ድውል ኣሎ፣ ሰዓት ንውዳእ ኣላ። ምኽንያት ኣብ ላይን ዘለኻ መን ክብል? ኣነ ሓረገወይኒ እየ፣ ከመን ካብ ዒልካ። መርሓባ ሓረገወይኒ፣ ሰዓት ኣኺላ እያ። ሕጂ ግን ሓንቲ ደቂቕ ዕድል ክበኪ። ኦኬ። እምበር ዓጽየ ነይረ። ጸገም የለን። ኦኬ። ንኹሎም እዩ፣ ንሕድራይ፣ ንኹሎም ጽቡቕ እዩ። ምስቲ ኩነታት ዘሎ ናይ ዓለም ተርኢናዮ፣ ናይ ኤርትራውያንን ኤርትራን ኣብ ዓለምሲ ኣድላይ እዩ። ሓደ ነገር ንዝገበረ ወይ ንገረሉ ወይ ግበረሉ እንድዩ። ካልኣይ ነገር፣ ዝኾነ ጅግና ኢኻ ክትብሎ ኤርትራዊ በቲ ባህልም ሰብ እዩ ክዛረበሉ ዝግብኦ እምበር ንሱ ብዙሕ ኣይቅበሎን እዩ። ያ። ፕሮባብሊ እቲ መንግስቲ ነዚ ሪኡ ክኸውን ይኽእል ክሳብ ሕጂ ከምኡ ዓይነት ኩነታት ዘይገበረ። ግና ኣድላይ እዩ። ምኽንያቱ ንሕና ኢና እታ ኩነታትም ንሪኣ ዘለና ኩነታት ስለ ዝኾነትሲ ተኣኻኺብካ ንስኻ ከምዚ ኢኻ ንኽትብሎ ሓደ ነቲ ሞራል እዩ፣ ሓደ ኸዓ ነቲ ባህልም ናይ ምቕያር ክእለት ኣለዎ ኢለ እየ ድብል። ኦኬ። ኣብቲ ናይ ኮንስቲቱሽን ናይ ተቐባልነት መን እዩ ጅግና መን ከነበረ፣ ዋው፣ ብዙሕ ደዛርብ እዩ። ቀሊል ሕቶም ኣይክኸውን እዩ። ግን ብሓፈሻ፣ ንዝገበረ ወይ ግበረሉ ወይ ንገረሉ እዩ በቲ ባህልም። ስለዚ ቅቡል እዩ እቲ ሓወይ ኢኻ፣ እዚ ጌርካ ኢኻ፣ ተጎዲእካ ኢኻ ብግዜኻ፣ ወይ እውን ጌርካ ኢኻ ንክትብሎስ፣ I think is a good idea። ካልኣይ ነገር ነቲ ባህልና ምጽቡቕ፣ ነቲ መንእሰይ ይኹን ወሎ ንኻልእ ነቲ ዓለም ብኸመይ ኦኬ። ይርእየና የገድሰና። ኣይ፣ ቴንክ ዩ፣ ሓረጉ ወይኒ። ባይ። ስለዚ፣ እንታይ ክብል ደልየ ዘለኹ፣ ደጊምና ክመጽእ ምዃንና ብሓደ ግዜ ፍሉጥ እዩ። ሕልምታት ኣሎ። መዓልቲ ጽቡቕ ተመሪጻ ኣላ። ሆፕፉሊ ህዝቢ ድግፋ ኸውን። ምስኡ ተታሒዙ ኸኣ መሰል ናይ ሓርበኛታት እውን ክኽበር ኣለዎ። ከምተን ኣብ ካልኦት ሃገራት መሰለን ዘኽብራ፣ ናይ ሓርበኛታት ዘኽብራ። ኣብ ውሽጢ ኤርትራ ብድኽነት ተቋመጥዑ ሓርበኛታት መሊኦም እዮም ዘለዉ። ኣብ ግዳም ከኣ ካብዚ ኣነ ዝበልክዎ ዝሓሽና ዘለና ንታሕቲ ኣብ ሕማቕ ኩነታት ዝወደቑ ሰባት እውን ኣለዉ። ህዝቢ ኤርትራ እንተ ደኣ እዚ ናይ መዓልቲ ሓርበኛ ምኽባር እሞ ኣድላዪ ኮይኑ እቲ መሰላት እንተ ደኣ ርእይዎ እሞ መንግስቲ ኤርትራ ነዚ መሰል ናይ ሓርበኛ ኣብ ትርጉም ክትርጉሞ እንተ ደኣ ውዒሉ ነዚ ሕጂ ንሪኦ ዘለና ፈቐዶ ባሕርን ውቅያኖስን ዝጸድፉ ዝጥሕሉን ዘለዉ ህዝቢ እውን ብግዚኡ መዕገቲ ምኾነ ነይሩ እየ ዝብል። ህዝቢ ኤርትራ ተጸጊቡ ትርጉም ተደኣ ተፈጢሩሉ፣ ቅዋም ተደኣ ተፈጢሩሉ፣ ሕግን ፍትሕን ኣብ ሃገሩ ተሃልዩ፣ ካብቲ ናይ ኤርትራ ጥዑም ክላይመት የለን፣ ካብ ሃገር ሃዲሙ ኣይምወፀን፣ ሰሪሑ ኸዓ ነቲ ሃገር መበርከተ ነይሩ። ካብ ዘይኮነ ግን እዚ ናይ መዓልቲ ሓርበኛታት ኢልና ንፅውዖ ዘለና ብዙሕ ዘጠቓቐለ ስለ ዝኸውን ዓብይን ከቢድን ስራሕ ስለ ዝኾነ ካብ ሕጂ ክንፅበዮ ኣለና። ኣይተስፋ ገብር፣ ሓይለ ኣብ ካፖ ከም ዝጀሚርካዮ ዘለኻ ፅቡቅ ክትመርሕ ክትቅፅሎ፣ ንሕና እውን ኢደ ኢድካና ክንስዕብ ካብዚኣ ናተይ ኣብዚኣ ናይ ሎም መዓልቲ ምሸት መደብና ውድእ። ኩልኹም ጸጋይ፣ ሳሙኤል፣ ሓይለ ኣብ፣ ሕድራይ፣ ዕቑባይ፣ መን ኣሎ ዘይሰማዎ? ዮሃንስ። ዮሃንስ ብዓብዩ? ማይ ጋድ። የቐንየለይ። ኣብ መጨረሻ ክብሎ ዝደሊ ናይ ሎሚ እቲ ኣውዳሲቲ ኣይሰርሐን። ንዓኻ እኳ ተንቢሄልካ ነይረ ዮሃንስ ብቴሌፎን። መስከረም.net፣ ኣይነገርክዎም። ባዕላኻትኩም ሬከርድ ጌርኩም ካብቲ ኣርካይቭ ናህና ኣቲኹም ፖስት ክትገብርዎ ማለት እዩ። ኣብ ርእሲኡ ዝመጽእ ዘሎ ሰንበት ሓፍትና፣ ኣድያም ተፈሪ፣ ሓውና ዘርኡ ያፌት ዘርኡ፣ መርአት ዘርኡ ማለት እዩ፣ ብያፌት ዝፍለጥ፣ ከምኡውን፣ ሓደ ናይ ሓርነት ተጋዳላይ ነው፣ ክብረኣብ ብዲክሲ ዝፍለጥ። እዚኦም ብዛዕባ ናይ ጀኔቭ ሬዞሉሽን ኣብ ልዕሊ ፕሬዚደንት ኢሳያስ ውሰድ ዝሕሰብ ዘሎ እንታይ ኢምፓክት ከም ዘለዎ ኣብ ልዕሊ ህዝቢ ኤርትራ፣ ከምኡውን ኣብ እስራኤል ዘለዉ 313,500 ብመንገዲ ንጋባእ ገይሮም ሓጉዝና ዝበሉ ኣለዉ። ከም ኤርትራውያን መጠን ኣብ ስደት ንርከብ እንታይ ክንገብር ንኽእል? እዘን ዘለዋ መንግስታትና ተራኺብና ሓገዝ ክግበረሉ ዝግባእ መንገዲ ንምእላሽ ክምልሱ፣ ከምኡውን እዞም ዓንተወይ ጽንዓት ይሃብኩም ንቤተሰብ ዝበልኩሞም ኣነ እውን ጽንዓት ይሃብኩም እንዳበልኩ ብዛዕባ እቶም እውን ብኸመይ ጠጠው ክነብሎ ንኽእል፣ እዘን ኣሕዋትና ከም በዓል ኤልሳ ጭርም ኮይኑ ከም በዓል ሜሮን፣ ከም በዓል ኤልሳ ዝቃለሱ ዘለዋ ካብኡ ንላዕሊ ክንገብር ንኽእል ዶ? ብወገኑ እውን እቲ ሂፖክራሲ ናይ ዌስት እውን ክረኣይ ኣለዎ። በቲ ንፕሬዚደንት ኢሳያስ፣ ናይ ሂማን ራይት ዎች፣ ኮሚት ገይሩ እዩ ሂማን ራይት ኢሎም ክኸስዎ ክፍትኑ ከለዉ፣ በቲ ሓደ ወገን ከዓ ንረፊጂ ጠጠው መበል እንዳበሉ ቢልዮናት ዝጉሕፉ እናታቶም እውን፣ ቢልዮናት ዝጉሕፉ ዘለዉ፣ ክጉሕፉ ዝሓስቡ ዘለዉ ናብ ኤርትራ፣ እዚ እውን ኣብ ግምት ኣትዩ ክረአ ክንዘራረበሉ ኢና። ናይ ሎሚ ምሸት መደብና ግን ንኩሎም ኣቐንየለይ እንዳበልኩ ኣብዚኣ ይዓጽዋ። ደሓን ምሸት። ኦኬ። ኦልራይት፣ ሓይለ ኣቢ ቀዲሙ ወፂኡ። የቐንየልና ንኩልኹም። ኣለኹ፣ ኣለኹ። ኣይወጻኹም። ኦኬ። እምበኣር የቐንየልና ንኩልኹም። ኣብ መጻኢ ንዘራረብ። ዮሃንስ ሳሙኤል፣ I'm glad to hear your voice። ዋ፣ ክንደይ ኮይኑ? ክንደይ ዓመታት ኮይኑ ሕጂ ሲ?